ምፍታወይ ክግዝኣካ። ባርኸካ የሱስ፣ እሰግደልካ ምፍታወይ ክግዝኣካ። ሃሌሉያ። እዚ ብሩኽ ጎይታ ሎማዓንቲ ክብሪ ክንህቦ ኢና። ምሕረቱ ዘይተወድአ፣ ሰላሙ ዘይተወድአ ኣምላኽ፣ ንሰናይና ዝደሊ ጎይታ ክብሪ ክንህቦ ኢና ሎማዓንቲ። ዓቢ ኣምላኽ ስለ ዝኾነ ንሱ በይኑ ስልጡን ስለ ዝኾነ፣ ኣብ ሰማይን ኣብ ምድርን በይኑ ጎይታ ስለ ዝኾነ፣ ሎማዓንቲ ጎይታይን ኣምላኸይን ክብሪ ንህበካ ኣለና። ናትካ ምህላው እግዚኣብሔር ኣቦ ካብ ኩሉ ይበልጸና እዩ። ሎማዓንቲ ንኽብርኻ ንህላውነትካ እግዚኣብሔር ኣቦ ኣብ ማእኸልና ስለ ዝዓዪ ክብሪ ንህበካ ኣለና። ሃሌሉያ። እግዚኣብሔር ኣቦ ንጉባኤና ክትቆጻጸሮ ንጸሊ ኣለና። ብናይ ክብርኻ መንፈስ ጌርካ ክትመልኦ ንጸሊ ኣለና። ጎይታ ብትብዓት ሎማዓንቲ ክንወጽእ፣ ብሰላም ክንስነ ሎማዓንቲ። ድኻማትና ዘበለ ክእለ፣ ነቐፋታትና ዘበለ ሎማዓንቲ ክእለ ጎይታ። ክብርኻ ብዘይ ነቐፋ ክገብረና ሎማዓንቲ ንጸሊ ኣለና። ሃሌሉያ። ኣሕዋተይ እግዚኣብሔር ይዛረበና ሎማዓንቲ። ምጽንናዕ ቃሉ ገይሩ ይምልኣና ሎማዓንቲ። እግዚኣብሔር ንህዝቡ በጽሖ ከም ዝተጻሕፈ ሎማዓንቲ ምብጻሕ ክኾነልና በኢየሱስ ስም ንጸሊ ኣለና። ሮልቫ ሶፕራ ዳባስ ያህናናና ናሞስ። ኦልቨ ክሬሜንታል ቮሴ ፕሬዳ ናሞስ ያናናና ናሞስ። ጎይታ ክበር ሎማዓንቲ። ሎዜ ለቤ ሮቦሴ ናናናና ናሞስ። ልዕል በል እግዚኣብሔር ኣቦ። ክበር በይንኻ እግዚኣብሔር ኣቦ። ኣብ ማእኸልና ንስኻ በይንኻ ክትረአ ንጸሊ ኣለና። እግዚኣብሔር ብኽብርኻ ክትጉልብበና ንጸሊ ኣለና። ሎማዓንቲ ድኻምነትና ይጎልበብ እግዚኣብሔር ኣቦ። ስንፍናና ይጎልበብ እግዚኣብሔር ኣቦ። ብጽድቂ ስለ ተቑመና ክብሪ ንህበካ ኣለና እግዚኣብሔር ኣቦ። ተባረኽ። ኦ ሃሌሉያ። ሎሴ ለቤሮቦሴ ናማንቶልቦሴ ናነናናሞስያ። ሎክራቦሴ ፕሬናሞንቶልቦሴ ናሞንቶ ክሬሄደደነዳቦስያ። ሎርዴሜንቶ ክሎቦሴ ኔሜንቶልቦሴ ሄክራሃዳናነናናቦስያ። እግዚኣብሔር ኣቦ ተባረኽ። ስለ ዝጸንሐና ኩሉ ክብሪ ንኣምላኽ ይኹን። ሕጂ ድማ ናብቲ ዝቕጽል መደብና ክንሓልፍ ኢና። የሱስ ክርስቶስ በይኑ ጎይታ እዩ። ተባረኽ። ሃሌሉያ። ከመይ ውዒልኩም? እግዚኣብሔር ይመስገን። ሃሌሉያ። የስ፣ ንእግዚኣብሔር ክነምልኾ ሕጂ እውን ሓዳሽ መዓልቲ እያ እሞ ተመስገን። ስሙ ይባረኽ። ሃሌሉያ። ሃሌሉያ። ስምካ ይባረኽ። ሃሌሉያ። ሎማዓንቲ ንእግዚኣብሔር ከነምልኽ ሓዳሽ መዓልቲ እያ። ስሙ ይባረኽ። የእጋርና ፈቲሑ ዘምጽኦ ስሙ ይባረኽ። ሃሌሉያ። ብነገር ኩሉ ተመስገን እግዚኣብሔር። ንፈትወካ ኢና ጎይታ። ኣብ ቃል ኣምላኽ እንታይ ይብል? "ዎ ኣምላኸይ ንጉሰይ ልዕል ከብለካ፣ ስምካ እውን ንዘለኣለም ክባርኽ እየ። ኩሉ መዓልቲ ክባርኸካ፣ ስምካ እውን ንዘለኣለም ኣለም ክውድስ እየ። እግዚኣብሔር ዓቢ እሞ ምስጋና ይግብኦ። ዕቤቱ ዘይተመርማሪ እዩ። ካብ ወለዶ ንወለዶ ግብርታትካ ይንእዱ። ስልጡን ተግባርካ እውን የውርዩ። ንኽቡር ገጽ ግርማኻን መስተንከር ግብርታትካን ከስተንትን እየ። ብዛዕባ ሓይሊ እቲ ዘፍርህ ግብርታትካ ክዛረቡ እዮም፣ ኣነ እውን ዕቤትካ ከዘንቱ እየ። መዘከርታ ዓቢ ሳህልኻ ከውርዩ፣ ብጽድቅኻ እውን ዕልል ክብሉ እዮም። እግዚኣብሔር መሓርን ርሕሩሕን እዩ፣ ዓቃልን ብሳህሊ ዓብይን እዩ። እግዚኣብሔር ንኹሉ ሰናይ እዩ፣ ርሕራሕኡ ኸኣ ኣብ ኩሉ ግብርታቱ እዩ። ኦ እግዚኣብሔር፣ ኩሉ ግብርታትካ ከማስወካ፣ ቅዱሳንካ እውን ክባርኹኻ እዮም። ግብርታት ሓይልኻን ክቡር ግርማ መንግስትኻን ንደቂ ሰብ ምእንቲ ከፍልጡ፣ ክብሪ መንግስትኻ ክዛረቡ፣ ስልጣንካ እውን ክነግሩ እዮም። መንግስትኻ መንግስቲ ዘለኣለም እያ፣ ግዝኣትካ ኸኣ ንውሉድ ወለዶ ይነብር። እግዚኣብሔር ነቶም ዝወድቁ ኩሎም ይድግፎም፣ ነቶም ለጠቕ ዝብሉ ኩሎም የልዕሎም። ኣዒንቲ ኩሎም ንዓኻ ይጽበያ፣ ንስኻ እውን በብግዚኡ ምግቦም ትህቦም። ኢድካ ትኸፍት እሞ ንህያው ዘበለ ኩሉ ብበረኸት ተጽግቦ። እግዚኣብሔር ብኹሉ መንገዱ ጻድቕ እዩ፣ ብኹሉ ግብሩ እውን ሕያዋይ እዩ። እግዚኣብሔር ንዝጽውዕዎ ኩሎም፣ ብሓቂ ንዝጽውዕዎ ኩሎም ቀረብኦም እዩ። ፍቓድ እቶም ዝፈርህዎ ይፍጽም፣ ኣውያቶም ይሰምዕ የድሕኖም ከኣ። እግዚኣብሔር ንዘፍቅርዎ ኩሎም ይሕልዎም፣ ንኹሎም ረሲኣን ግና የጥፍኦም። ኣፈይ ምስጋና እግዚኣብሔር ይዛረብ፣ ኩሉ ስጋ ኸኣ ንቕዱስ ስሙ ዘለኣለም ዓለም ይባርኮ። ኣፈይ ብምስጋና ንእግዚኣብሔር ይዛረብ፣ ኩሉ ስጋ ኸኣ ንቕዱስ ስሙ ንዘለኣለም ዓለም ይባርኮ። ሃሌሉያ። ቃልካ ሓቂ እዩ ጎይታ፣ ዓቢ ኢኻ ንብለካ ኣለና ጎይታ፣ ነመስግነካ ኣለና እግዚኣብሔር ዓቢ። ተመስገን እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ክብሪ ንኣምላኽ ኣብ ሰማይ። ሃሌሉያ። ጎይታይ ግርማኻ ክንደይ ዓቢ እዩ፣ ብኣሰራስር ኣይብጻሕን እዩ። ሓሳብ እግዚኣብሔር መን እዩ ዝፈልጦ? መን ኣሎኸ ገለ ዝሃቦ? ሃብቲ ጥበቡ ግርማ ፍልጠቱ ክንደይ ዘይምርመር ህላውነቱ፣ ፍጹም ዘይርከብ ኣሰር ኣሰሩ፣ ኩሉ ካብኡ ንዕኡ እዩ። ጎይታይ ግርማኻ ክንደይ ዓቢ እዩ፣ ብኣሰራስር ኣይብጻሕን እዩ። ሓሳብ እግዚኣብሔር መን እዩ ዝፈልጦ? መን ኣሎኸ ገለ ዝሃቦ? ሃብቲ ጥበቡ ግርማ ፍልጠቱ ክንደይ ዘይምርመር ህላውነቱ፣ ፍጹም ዘይርከብ ፍጹም ዘይርከብ ኣሰር ኣሰሩ ኩሉ ካብኡ ንዕኡን እዩ። ሃሌሉያ፣ ክብሪ ንኣምላኽ ናብ ላዕሊ። ሃሌሉያ፣ ሰላም ኣብ ኩላ ምድሪ። ኮረቤት ኣንጨብጭቡ፣ ኩሉ ብርኪ ስገድሉ። ኢየሱሰይ ኤልሻዳይ እዩ፣ መንግስቱ ዘላለም እዩ። ሃሌሉያ፣ ክብሪ ንኣምላኽ ናብ ላዕሊ። ሃሌሉያ፣ ሰላም ኣብ ኩላ ምድሪ። ኮረቤት ኣንጨብጭቡ፣ ኩሉ ብርኪ ስገድሉ። ኢየሱሰይ ኤልሻዳይ እዩ፣ መንግስቱ ዘላለም እዩ። ኣታ ልዑል ንግሆ ሳህልኻ፣ ለይቲ እውን ምውራይ እምነትካ፣ ምውቃዕ መሰንቆ በገናን ጭራ ጊደዩ በልኩ ንዓኻ ምምስጋን። ኣታ ልዑል ንግሆ ሳህልኻ፣ ለይቲ እውን ምውራይ እምነትካ፣ ምውቃዕ መሰንቆ በገናን ጭራ ጊደዩ በልኩ ንዓኻ ምምስጋን። ሃሌሉያ፣ ክብሪ ንኣምላኽ ናብ ላዕሊ። ሃሌሉያ፣ ሰላም ኣብ ኩላ ምድሪ። ኮኾብ ጽባሕ ኣመስግኑ፣ ደቂ ኣምላኽ እልል በሉ። ኢየሱሰይ ኤልሻዳይ እዩ፣ መንግስቱ ዘላለም እዩ። ሃሌሉያ፣ ክብሪ ንኣምላኽ ናብ ላዕሊ። ሃሌሉያ፣ ሰላም ኣብ ኩላ ምድሪ። ኮኾብ ጽባሕ ኣመስግኑ፣ ደቂ ኣምላኽ እልል በሉ። ኢየሱሰይ ኤልሻዳይ እዩ፣ ሎሚ እውን ንጉስ እዩ። ኮረቤት ኣንጨብጭቡ፣ ኩሉ ብርኪ ስገደሉ። ኢየሱሰይ ህያው እዩ፣ መንግስቱ ዘላለም እዩ። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ዝሰግዱልካ፣ ብምሉእ ሓይሎም ይንብርከኹ ኣብ ቅድሜኻ። ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ሕያው ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ንሕና እውን ኣምላኽና ነኽብረካ። ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣለካ። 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 ሃሌሉያ፣ ሃሌሉያ። ዓብዪ ኣምላኽ ክበር ንብለካ። እግዚኣብሔር ዓብን መፍርህን ኣምላኽ ኢኻ፣ ግርማን ክብርን ለቢስካ ትረአ ኣብ ዙፋንካ። ሰፈር ልብስኻ መሊእዎ ነቲ መቕደስ፣ ብቑዕ ኢኻ በይንኻ ጎይታ ንኽትምለስ። እግዚኣብሔር ዓብን መፍርህን ኣምላኽ ኢኻ፣ ግርማን ክብርን ለቢስካ ትረአ ኣብ ንስኻ ኣምላኽ ኢኻ፣ ዓቢ ንጉስ ኢኻ፣ ኣዚኻ ክቡር ኢኻ፣ ጎይታ ነምልኸካ። ስለዚ ምስጋና እልልታ ውዳሴ ይኹን ንኽቡር ስምካ፣ ኣምልኾ ነዕርገካ። ፍግም ኢልና ንሰግድ ኣብ ቅድሜኻ። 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 እግዚኣብሔር ዓብን መፍርህን ኣምላኽ ኢኻ፣ ግርማን ክብርን ለቢስካ ትረአ ኣብ ዙፋንካ። ሰፈር ልብስኻ መሊእዎ ነቲ መቕደስ፣ ብቑዕ ኢኻ በይንኻ ጎይታ ንኽትውደስ። እግዚኣብሔር፣ እግዚኣብሔር ዓብን መፍርህን ኣምላኽ ኢኻ፣ ግርማን ክብርን ለቢስካ ትረአ ኣብ ዙፋንካ። ሰፈር ልብስኻ መሊእዎ ነቲ መቕደስ፣ ብቑዕ ኢኻ በይንኻ ጎይታ ንኽትውደስ። እግዚኣብሔር ዓብን መፍርህን ኣምላኽ ኢኻ፣ ግርማን ክብርን ለቢስካ ትረአ ኣብ ዙፋንካ። ሰፈር ልብስኻ መሊእዎ ነቲ መቕደስ፣ ብቑዕ ኢኻ በይንኻ ጎይታ ንኽትውደስ። እስኻ ኣምላኽ ኢኻ፣ ዓቢ ክቡር ኢኻ፣ ኣዚኻ ንጉስ ኢኻ፣ ጎይታ። እኳ፣ ሓደ እኳ የለን ከማኻ። የሱስ የለን ከማኻ። ሓደ እኳ፣ ሓደ እኳ የለን ከማኻ። የሱስ የለን ከማኻ። ሓደ እኳ፣ ሓደ እኳ የለን ከማኻ። የሱስ የለን ከማኻ። ሓደ እኳ፣ ሓደ እኳ የለን ከማኻ። የሱስ የለን ከማኻ። ሓደ እኳ፣ ሓደ እኳ የለን ከማኻ። የሱስ የለን ከማኻ። ኣምላኸይ፣ ኣምላኸይ የለን ከማኻ። እወ ጎይታይ፣ ኣቦ ናተይ የለን ከማኻ። የሱሰይ፣ ኣምላኸይ የለን ከማኻ። እወ ጎይታይ፣ ኣቦ ናተይ የለን ከማኻ። የሱሰይ፣ ሓደ እኳ፣ ሓደ እኳ የለን ከማኻ። የሱስ የለን ከማኻ። ሓደ እኳ፣ ሓደ እኳ የለን ከማኻ። የሱስ ስሙ ይባረኽ። ክሳዕ ኣብ ዝረዳእና ኤቤን ኤዘር፣ ኤል ሻዳይ ዝኾነ ኣምላኽ፣ ኩሉ ከኣሊ፣ ኩሉ ብርኪ ፍግም ኢሉ ዝሰግደሉ። ሃሌሉያ። ንሱ ምስ በለ ኮነ። ሃሌሉያ። ስሙ ይባረኽ። ኢየሱስ ምንጪ ሓይልና፣ ተመስገን ጎይታ። ሃሌሉያ። ኣታ ግዜ እንዲ ዘየለ ዋሌ። ሃሌሉያ። ሽብሸባ ዘለዎ ነዚ ልዑል ብሽብሸባ፣ ሃሌሉያ። ትሕት፣ ትሕት፣ ነቲ ልዑል፣ ነቲ ልዑል፣ ነቲ ልዑል፣ ነቲ ልዑል፣ ነቲ ልዑል። ሃሌሉያ። ሃሌሉያ። እልልታ። እልልታ። ሃሌሉያ። እልልታ። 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 ሃሌሉያ። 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 እልልታ። ሃሌሉያ። ንጎይታ ኢየሱስ። እልልታ። ንጎይታ ኢየሱስ። እልልታ። እልልታ በሎ። እልልታ በሎ። ሰይ። እልልታ። እልልታ። ሰይ። እልልታ። ኣፎም ኣንቢሮም ተባጨውነ። ሓፈሩ ጸላእተይ፣ ተዋረዱ ጸላእተይ፣ ሓፈሩ ጸላእተይ፣ ተዋረዱ ጸላእተይ። እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ። ሰሓቕ ገረላ ቤተይ፣ ሰሓቕ ኮነላ ቤተይ፣ ሰሓቕ ኮነላ ቤተይ፣ ሰሓቕ ኮነላ ቤተይ። ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ። ሰሓቕ ኮነላ ቤተይ፣ ሰሓቕ ኮነላ ቤተይ፣ ሰሓቕ ኮነላ ቤተይ፣ ሰሓቕ ኮነላ ቤተይ። ክብሪ ኣተወ ቤተይ፣ ክብሪ ኣተወ ቤተይ፣ ክብሪ ኣተወ ቤተይ፣ ክብሪ ኣተወ ቤተይ። ሓፈሩ ጸላእተይ፣ ተዋረዱ ጸላእተይ፣ ሓፈሩ ጸላእተይ፣ ተዋረዱ ጸላእተይ። እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ። ሰሓቕ ኮነላ ቤተይ፣ ሰሓቕ ኮነላ፣ ሰሓቕ ኮነላ ቤተይ፣ ሰሓቕ ኮነላ ቤተይ። ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ። ዓወት ኮነላ ቤተይ፣ ዓወት ኮነላ ቤተይ፣ ዓወት ኮነላ ቤተይ፣ ዓወት ኮነላ ቤተይ። ክብሪ ኣተወ ቤተይ፣ ክብሪ ኣተወ ቤተይ፣ ክብሪ ኣተወ ቤተይ፣ ክብሪ ኣተወ ቤተይ። ዓወት ናተይ እዩ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ። ዓወት ኮነላ ቤተይ፣ ዓወት ኮነላ ቤተይ፣ ዓወት ኮነላ ቤተይ፣ ዓወት ኮነላ ቤተይ። ክብሪ ኣተወ ቤተይ፣ ክብሪ ኣተወ ቤተይ፣ ክብሪ ኣተወ ቤተይ፣ ክብሪ ኣተወ ቤተይ። እልልታ! ሃሌሉያ! ሃሌሉያ! ስሙ ይባረኽ። ክብሪ ነቲ ልዑል ኣብ ሰማያት። ሃሌሉያ! ኣብ መቕደስካ ይእቶ ኣባየ፣ ኣብ መቕደስካ ይእቶ። እስከ ዕልልታ ነዚ ልዑል፣ ዕልልታ፣ ዕልልታ ዘለዎ ኣይኣኽሎን እዩ። ዕልልታ፣ ዕልልታ። ሃሌሉያ! ሃሌሉያ! ስሙ ይባረኽ። ክሳዕ ኣብዚ ዝረዳእና ኤቤንኤዘር ስሙ ይባረኽ። ክሳዕ እታ መወዳእታ ስበት እግርናና ከዓ ምሳና ዝኾነ ክብሪ ነቲ ዓብ ስሙ ይኹን። ሃሌሉያ! ንዓኻ እዩ ዝባየይ። ጎይታ ባርኽ። ሃሌሉያ። ክብሪ ንኣምላኽ ይኹን። ካብ ቃል እግዚኣብሔር ሓደ ክፍሊ ከንብብ እየ እሞ ጸሊና ናብቲ እሺ፣ ስማዕ ኣሎ ሕጂ። ክብሪ ንኣምላኽ ይኹን። እስኪ ካብ ኢሳያስ፣ መጽሓፍ ኢሳያስ ኩላትና ተኽኢልና ኣብ ዘለናዮ ተንሲእና፣ ንክብሪ ቃል ኣምላኽ ኣብ ዘለናዮ ተንሲእና ከነንብቦ ኢና። እግዚኣብሔር ይመስገን። ሃሌሉያ። ኢሳያስ ምዕራፍ 40። ኣሜን። እግዚኣብሔር ኣምላኽ ኣቦ ጎይታና የሱስ ክርስቶስ ኣቦ ምሕረት፣ ኣምላኽ ኩሉ ምጽንናዕ ይብሎ ናይ ሓድሽ ኪዳን ጽሑፋት። ከምዚ ይብለና ኣብዚ ክፍሊ ጽሑፍ ከኣ፣ ክብሪ ንኣምላኽ ይኹን፣ ከነንብቦ ኢና። እግዚኣብሔር ይመስገን። ብኡ መሰረት ከኣ ጸሊና ሓጺር ናብቲ ዝቕጽል መደብና ንከይድና ማለት እዩ። ምዕራፍ 40፣ ንህዝበይ ኣጸናንዑ፣ ኣጸናንዑ ይብል ኣምላኽኩም። ንልቢ የሩሳሌም ተዛረቡ፣ ጸበባኣ ከም እተፈጸመ፣ ኣበሳኣ ኸኣ ከም እተሓድገላ፣ ስለ ኹሉ ሓጢኣታ ድማ ካብ ኢድ እግዚኣብሔር ካዕበት ከም ዝረኸበት ኣውጁ። ኣሜን። ድምፂ ኣዋጅ ይእውጅ። መንገዲ እግዚኣብሔር ኣብ በረኻ ኣዳልዉ፣ ኣብ ምድሪ ኣጻምእ ከኣ ንኣምላኽና ጽርግያ ኣቕንዑ። ስንጭሮ ዘበለ ልዕል ይበል፣ ኩሉ ኣኽራርን በረኽትን ድማ ለጠቕ ይበል። ቄናን ይቕናዕ፣ ድንጉር ከኣ ሰጥ ዝበለ ስፍራ ይኹን። ኣፍ እግዚኣብሔር ተዛሪቡ እዩ እሞ፣ ክብሪ እግዚኣብሔር ክግለጽ፣ ኩሉ ስጋ ኸኣ ሓቢሩ ክርእዮ እዩ። ድምፂ ኣውጅ ይብል። ሓደ ኸኣ እንታይ ኢለ ክእውጅ በለ። ስጋ ዘበለ ኩሉ ሳዕሪ እዩ፣ ኩሉ ክብሩ ኸኣ ከም ዕምባባ መሮር እዩ። ትንፋስ እግዚኣብሔር ነፊስዎ እዩ እሞ፣ ሳዕሪ ይነቅጽ፣ ዕምባባ ይቕምስል። ብሓቂ እቲ ህዝቢ ሳዕሪ እዩ። ሳዕሪ ይነቅጽ፣ ዕምባባ ይቕምስል፣ ቃል ኣምላኽ ግና ንዘለኣለም ይነብር ይብለና። እግዚኣብሔር ይመስገን። ሃሌሉያ። እስኪ ክብሪ ንኣምላኽ ይኹን። ኢየሱስ ጎይታ። ኣሜን። እንታይ ይብለና ኣሎ እቲ ቃል? ንህዝበይ ኣጸናንዑ፣ ኣጸናንዑ ይብል ኣምላኽኩም ኢሉ ኣምላኽ። ንልቢ የሩሳሌም ተዛረቡ፣ ጸበባ ከም እተፈጸመ፣ ኣበሳኣ ከም እተሓድገላ፣ ስለ ኩሉ ሓጢኣት ድማ ካብ እግዚኣብሔር ካዕበት ከም ዝረኸበት ኣውጁ ይብል። ክብሪ ንኣምላኽ ይኹን። ብዛዕባ ምጽንናዕ ክንሓስብ ከለና፣ ብዛዕባ መጸናንዒ ክንሓስብ ከለና፣ ብዙሕ ግዜ ናብ ኣእምሮና ዝመጽእ እዚ ሕጂ ኣብ ዘመንና ምስ ማሕበሩ ኮይኑ ንማሕበሩን በብውልቅናን ዘጸናንዓና ዘሎ ብሩኽ መንፈስ ቅዱስ ኢና ንሓስብ። ግናኸ መጽሓፍ ቅዱስ ይብለና፣ እቲ ቀዳማይ መጸናንዒ ግን ክርስቶስ የሱስ ንሱ ባዕሉ እዩ። ኣሜን፣ ሃሌሉያ። ዓለም ኣብ ጸልማት ከላ፣ ኣብ ደልሃመት ከላ፣ ኣብ ምንም ተስፋ ዘይብሉ ነገር ከላ፣ ናይ ክብሪ ተስፋ ኮይኑ ዝመጸ ክርስቶስ ወዲ ህያው ኣምላኽ። ኣሜን። እቲ ቀዳማይ መጸናንዒ ንሱ እዩ። እቲ ቀዳማይ መጸናንዒ ምስ መጸ ኸኣ፣ ኣነ እንተኸድኩ ይሕሸኩም፣ ኣነ እንተኸድኩ ካልእ መጸናንዒ ክሰደልኩም እየ ኢልና። ኣምላኽ ይመስገን። ኣሜን። ብሩኽ መንፈስ ቅዱስ ምሳና ኣሎ። ኣብቲ መንፈስ ጎይታ ዘለዎ ኣብኡ ሓርነት ኣሎ። ጎይታስ መንፈስ እዩ ኢሉና ኣሎ ናይ እግዚኣብሔር ቃል። ኣሜን። ጎይታስ መንፈስ እዩ። ኣብቲ መንፈስ ጎይታ ዘለዎ ኸዓ ኣብኡ ሓርነት ኣሎ። ክብሪ ንኣምላኽ ይኹን። ስለዚ ብመንፈሱ ምጽንናዕ ክልእኸልና እዩ። ብመንፈሱ ምሕዳስ ክኸውን እዩ። ተስፋ ዘበለ ክሕደስ ክንጽሊ ኢና። ኣምላኽ ይመስገን። ኣሜን። ሃሌሉያ። ራእይ ዘበለ ኩሉ ክሕደስ። ኣሜን። ሃሌሉያ። ራማሶ ካላላባ ዲራላሳ ኮቶ። ጥዕና ክሕደስ ኩሉ። ናይ እንደገና ኣምላኽ፣ ናይ ምሕዳስ ኣምላኽ፣ ንኹሉ እሕድሶ ኣለኹ ዝበለ ኣምላኽ፣ ብየሱስ ክርስቶስ ስም ናይ ምጽንናዕን ናይ ምሕዳስን ግዜ ክኸውን ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ዓቢ፣ ንስኻ ኣብ መንጎና ስለ ዘለኻ ተመስገን። ሰብ ዓዲምና ኣይኮነና ኣብ መንጎኻ ዘለና። እግዚኣብሔር ኣቦ፣ ናይ ክብሪ ንጉስ፣ ዘለኣለማዊ ዝኾንካ ንጉስ፣ ዓመታትካ ዘይውዳእ፣ ናይ ጥንቲ ዝኾንካ ዘለኣለማዊ ከውሒ እግዚኣብሔር፣ ንዓኻ ዓዲምና ኣብ ዘለና እሞ ሎማዓንቲ ምጽንናዕ ይኹን ንብል ኣለና። ሎማዓንቲ ፈውሲ ይኹን ንብል ኣለና። እግዚኣብሔር ኣቦ፣ ሎማዓንቲ ነፍሲ ወከፍ ምትንኻፍ ክኸውን ንጽሊ ኣለና። ምድሓን ክኸውን ንጽሊ ኣለና። እግዚኣብሔር ዓቢ፣ ስለቲ ህላውነትካ ተመስገን፣ ስለ መንፈስካ ተመስገን፣ ብክርስቶስ ኢየሱስ ያው ሽም። እሺ፣ ኮፍ ክንብል ኢና። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። መዘምራን እግዚኣብሔር ዕዚዙ ይባርኽኩም። እግዚኣብሔር ሰናይ እዩ። ከም ዝበለ ግዜ ሂብና እናወሰኽና ኸዓ ክንከይድ ክንቅኒ ኢና። ኣሜን፣ ኣሜን ዶ ክስምዕ? ጅማሬኻ እኳ ንእሽተይ ተኾነ፣ ፍጻሜኻ ኣዝዩ ዓብዪ ክኸውን እዩ ጽሑፍ እዩ። ኣምላኽ ይመስገን። ኣሜን። እግዚኣብሔር ይመስገን። I hope፣ ተስፋ ገብር፣ ሰባት ኣብ መንገዲ ኣለዉ ኢለ ይሓስብ። ምክንያቱ እኹል ሰብ፣ እኹል ፕረዘንስ የለናን፣ ሒድና ኣለና መስለኒ። ግን ካብ ስራሕ ዝወፁ ከርክቡና እዮም። ክብሪ ንኣምላኽ ይኹን። ኣብ መንጎና ኣጋይሽ እውን ኣለውና። በዓል ፓስተር ዌልካም፣ እንቋዕ ደሓን መጻኹም ክብለኩም ይፈቱ። ለት እውን ዘለኹም ማለት እዩ። ኣምላኽ ይመስገን። የሽኩም ዝመጻኹም ኣሕዋት፣ ሰላም ንዓኹም ይኹን። እንቋዕ ደሓን መጻኹም። ብዓብዩ ኸዓ ከገልግሉና ኢሎም ዝመጹ ኸዓ ኣብ መንጎና ኸዓ ኣለዉ ማለት እዩ። እንዳ ነቢ ምስግና፣ ስድራ ቤት ነቢ ምስግና ኸዓ you are welcome፣ እንቋዕ ደሓን መጻኹም። ብዙሕ ግዜ እንዳመጸ ኣብዚ ቦታ እዚ ዘገልግል ዝነበረ ሓው እዩ። ሓለፈ ሒደት ዓመታት ግን ኣብ መንጎና ኣይተረኽበን። ሕጂ ኸዓ ኣምላኽ ፈቒድዎ እንደገና ኣብ መንጎና ክረክብ፣ እግዚኣብሔር እዩ ዝረድእ ኣይኮነን? ኣሜን ዶ ክሰምዕ? ኣብ መንጎና ንክርከብ ካብ እግዚኣብሔር ረድኤት ተቐቢሉ መጺኡ ኣሎ። ኣምላኽ ይመስገን። ኣሜን። ጸጋ ክመቕለና እዩ። ኣሜን። ክንካፈል ኢና። እግዚኣብሔር ይባረኽ። መቒሉ ጥራይ ዘይኮነ ዝኸይድ ከኣ እሱ ኸዓ ወሲኹ፣ ጎልቢቱ፣ መንጒዱ፣ ቀርኑ ልዕል ልዕል ኢሉ ኸዓ ክኸይድ እዩ። ክብሪ ንኣምላኽ ይኹን። እግዚኣብሔር ኩሉ ዝኽእል ኣምላኽ ስለ ዝኾነ። ስለዚ ክብሪ ንኣምላኽ ይኹን። ብቐጥታ ግዜና መታን ብዝግባእ ክንጥቀመሉ፣ ንነቢ ምስጉን ናብዚ ክዕድሞ እየ። ሰላምታ ናይ ርእሱን ናይ በዓልቲ ቤቱን ክሕልፈልና እዩ፣ ወይ እውን ብሓንሳብ ክመጹ ይኽእሉ እዮም ማለት እዩ። ከምቲ ኣብ ልብኹም ዘሎ። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ይመስገን። ኮንፈረንስና ሓደ ኢልና ጀሚርና ኣለና ማለት እዩ። ዌልካም ብሩኻተይ። Thank you። እግዚኣብሔር ይባርኩም። እግዚኣብሔር ይመስገን። ከመይ ኣለኹም? ክብሪ ንኣምላኽ ይኹን። ፓስተር ጆርጆ፣ እግዚኣብሔር ይባርኽካ። ስለ ዝረኣኹኻ ደስ ኢልኒ። እግዚኣብሔር ይመስገን። ሓርነት፣ ካልኦት እውን ፓስተር፣ እግዚኣብሔር ይብርኽ የብልኩም። እግዚኣብሔር ሰናይ፣ ካልኦት እውን እንዳረኣኹኹም፣ ግን ሽምኩም ደይጸዋዕኩኹም ኩላትኩም ጎይታ ይባርኽኩም። እግዚኣብሔር ይመስገን፣ ብሰላም ብደሓን መጺና ኣለና። ስለዚ እስኪ ሙሌ ሽኮር ትበሃል፣ እዛ ቅድመይ ዘላ። ስለዚ ትብሎ እስኪ ክንሰምዕ እሞ ድሕሪኡ። ኣምላኽ ሰማይ ኣዕዚዙ ይባርኽኩም። ሰላም ክርስቶስ ይብዝሓልኩም። እግዚኣብሔር ሰናይ እንደገና ዘራኸበና፣ ዘይጠፋእና። ሃሌሉያ። ጥራስ ዘይጠፋእናስ ጸጋ እግዚኣብሔር እዩ። ሃሌሉያ። ምሕረቱ ይተወደአን ኣብ ጸጽባሕ ሓድሽ፣ ሎማዓንቲ ኸዓ ሓድሽ እዩ። ኢየሱስ ጎይታ እዩ። ስሙ ይባረኽ። ሃሌሉያ። ሃሌሉያ። ረዲኡና፣ ንኹልና ሓጊዙ ኣብዚ ኣብጺሑና እዩ። እግዚኣብሔር ይመስገን። ከነመስግኖ ኢና፣ ነዚ ዓቢ ኣምላኽና ክንሰምዖ ኢና። ሃሌሉያ። እግዚኣብሔር በዚ ገጽኩም ስለ ዝረኣኹ ተሓጒሰ። ረዲእካኒ ኢኻ፣ ረዲእካኒ፣ ረዲእካኒ ኢኻ፣ ረዲእካኒ፣ ረዲእካኒ ኢኻ፣ ረዲእካኒ። ሓሊፉ ርእየዮ እቲ ለይቲ፣ ወጊሑ ርእየዮ እቲ ለይቲ፣ ወጊሑ ርእየዮ እቲ ለይቲ። ሃሌሉያ። ወጊሑ ርኢናዮ፣ ስሙ ይባረኽ። ካብቲ ክብሩ ዝተለዓለ ስሙ ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ፣ ስሙ ይባረኽ። እግዚኣብሔር ዓቢ እዩ። ሎሚ ኸዓ ዓበይቲ ግብሪ ክገብር፣ እቲ ሓያል ዓቢ ግብሪ ገበረለይ ይብል እዩ እሞ ቃሉ። ሎሚ ኣብ ማእከልና ዓቢ ግብሪ ክገብር እዩ። ዓቢ ግብሪ ክገብር እዩ። ከምቲ መንፈስ ቅዱስ ምስ መጸሲ ደሃይ ምስ ተሰምዐ፣ ኣብ ብዘላ ሃገር ዝነበረት ነቲ ደሃይ ሰሚዑ ዝመጸ፣ ሎሚ ኸዓ እግዚኣብሔር ይመስገን። ድምፅና እቲ ደሃይ ክስማዕ እሞ ብዙሓት ክእክብ እዩ መንፈስ ቅዱስ። ስሙ ይባረኽ። እግዚኣብሔር ኣምላኽ ኣዕዚዙ ይባርኽኩም። ተባረኹ። ሃሌሉያ። እግዚኣብሔር ይመስገን። በዚ ኣብረን ቀስ ኢልኪ፣ እዚኣ ቀስ ኢልኪ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ብርኽ የብልኪ ሙሉየ ሽኮር፣ ብጣዕሚ ኢና ንፈትወኪ። ኣነ ኸዓ ብሕልፊ። እግዚኣብሔር ይመስገን። ሃሌሉያ። እግዚኣብሔር ይባረኽ። ስለዚ ናብ ቃል ኣምላኽ ኢና ክንከይድ። ሓፂር ጸሎትን እስኪ ቁሩብተይ ከኣ እግዚኣብሔር ክዛረበና ልባትና ነዳሉ። እግዚኣብሔር ይባረኽ። ሕጂ እውን እግዚኣብሔር ይሰርሕ እዩ። ሃሌሉያ። ኢየሱስ ጎይታ እዩ። ካብ ትማሊ ሎሚ ፍቕሩ በዚሑለይ ኣብ ጸጽባሕ ሓድሽ ኮይኑ ናተለይ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ ካብ ትማሊ ሎሚ ፍቕሩ በዚሑለይ። ኣሜን። ኣብ ጸጽባሕ እናተገልጸለይ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ። ሃሌሉያ። ከምቲ ናይቲ፣ ሃሌሉያ፣ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ። ሃሌሉያ። ካብ ትማሊ ሎሚ ፍቕሩ በዚሑለይ ኣብ ጸጽባሕ ሓድሽ ኮይኑ እናተገልጸለይ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ሳህሊ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ ካብ ትማሊ ሎሚ ፍቕሩ በዚሑለይ ኣብ ጸጽባሕ ሓድሽ ኮይኑ እናተገልጸለይ ከምቲ ናይ ወጋሕታ ኣውሊ ልበይ መሊኡሎ በልዎ ብናቱ ሳህሊ ከምቲ ናይ ወጋሕታ ኣውሊ ልበይ መሊኡሎ ናቱ ሳህሊ ካብ ትማሊ ሎሚ ፍቕሩ በዚሑለይ ኣብ ጸጽባሕ ሓድሽ ኮይኑ እናተገልጸለይ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ። እግዚኣብሔር መን ደሎዩ ብጀካኻ ዝርድኦ ንባርያኻ ኣብ ጸገሙ ዋልታን ጸግዕን ኢኻ ትኾኖ፣ ዋልታን ጸግዕን ኢኻ ትኾኖ። እግዚኣብሔር መን ደሎዩ ብጀካኻ ንችግር ሰብ ዝርድኦ ንባርያኻ ኣብ ጸገም ዋልታን ጸግዕን ኢኻ ትኾኖ፣ ዋልታን ጸግዕን ኢኻ ትኾኖ። ኣሜን። ኣብቲ በይነይ ኮይኑ ዝስምዓኒ መስቀለይ ምሽካም ዝኸብደኒ ረዳእን መናገፍን ኮይንካኒ ኢኻ። ባርያኻ ኣብ ጸገሙ ኣብ ዋልታን ጸግዕን ኢኻ ትኾኖ፣ ዋልታን ጸግዕን ኢኻ ትኾኖ። ሃሌሉያ፣ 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 ሃሌሉያ። ኣብቲ በይነይ ኮይኑ ዝስምዓኒ መስቀለይ ምሽካም ዝኸብደኒ ረዳእን መናገፍን ኮይንካኒ ኢኻ። ጎይታየ ንምርድአይ ንስኻ ፍጡን ኢኻ፣ ንስኻ ፍጡን ኢኻ። እግዚኣብሔር ተመስገን፣ ተመስገን የሱስ። ብሓቂ ንስኻ በይንኻ ኣምላኽ ኢኻ። ዘይትደክም፣ ዘይትሕለል፣ ምስትውዓልካ ዘይምርመር፣ ንድኹም ሓይሊ ትህብ፣ ንስኑፍ ብርታዐ ትውስኽ። ኣዕዋፍ ይደኽሙን ኣባጽዕ እውን ሰንከልከል ኢሎም ይወድቁ። እቶም ንኣኻ ዝጽበዩኻ ግና ሓይሎም ከም ንስሪ ትሕድስ። ወኣምላኽ ክብሪ ነመስግነካ ኣለና፣ ስምካ ይባረኽ። እስኪ ንእግዚኣብሔር ክብሪ ንሃቦ ኣሕዋተይ። ንባርኮ። ክረድእ ዝኽእል ጎይታ፣ ክሕግዝ ዝኽእል ጎይታ። ሃሌሉያ። ኢየሱስ ስምካ ይባረኽ፣ ሽምካ ይባረኽ። ነመስግነካ ኣለና። ሓቂ እዩ፣ ዘይጠፍኣና ጸጋ እግዚኣብሔር እዩ። ኦ እግዚኣብሔር፣ ኣብ ዕለት ዕለት ሓድሽ ዝኾነ ምሕረት ዘለካ፣ ብምሕረትካ ተንብረና ዘለኻ፣ ምሕረትካን ዛህልኻን ኣብ ሙሉእ ዕድመይ ክስዕባኒ እየን፣ ኣብ ቤት ኣምላኸይ ድማ ንዘለኣለም ክነብር እየ ዘብል ውሕስነት ዘለዎ ምሕረት ስለ ዘለካ ተመስገን። ውሕስነት ዘለዎ ምሕረት ስለ ዘለካ ጎይታ ተመስገን። ሎሚ እውን እግዚኣብሔር ምሕረትካ ኣይተወድአን እሞ ጭራሽ ዘይጠፍኣናስ ጸጋ እግዚኣብሔር እዩ። ክብሪ ንዓኻ ይኹን፣ ክብሪ ንዓኻ ይኹን። እስኪ ነዚ ጎይታ እዚ ክብሪ ሃቦ። ሃሌሉያ፣ ሃሌሉያ፣ ክብሪ ንዓኻ ይኹን። ኣይጎደልኩን ካብቲ ሰናይ፣ ኢድካ ኣላ ኩል ግዜ ምሳይ፣ ጎደለኒ እናመላካ ብተኣምር ተንብረኒ ኣሎኻ፣ ምስክርካ ጌርካኒ ኣሎኻ። ኣይጎደልኩን፣ ኣይጎደልኩን። ዘይጉድል ጎይታ፣ ኢድካ ኣላ ኩል ግዜ ምሳይ፣ ዝጎደለኒ እናመላካ ብተኣምር ተንብረኒ ኣሎኻ፣ ምስክርካ ጌርካኒ ኣሎኻ። ናይ ተኣምራት ኣምላኽ እግዚኣብሔር፣ ደዓይ ብተኣምር እተንብር፣ ስምካ ይባረኽ፣ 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 ስምካ ይባረኽ። ኣይጎደልኩን ካብቲ ሰናይ፣ ኢድካ ኣላ ኩል ግዜ ምሳይ፣ ዝጎደለኒ እናመላካ ብተኣምር ተንብረኒ ኣሎኻ፣ ምስክርካ ጌርካኒ ኣሎኻ። ናይ ተኣምራት ኣምላኽ እግዚኣብሔር፣ ንዓይ ብተኣምር እተንብር፣ ስምካ ይባረኽ፣ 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 ስምካ። ኣይጎደልኩን፣ ኣይጎደልኩን። ክሳብ ትጸንዕ ኢድካ ኣላ። ዝጎደለኒ የሱስ ብተኣምር ጀምረኒ ኣሎኻ፣ ምስክርካ ጌርካኒ ኣሎኻ። እወ ናይ ታምራት ኣምላኽ እግዚኣብሔር፣ ንዓይ ብተኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ሰይ! ሃሌሉያ! እወ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። እስኪ ነዚ ጎይታ እዚ ብዕልልታ ሰይ ኣኽብሮ፣ ድምፂ ዕልልታ ይሰማዕ። ሃሌሉያ! ክብሪ! ሃሌሉያ! ሃሌሉያ! ሰይ! ሰናይ፣ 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 ንዓይ ትሓስቦ፣ ንዓይ ትገብሮ። እወ ጽቡቕ፣ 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 ንዓይ ትሓስቦ፣ ንዓይ ኣምላኸይ፣ ኣምላኸይ። ኣሜን። ሰናይ፣ ኣሜን። ሰናይ፣ ንዓይ ትሓስቦ፣ ንዓይ ትገብሮ። ሰናይ፣ ሰናይ፣ ሰናይ። ክብሪ፣ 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 ክብሪ። የስ። ሃሌሉያ። ታይ ንዓይ ትገብሮ ኣምላኸ። እስኪ ብሽብሸባ። ሰናይ፣ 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 ንዓይ ትሓስቦ፣ ንዓይ ብጣቕዒት። ሰናይ፣ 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 ንዓይ፣ ሃሌሉያ። ሰይ! ዋው! ክብሪ! ኣብ ስምካ ተኣማሚነ እነኹ ኣምላኸይ ደው ኢለ፣ ኣምላኸይ። ሰናይ በሎ፣ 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 በሎ። ክብሪ፣ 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 ክብሪ። ኣቦ ተመስገን። ትዝክር ኢኻ፣ ትዝክር ኢኻ፣ ትዝክር ኢኻ። እሰይ፣ እሰይ፣ እሰይ። እሰይ፣ እስኪ በሎ፣ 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 እስኪ ነዚ ጎይታ ጎይቶት ክብሪ ሃቦ። እግዚኣብሔር ኣቦ ነመስግነካ ኣለና፣ ንባርኸካ ኣለና፣ ልዕል ልዕል ነብለካ ኣለና። ምሕረትካ ኣብ ህይወትና ስለ ዝበዝሐ፣ ፍቕርኻ ኣብ ህይወትና ስለ ዝዓዘዘ ተመስገን። ሕጂ እውን ዘይጠፍኣና ጸጋ እግዚኣብሔር እዩ። ምሕረትካ ኣይተወድአን እሞ ተመስገን። እልል፣ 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 እልል። ኣምላኽና ተመስገን። ኣሕዋተይ፣ ሓቂ እዩ፣ ጥራሽ ዘይጠፍኣና ጸጋ እግዚኣብሔር እዩ። ኮቪድ ዝበሃል ሓደ ዓቢ ዌቭ እኮ ሓሊፉ እዩ። ግን እግዚኣብሔር ሓልዩና፣ ከንብረና ስለ ዝፈተወ፣ ዓላማ ስለ ዘለዎ፣ ሎሚ እውን ደው ኢልና ኣብ ቅድሚኡ ክንቀርብ ስለ ዝገበረና፣ ንእግዚኣብሔር እዚ እኳ እስኪ በሎ ውሕዶ። እወ ንእግዚኣብሔር ካብዚ ንላዕሊ ይግብኦ እዩ። እልልታና ካብዚ ንላዕሊ ይግብኦ እዩ። ምስጋናና ካብዚ ንላዕሊ ይግብኦ እዩ። ኢየሱስ ትማልን ሎምን ንዘለኣለም ንሱ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ክብሪ ንኣምላኽ ይኹን። ነዚ ጎይታ እዚ ክብሪ ሃብዎ። ጎይታ መዓልትና ግዜና ኩሉ ንስኻ ተቆጻጸር። ካብ ቃልካ ተኣምራት ክንርኢ ኣዒንትና ክፈተና። ጎይታ በኢየሱስ ስም ብቃልካ ተዛረበና። ብሽም የሱስ ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። እወ እግዚኣብሔር ሰናይ ኣምላኽ እዩ። ብጣዕሚ እግዚኣብሔር ይባረኽ። ብዙሓት በዓል በረኸት በዓል ሃብተ ማርያም እኳ ስለ ዝረኸብክዎም መጀመርያ እውን ዌልካም ስለ ዝበሉኒ እግዚኣብሔር ይመስገን። ካልኦት ከዓ ጎይታ ይባረኽ። ብዙሕ ሓደሽቲ ገጽ እየ ዝርኢ ዘለኹ። እግዚኣብሔር ይመስገን። ብሓቂ ኣምላኽ እሙን እዩ። እግዚኣብሔር ዝተባረኸ ይኹን። ከመይ ኣለኹም? ደሓን ዶ ኣለኹም? ቤተሰብ ከመይ? ስድራ ከመይ ኣለኹም? በቃ እስኪ ነጥቓኹም ደሎ ከዓ ከመይ ኣለኻ ዝሓወይ? እንኳዕ ደሓን መጻኻ። ሎማዓንቲ ከዓ ብሓንሳእ ምሳኻ ተቐሚጠ። ዋይ ዝገርም ኮፍ መባሃልተይ ወዲ ክላሰይ። ሃሌሉያ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ህልውና እግዚኣብሔር ዘሎ ክትርከብ እግዚኣብሔር ይመስገን። ሰናዩ ብሓቂ እግዚኣብሔር ይመስገን። እታ መጀመርያ መዝሙር ካብ ትማሊ ሎሚ ፍቕሩ በዚሑለይ ትብል። መቸም ብፍሉይ ጦብላሕታ በዓል ፓስተር ጆርጆ ይዝክርዋ ኾኑ እዮም። ኣብቲ ኮንፈረንስ ግዜ ዝነበረሉ ሓደ ግዜ ኣብቲ ኣዳራሽ ናይ ሙሉ ወንጌል እንታይ ኮን ትብልዎ፣ ላስቲክ ትብልዎ ዶ ትኾኑ፣ ቴንዳ ኣብኡ እንዳተዘመረት ከላ እዩ እንዳተረኣየኒ መጼ። ዝገርም ብሓቂ እግዚኣብሔር እሙን ኣምላኽ እዩ። ሕጂ እውን እግዚኣብሔር እሙን ኣምላኽ እዩ። ክብሪ ንኣምላኽ ይኹን። ስለዚ ብፍሉይ ጦብላሕታ እዩ ውሽጠይ ክዝምር ደሪኽኒ እምበር ትኽ ኢለ እስኪ ፍሉይ ዝኾነ ከዓ ክገብር ናብ ቃል ኣምላኽ ክኣቱ እየ ሓሲበ ነይረ። ግን ከዓ እግዚኣብሔር ክምለኽ ይግብኦ እዩ። ምእካብና እኮ ንዕኡ ከነምልኽ እዩ። እግዚኣብሔር ይመስገን። ስለዚ እግዚኣብሔር እሙን ኣምላኽ እዩ። ጎይታ ስሙ ዝተባረኸ ይኹን። እቲ ናይ ቀደም እግዚኣብሔር ከዘክር ክደሊ ከሎ ወይ ከምጽእ ከሎ ሲ እግዚኣብሔር ክሕድሶ ዝደለየ ስለ ዘሎ እዩ። ክብሪ ንኣምላኽ ይኹን። ኣብ ሓደ ዓዲ ሲ በዚ ዓዲ ዓረብ እዩ ሽዑ እንዳምለኽና እንዳጸለና ከለናስ ናይ ቀደም መዝሙር እዩ ዝመጽእ። ይመጸለይ እሞ ናይ ቀደም መዝሙር እዝምር እዝምር። ሽዑ ንምንታይ ናይ ቀደም መዝሙር ዝዝምር ዘለኹ ምስ በልኩ ጎይታ ኣብዚ ቦታ እዚ ክሕድሶ ዝደለኹ ሰብ ስለ ዘሎ ይብለኒ። ሃሌሉያ። ኣነ ከዓ ኣምጻእ ኣቢለ ከዓ ከምኣ ኢለ ኣብዚ ቦታ እዚ ጎይታ ክሕድሶ ዝደለየ ሰብ ስለ ዘሎ እዩ። እዚ መዝሙር እዚ እናዘመረ ዝዓበየ፣ እዚ መዝሙር እዚ እናዘመረ ዘገልገለ፣ እዚ መዝሙር እዚ እናዘመረ ዝጽሊ ዝነበረ ሰብ ሕጂ ግን ብዙሕ ነገራት ደርብዩ ዘሎ ሰብ ኣሎ ተባሂሉ ልክዕ እናተባሃለ ከሎ ሓደ ሓው በቃ ተሲኡ በቃ ብዓቢ ንብዓት ብዓቢ ናይ ልቢ ምትንካፍ በቃ ተሲኡ ኣነ ኢሉ። እዚ መዝሙር እዚ ድዘመርኩሉ ግዜ በዚ ዘመን እዚ እዩ። ምስ በዓል እቲ ኣብቲ ግዜ እቲ ድዝምር ዝነበረ ዓቢ ናይ ኣምላኽ ሰብ ዘማሪ ምስኡ ኮይንና እንዳዘመርና ኣብ ብዙሕ ቦታታት ከድና። ድሕሪኡ ግን እቲ ናይ ኢንጂነሪንግ ትምህርተይ ምስ ወዳእኹ ኣብ ካልእ ስራሕ ኣትየ ዳርጋ እቲ ናይ ጎይታ ነገርሲ ገዲፈዮ እየ ነይረ። በዛ ግዜ እዚኣ ግን ተመሊሰ ኢሉ። ሽዑ ንሕና ክንጽሊ ኢልና ድኸድና፣ እሱ ጸላይ ኮይኑ፣ እሱ ኣገልጋሊ ኮይኑ፣ ክሳዕ መወዳእታ እግዚኣብሔር ይመስገን። በቃ በቲ መንፈስ እቲ ተወዲኡ። እግዚኣብሔር ይመስገን። ስለዚ ሕጂ እውን እግዚኣብሔር እሙን እዩ፣ እሙን እዩ። ወላ እውን ሲ በቲ መዝሙር ጥራይ ኣይኮነን። ካልእ ከኣ ዝርድኣኒ ዝነበረ ከኣ ኣብቲ ኮይነ ከኣ ከምልኽ ከለኹ ወላ ገጽ ንገጽ ክንረኣኣ ከለና ዝመጽእ ቃል ኣሎ። እዋይ ኣብቲ ግዜ እቲ እኮ እዚ ወዲ እዚ መጺኡ ከገልግል ከሎ እኮ እዚ ወዲ እንዲኹም ትብሉኒ ምሽ? መጺኡ ከገልግል ከሎ እኮ ከምዚ ተባሂልኒ ነይሩ። ጎይታ ነቲ እግዚኣብሔር ዝተዛረቦ ቃል መሊሱ ይዝክር። ጎይታ ይባረኽ። ኢየሱስ ጎይታ እዩ። ሽዑ ድማ መፈጸምታ ዝገብረሉ ግዜ ከም ዝበጽሐ ከኣ እግዚኣብሔር ይመስገን የርእየካ ማለት እዩ። ክብሪ ንኣምላኽ ይኹን። ቃል ኣምላኽ ከነተስኦ፣ ቃል ኣምላኽ መሊሱ ከበራብረና ይገብር እዩ። ኣነ ከምኡ እየ ዝርድኣኒ። ጎይታ ይባረኽ። እዛ ብርኽቲ ክትዝምር ከላ፣ ሃሌሉያ፣ ቃል ኣምላኽ እናዘለለ እናተናጠረ፣ እግዚኣብሔር ይመስገን፣ ናብ ነፍሲ ወከፍ ክኸይድ ከሎ ኣብኣ ዝፈሰሰ ጸጋ ኣብዚ ቦታ እዚ ኮይነ ክርኢ ከለኹ ሕጉስ ዝብል ኣታሕሸኩም። ኢየሱስ ጎይታ እዩ። ሃሌሉያ። ስለዚ ሲ ኣብዛ ግዜ እዚኣ፣ ኣብዚኣ ቦታ እዚኣ፣ ቅድሚ ሕጂ እግዚኣብሔር ኣብቲ ትጽልይሉ ዝነበርኩም ድዩ ወይ ጎይታ ዝዛረበኩም ዝነበረ ድዩ ዝነበረ ሰብ ርኢ ከተብልዎ ከለኹም፣ ኦ፣ እግዚኣብሔር ዝተዛረቦ ቃል የምጽእ እሞ ሽዑ ንፍጻመ ኸዓ እግዚኣብሔር ይተግሃሉ። ጎይታ ይባረኽ። ኣንታ ኣሜን። ስለዚ ብቓል ኣምላኽ ክንተስኣና እዩ፣ ከተስኣና እዩ፣ ከተስኣና እዩ፣ ከተስኣና እዩ፣ ከተስኣና እዩ፣ ከተስኣና እዩ። ጎይታ ይባረኽ። እወ፣ ብጣዕሚ ደስ ኢልን ተሓጒሰ ስለ ዘለኹ እየ። ረስነይ ክቆጻጸር ክፍትን እየ። እጆኹም ናብ ቃል ኣምላኽ ክንከይድ ኢና። እግዚኣብሔር ይመስገን። ኢየሱስ ጎይታ እዩ። ሃሌሉያ። ሓራ ኸዓ ጎይታ ባረኽኪ። You are so strong በቃ። ሃሌሉያ። ፉሕ ፉሕ እየ ክትብል ዘለኺ። እግዚኣብሔር ይመስገን። ኩሉ ሳዕ ክንመጽእ ከለና ፍሉይ ነገር ተርእዮ ኣለኪ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ይመስገን። ሃሌሉያ። እወ፣ ንሓድሕድና ክንበራታዕ፣ ንሓድሕድና ጆኻ ጆኺ ክንበሃል ቃል ኣምላኽ እዩ። እግዚኣብሔር ይመስገን። ኣሜን። ኢየሱስ ክርስቶስ ጎይታ እዩ። ስለዚ በዚ ሰለስተ፣ እታ ሰዓተይ እንድሕር ሂብከኒ ሙሉኤ ሽኮር ክቆጻጸር እኽእል እየ። ኣብቲ ማዕዶ ኣላ ምሽ? ኦ፣ ጽቡቕ ቆልዓ እዩ ደሎ። ቆልዓ እዩ ደሎ። እዚ ደኣ ክንሓድረሉ ኢና። ኢየሱስ ጎይታ እዩ። ስለዚ ናብ ቃል ኣምላኽ ክንከይድ ኣብዘን ሰለስተ መዓልታት ናይ ኮንፈረንስ ግዜና፣ ናይ ምንቃሕ ግዜና፣ እግዚኣብሔር ይመስገን፣ ክንነቓቓሕ ጥራይ ደይኮናስ ክንነቅሕ ኢና። ኣሜን። ጎይታ ስሙ ይባረኽ። እንወስዳ ሓንቲ ናይ መጽሓፍ ቅዱስ መጽሓፍ ምጽናዕ ብጣዕሚ እዩ ባህ ድብለኒ። ንምንታይ? ካብቲ መጽሓፍ ብዙሕ ነገር ከኣ ጎይታ ንልባትና ስለ ድዛረብ። እግዚኣብሔር ይመስገን። ስለዚ ብጥቕሲ ጥራይ ደይኮነሲ ብመጽሓፍ ደረጃ እየ ሎማዓንቲ ኣብዚ ቦታ እዚ ሓንቲ ትምህርቲ ክንርኢ ደልየ ደለኹ ማለት እዩ። እግዚኣብሔር ይመስገን። እታ መጽሓፍ፣ ኣብ መጽሓፍ ቅዱስ ክንደይ ኣንስቲ ተጠቒሰን ኣለዋ፣ ብሕልፊ ኣብቲ ዘርኢ ናይ ጎይታና የሱስ ክርስቶስ ዝኣተዋ? ኣብቲ ናይ ጎይታና የሱስ ክርስቶስ ክንደይ? በቃ ንፍዕቲ ማርያም እትያታ፣ ስለዚ ሓሙሽተ። ያ፣ ብዙሕ ግዜ ማርያም ኣይእትውዋን እዮም። ግን እታ ካብ መጀመርያ እንድሕር ጀሚራ ትእማር ኣላ፣ ድሕሪኡ ኸኣ ማን ኣላ? ድሕሪ ትእማር መን እያ? ራኬብ። ድሕሪ ራኬብ ሩት ኣላ። ድሕሪ ሩት ንዳዊት ሰበይቱ፣ እወ፣ ሰይቲ ኡርያ እዩ ድብላ። እወ፣ ደን ዳሕራይ ሓምሸይቲ ድማ ማርያም። ስለዚ ካብዘን ኣንስቲ እታ ሓንቲ፣ ክልተ፣ ሰለስተ ክተንጭዓልና ትኽእል ሩት ኢና ንርኢ። ክብሪ ንኣምላኽ ይኹን። መጽሓፈ ሩት። ስለዚ መጽሓፈ ሩት ክንርኢ ከለና ዘመንና ክንርኢ ኢና። መጽሓፈ ሩት ክንርኢ ከለና ሓደ ነገር ክኸውን እዩ ብህይወትና ከም ዝርዳእ። ሩት ዲፕ ዳውን ወሪዱ ዝነበረ ህይወት ወፂኡስ ንኻልኦት ንምውፃእ ምኽንያት ዝኾነ ህይወትን ጸጋን ኣገልግሎትን ኢኻ ትርእየሉ እታ መጽሓፍ። እግዚኣብሔር ይመስገን። ዲፕ ዳውን ናብ መሬት፣ በቃ ትሕቲ መሬት እውን ዘቢጡ ዝነበረ ህይወት ወፂኡሲ ንኻልኦት ንብዙሓት ንምውፃእ ምኽንያት ዝኾነ። ስለዚ ሎሚ እግዚኣብሔር ከምኡ ክገብር እዩ። ኣብ ህይወትና ካብቲ ዝወረድናሉ ምውራድ ካብኡ ኣውፂኡሲ ንኻልኦት ከማን ንኽወፁ ምኽንያት ክገብር እግዚኣብሔር ኣምላኽ በዚ ቃል እዚ ክዛረበና እዩ። እግዚኣብሔር ዝተመስገነ ይኹን። ካልእ ከኣ ብዙሕ ንሪኦ ትምህርትታት ክህሉ እዩ። እዚኣ ግን ብዓብዩ እዩ። ከምዚ ኤሊቬሽን እዩ ዝበሃል፣ ከምዚ ጌርካ ንላዕሊ ድኸይድ ኤሊቬሽን። እወ። ስለዚ ከምኡ ክኸውን እዩ። ጎይታ ስሙ ይባረኽ። ምድያብ፣ ምውፃእ፣ ክብሪ ንኣምላኽ ይኹን። ስለዚ ናብታ መጽሓፍ ንኸይድ እሞ፣ መጽሓፈ ሩት ኣብ ብሉይ ኪዳን ግን ድማ ስለ ጎይታ የሱስ ክርስቶስ ትዛረብ መጽሓፍ እያ። ኣሜን ኣሜን። መጽሓፈ ሩት ድሕሪ መን እያ ትርከብ? ድሕሪ መሳፍንቲ፣ ድሕሪ መጽሓፈ ሩት ከ መን ኣሎ? ቀዳማይ ሳሙኤል። ስለዚ ሓንቲ ምዕራፍ ከነንብብ እሞ ከምኡ እናበልና ኢና ክንቀጽል። ስለዚ ናይ ምንባብ ፕላንና ሓሓንቲ ምዕራፍ እንዳረኣና ክንከይድ ኢና ማለት እዩ። ምኽንያቱ ኣርባዕተ ምዕራፍ እየን ዘለወን። እተን ኣርባዕተ ምዕራፍ ብሰለስተ እንድሕር ክውድኣ ኮይነን ከምዚ ጌርና ኢና ክነንብቦ። ስለዚ ኩላትና ኣብ ቃል ኣምላኽ ንኺድ እሞ መጽሓፍ ቅዱስ ክንሕዝ ዝግባእ ስለ ዝኾነ መጽሓፍ ቅዱስ ሒዝና ከነንብብ ኢና። ጎይታ ባረኽኩም። ኮነ ድማ፣ ኣሰይ እንኳዕ ኮነ። ምኽንያቱ እቲ ኮነ ድማ ዝብል ሓሳብ ኣምላኽ ኣብ ህይወት ሰብ ከመይ ተገሊጹ፣ ታሪኽ መወዳእትኡ ርእየ እየ ከምኡ ድብል ዘለኹ። በቲ መሳፍንቲ ዝገዝእሉ ዝነበረ ዘመን ኣብታ ሃገር ጥሜት ኮነ። ሓደ ሰብኣይ ምስ ሰበይቱን ክልተ ደቁን ካብ ቤትልሄም ይሁዳ ኣብ ምድሪ ሞኣብ ክቕመጥ ከደ። ብምንታይ ዘመን እዩ ዝብል? በቲ መሳፍንቲ ዝገዝእሉ ዝነበረ ዘመን። ንሓዛ ኢና እዚኣ። ኣብታ ሃገር ጥሜት ኮነ፣ ሓደ ሰብኣይ ምስ ሰበይቱ ክልተ ደቁን ኣብ ቤትልሄም ይሁዳ ኣብ ምድሪ ሞኣብ ክቕመጥ ከደ። ስም እቲ ሰብኣይ እቲ ኤሊሜሌክ፣ ስም ሰበይቱ ናኦሚ፣ ስም ክልቲኤን ደቁ እውን ማሕሎንን ኪልዮንን ይበሃሉ። ኤፍራታውያን ካብ ቤተልሔም ይሁዳ ነበሩ። ናብ ምድሪ ሞኣብ መጺኦም ከኣ ኣብኣ ተቐመጡ። ኣሊሜሌክ ሰብኣይ ናኦሚ ድማ ሞተ እሞ፣ ንሳ ምስ ክልቲኦም ደቃ ተረፈት። ንሳቶም ከኣ ሞኣባውያን ኣንስቲ ኣእተዉ። ስም እታ ሓንቲ ዖርጳ፣ ስም እታ ካልኣይቲ ድማ ሩት ነበረ። 10 ዓመት ዝኣክል ኣብኡ ተቐመጡ። ማሕሎንን ኬልዮንን ከኣ ክልቲኦም ሞቱ። እታ ሰበይቲ ድማ ካብ ክልቲኦም ደቃን ካብ ሰብኣያን ተረፈት። ሽዑ ንሳ ኣብ ምድሪ ሞኣብ ከላ፣ ኣሰይ፣ እግዚኣብሔር ንህዝቡ ከም ዝበጽሖም፣ እንጌራ እውን ከም ዝሃቦም ሰምዐት እሞ፣ ንሳ ምስ ክልተ ኣንስቲ ደቃ ተንሲኣ ካብ ምድሪ ሞኣብ ተመልሰት። ንሳ ክልቲኤን ኣንስቲ ደቃ ኸኣ ምስኣ ካብታ ዝነበረታ ቦታ ወጸት። ናብ ምድሪ ይሁዳ ክምለሳ ድማ መገደን ከዳ። ናኦሚ ከኣ ንኽልቲኤን ኣንስቲ ደቃ፣ "ኪዳ፣ ነፍሲ ወከፍክን ነናብ ቤት ኣዴኽን ተመለሳ። ከምቲ ምስቶም ምዉታት ምሳይ ዝገበርክንኦ፣ እግዚኣብሔር ምሳኽን ምሕረት ይግበር። ነፍሲ ወከፍ ኣብ በቤት ሰብኣይክን ዕረፍቲ ክትረኽባ እግዚኣብሔር ይሃብክን" በለተን። ሽዑ ሰዓመተን። ንሳተን ከኣ ድምፀን ዓው ኣቢለን በኸያ። "ኣይፋልናን፣ ምሳኺ ደኣ ናብ ህዝብኺ ንምለስ" በልኣ። ናኦሚ ግና፣ "ደቀየ፣ ስለምንታይ ከ ምሳይ ትኸዳ? ተመለሳ ደኣ፣ ደጊም ዶ ሰብኡትክን ዝኾኑ ደቂ ኣብ ከርሰይ ኣለዉኒ? ደቀየ፣ ሰብኣይ ከየእቱ ኣሪገ እሞ፣ ኪዳ ደኣ ተመለሳ። ተስፋ ኣለኒ እኳ እንተ ዝብልሲ፣ እረ ሎም ለይቲ ሰብኣይ እንተ ዘእቱ፣ ኣወዳት ከኣ እንተ ዝወልድ፣ ንሳቶም ክሳዕ ዝዓብዩ ዶ ክትጸንሓ ኢኽን? ምእንቲ ዝኸ ሰብኣይ ከየእተኽን ዶ ክትነብራ ኢኽን? ኣይፋልክን ደቀየ፣ ኢድ እግዚኣብሔር ኣባይ መጺኣ እሞ፣ ካብ ንኣኻትክንሲ ኣዝዩ ንኣይ ይመርር" በለተን። ሽዑ መሊሰን ድምፀን ዓው ኣቢለን በኸያ። ዖርጳ ንሓማታ ሰዓመታ። ሩት ግና ምስኣ ተጸግዐት። ንሳ ድማ፣ "ሰበይቲ ሓሙትክና ናብ ህዝብኽን ናብ ኣምላኽክን ተመሊሳ፣ ንስኺ እውን ደድሕሪ ሰበይቲ ሓሙትኪ ተመለሲ" በለታ። ሩት ግና፣ "ሓዲገኪ ካባኺ ንድሕሪት ክምለስሲ ግዲ ትበልኒ። ናብ ትኸድዮ ኸይድ፣ ኣብ ትሓድርዮ ኸኣ ሓድር። ህዝብኺ ህዝበይ፣ ኣምላኽኪ ድማ ኣምላኸይ እዩ። ኣብታ ትሞትላ መውት ኣብኣ ድማ ቅበር። ንኣይን ንኣኽን ብጀካ ሞት ካልእ እንተፈልዩናስ፣ እግዚኣብሔር ከምዚ ይግበረኒ፣ ከምዚ ኸኣ ይወስኸኒ" በለት። ምስኣ ንምኻድ ከም ዝቖረጸት፣ ኣሰይ፣ ምስኣ ንምኻድ ከም ዝቖረጸት ምስ ረኣየት፣ ምዝራባ ሓደገት። ናብ ቤተልሔም ክሳዕ ዝበጽሓ ኸኣ ክልቲኤን ከዳ። ኮነ ድማ፣ ኣሜን፣ ናብ ቤተልሔም ምስ ኣተዋ፣ ብዘላታ ከተማ ብዛዕባአን ተባዕደት። እተን ኣንስቲ ኸኣ፣ "እዚኣስ እምበር ዶ ናኦሚ እያ?" በላ። ንሳ ድማ፣ "እቲ ኩሉ ዝኽእል ብዙሕ ኣምሪሩኒ እዩ እሞ፣ ማራ ደኣ በለኒ እምበር ፈኣምስ ኣይትበላኒ። ኣነ መሊኤ ከድኩ፣ እግዚኣብሔር ከኣ ጥራይ መለሰኒ። እግዚኣብሔር ካብ መስከረለይ፣ እቲ ኩሉ ዝኽእል ድማ ካብ ኣኽፍኣለይ ከ ስለምንታይ ናእሚ ትብላኒ ኣለኹም? በለተን። ናእሚ ድማ ተመልሰት። ሩት እታ ካብ ምድሪ ሞኣብ እተመልሰት ሞኣባዊት ሰበይቲ ወዳ ምስኣ ነበረት። ንሳተን ብመጀመርታ ዓጺድ ሰገም ናብ ቤተልሔም ኣተዋ። ተወዲኡ። ክብሪ ንኣምላኽ ይኹን። ፕሮግራምና ተወዲኡ ኣሎ። That's it። ቃል ኣምላኽ ኣንቢብካ፣ ብቓል ኣምላኽ እውን ፈውሲ፣ ብቓል ኣምላኽ እውን በረኸት ኣሎ። ኣታሕሸኩም። ኢየሱስ ጎይታ እዩ። ስለዚ እዛ ሕጂ ኣንቢብናያ ዘለና ብልባትና ንሓዝ እሞ፣ መጽሓፈ ሩት ከምቲ ተጻሒፉ ዘሎ፣ በቲ መሳፍንቲ ዝገዝእሉ ዝነበሩ ዘመን ዝኾነ ኣብ ሓደ ፋሚሊ ዝተረኣየ ሓደ ክስተት እዩ። ስለዚ እዚ ግዜ እዚ መዓስ እዩ ተልኩሞ፣ በቲ መሳፍንቲ ዝገዝእሉ ዝነበረ ዘመን። ስለዚ እዛ መጽሓፍ እዚኣ ናብ መጽሓፍ መሳፍንቲ ሪፈር ትገብር እያ ንድሕሪት መጽሓፍ። ስለዚ እዚ መጽሓፍ መሳፍንቲ ዝበሃል ካብቲ ኢያሱ መወዳእታ ዕድሚኡ፣ ብሕልፊ ድማ ኣነን ቤተይን ግን ንእግዚኣብሔር ኢና ነምልኽ፣ ንስኻትኩም ግን እተምልኽዎ ምረጹ ኢሉ ምስ በለ፣ ድሕሪኡ ዝተንስአ ንዕኡ ዝኽተል ንዕኡ ዝተክእ ስለ ዘይነበረ፣ ካብቲ ግዜ እቲ ጀሚርካ ክሳዕ ቀዳማይ ሳሙኤል ምዕራፍ 8 ዝኸይድ ታሪኽ እዩ ማለት እዩ። ኣብዚ መጽሓፈ መሳፍንቲ ዳርጋ 12 ዝኾኑ መሳፍንቲ እግዚኣብሔር ኣተሲኡ እዩ። ንምንታይ የተንስእ ነይሩ ተልኩም፣ መግለጺ ናይ መጽሓፈ መሳፍንቲ እቲ ህዝቢ ይብድል፣ ምስ በደለ መግዛእቲ ይበዝሖ፣ መግዛእቲ ምስ በዝሖ የእዊ፣ ይጠዓስ፣ ይምለስ፣ እግዚኣብሔር ከኣ ይምለሶም እሞ መስፍን ይህቦም፣ በቲ መስፍን ገይሩ ከኣ ነጻ የውጾም ነበረ። Then ዳሕራይ ከኣ እቲ መስፍን ምስ መተ እታ ሰርክል ከምኣ ኢላ ትቕጽል። ይብድሉ፣ ኣብ መግዛእቲ ይወድቁ፣ እቲ መግዛእቲ ምስ ከበዶም ከኣ የእውዩ፣ ይጠዓሱ፣ ይምለሱ። እግዚኣብሔር ከኣ መስፍን የተንስኣሎም። ኤገይን በቲ መስፍን ዝገዝኣሎም ግዜ ከኣ ብሰላም ይነብሩ። Then እቲ መስፍን ምስ መተ ከኣ ዳሕራይ ይቅጽሉ። ከምዚ ዓይነት ሰርክል ዝረኣየሉ መጽሓፍ እዩ ማለት እዩ። ሓደ መግለጺ ናይቲ መጽሓፍ እቲ። ስለዚ መጽሓፈ መሳፍንት እቲ ፔሱ ካበይ ናበይ ከም ዝኸይድ ርኢና ኣለና። ዳሕራይ መግለጺ ናይ መጽሓፈ መሳፍንቲ ከኣ ካልእ ክትርእይዎ ከለኹም፣ ምሳይ ኣለኹም እሽ? እወ፣ ዘመንና ክንርኢ ስለ ዝደለኹ እየ። ምኽንያቱ መጽሓፈ መሳፍንትስ ዘመንናስ ቁልጭ ኢሉ ዝረኣየሉ መጽሓፍ ኮይኑ ርእየዮ ኣነ። ስለዚ ኣብዚ መጽሓፈ መሳፍንቲ ብሕልፊ እቲ ህዝቢ ኣምላኽ ከምዚ ዓይነት ሮቲንግ ከም ዝነበሮ፣ መራሕቲ የተንስኣሎም ከም ዝነበረ ርኢና ኣለና። ካልእ መግለጺ ናይ መጽሓፈ መሳፍንቲ፣ እታ ኣብ መወዳእታ መጽሓፈ መሳፍንቲ ምዕራፍ 21 ቁጽሪ 15 ዘላ፣ በቲ ዘበን እቲ ኣብ እስራኤል ንጉስ ኣይነበረን እሞ፣ ነፍሲ ወከፍ እቲ ቅኑዕ ኮይኑ እተራእዮ ይገብር ነበረ። እዚኣ እያ እታ መግለጺት ናይ መጽሓፈ መሳፍንቲ። ሰብ ኩሉ ሓደ ቋንቋ ነይርዎ፣ ልሙድ ቋንቋ። ኣብ ቅድሚኡ ቅኑዕ ኮይኑ ዝተራእዮ ዝገብረሉ ዝነበረ፣ መራሒ ዘይነበረሉ፣ ንጉስ ዘይነበረሉ፣ ኩሉ ሰብ ከኣ እዛ ቃል እዚኣ ኣብ ኣፉ ኣላ። ንኣብነት ህዝቢ እስራኤል ሓደ ግዜ ኣብ ናይ ጊዴዎን ዘመን ምስ በደሉ፣ ኤገይን ዳሕራይ ናብ ዮፍታሄ ምስ ኣተኹ፣ ናብ ናይ ዮፍታሄ ክወስደኩም፣ እቶም 12 ኣብኡ ከይድኩም ድሕሪ ኣንቢብኩሞም ትረኽብዎም ኢኹም እቶም ሽሞም። ሕጂ መጺኦም ነቶም መስፍንስ እንታይ ይብልዎም ነይሮም? ጥራሕ ካብዚ ጉዳይ እዚ ኣውጻና እምበር፣ ኣብ ቅድሜኻ ቅኑዕ ኮይኑ እተረኣየካ ግበረልና ዝብልዎ ቃል ነይርዎም። ዝኾነ ነገር ክገብሩ ተኾይኖምሲ ብቕንዕና ዝረአ፣ ቅኑዕ ኮይኑ ተረኣየካ ግበር። ሕራይ ንእግዚኣብሔር እውን ደሰይም ኤሊ ምስ በደለ፣ ደቁ ምስ በደሉ፣ እግዚኣብሔር ከኣ ብሳሙኤል ገይሩ ምስ ተዛረቦ እንታይ ኢሉ ተባሂሉ? እንታይ ኢሉ? እግዚኣብሔር ኣምላኽ እዩ። ስለዚ ድማ እቲ ቁኑዕ ኮይኑ ተረኣዮ ይግበር። ናብ እንዳ ሄልቃና ከዓ እንድሕር ከይድኩም፣ መንን መንን ኣለዋ ኣብ እንዳ ሄልቃና ከዓ? መንን መንን? እስኪ በሉ። ሃናን ጴኒና እንድነበሩ። ሃና ወሊዳ ምስ ወለደት ዳሕራይ ኣብቲ ግዜ መስዋእቲ ዝቐርበሉ፣ ናብቲ መስዋእቲ ዝግበረሉ ቦታ ንኺድ እስኪ ገለምታት እንዳተባሃለ ከሎ፣ ሃና ግን ክትተርፍ ደልያ። ቸርች ከይድን ኢላ ማለት እዩ። ዳሕራይ እንታይ ኢልዋ ሰብኣይኻ? ኣብ ቅድሚ ዓይንኺ ቁኑዕ ኮይኑ ተረኣየኪ ግበሪ። ልምድቲ ቃል ዝነበረት ሰብ ኣብ ቅድሚ ዓይኑ ቁኑዕ ኮይኑ ተረኣዮ ዝገብረሉ ዝነበረ ዘመን እዩ። ትመስል ዶ እዚ ግዜ እዚ? መን እዩ ንእግዚኣብሔር ሓቲቱ ዝመላለስ? ደሃይ እግዚኣብሔር እናሰምዐ ብቓል ኣምላኽ ክምራሕ ዝፈቱ። ኣብ ቅድሚኡ ቁኑዕ፣ እሞ እንታይ ጸገም ኣለዎ? ኣብ ቅድሚኡ ቁኑዕ ኮይኑ ተረኣዩ ተገበረ። መጽሓፍ ቅዱስ ግን ኣብ መጽሓፍ ምሳሌ እንታይ ዝብል ጽሑፍ ኣሎ? ንሰብ ቅንዕቲ እትመስሎ መገዲ ኣላ፣ መወዳእታኣ ግን ሞትን ጥፍኣትን እያ እዩ ዝብል። እግዚኣብሔር ካብቲ ቁኑዕ መሲሉ ዝረኣየና ኣካይዳ ይሓልወና። እንታይ ደኣ? ብመንፈሱ ይምርሓና፣ ብጸግኡ ይምርሓና፣ ብቓሉ ይምርሓና። የሱስ ጎይታ እዩ። ድምፁ ኣይተሓባእኩም። የሱስ ጎይታ እዩ። ወላ እውን ክስረት ናይታ ንሪኣ ቤት፣ ቤት ናይ ኣሊሜሌክ እውን እዚ እዩ። በቲ ዘመን መሳፍንቲ ዝገዝእሉ ዝነበሩ ዘመን፣ እዛ ቤት እዚኣ እውን ከምኡ እያ። ኣብ ቅድሚኣ ቁኑዕ ኮይኑ ዝተረኣያ ክትገብር ተበገሰት ስድራ እያ። መወዳእታኣ ከዓ ክንሪኣ ኢና። ዳሕራይ ከዓ እቲ ዝረኸውን ከዓ ካብኡ ከዓ ጽቡቕ ነገር ክንረክብ ኢና። እግዚኣብሔር ይመስገን። ስለዚ እቲ ናይ መጽሓፈ መሳፍንቲ መግለጺ ሰብ ኣብ ቅድሚኡ ቁኑዕ ኮይኑ ተረኣይሉ ዝገብረሉ ግዜ ዝነበረ እዩ። ካልኣይ ናይ መጽሓፈ መሳፍንቲ መግለጺ ክትርእዩ ከለኹም ብሕልፊ ኣብ ኣገልገልትን ቤት ኣምላኽን ዘሎ ጉዳይ ክትርእዩ ከለኹም ብሕልፊ ኣገልገልቲ ክበሃሉ ከለዉ ለዋውያን ነይሮም፣ ካህናት ነይሮም። ስለዚ እዞም ካህናት ብሕልፊ ኣብ ምዕራፍ 19 እንድሕር ርኢና ሓደ ሓሳብ ንረክብ ኢና። ኣብ ምዕራፍ 19 ብሕልፊ ምዕራፍ 18 በቲ ዘመን እቲ ይብል፣ ምዕራፍ 18 ቁፅሪ 1፣ ኣብ እስራኤል ንጉስ ኣይነበረን። እቶም ነገድ ዳን ድማ ክሳዕ እታ መዓልቲ እቲኣ ኣብ መንጎ ነገዳት እስራኤል ርስቲ ኣይነበሮምን። ስለዚ ድማ ንጉስ ዘይነበረሉ ግዜ እንታይ ከም ዝገበሩ ዝገልጽ ሓሳብ ኣሎ፣ ክምለሶ እየ። ግን እታ ናይ ምዕራፍ 19 በቲ ግዜ ኣብ እስራኤል ንጉስ ዘይነበረሉ ምዕራፍ 19 ዘመን ሓደ ለዋዊ ሰብኣይ ንኸረን ኤፍሬም ኣብ ወገን ኔው ወሰንተኛ ኮይኑ ይቕመጥ ነበረ። እቲ ኔው ዝብል ቀሊል ከይመስለኩም። ሓደ ለዋዊ ሰብኣይ ንኸረን ኤፍሬም ኣብ ወገን ኔው፣ ነጀው ዘይኮነስ ኔው። ስለዚ በዚ ነጀው ብሕልፊ ድማ እቲ ኣምልኾ ዝግበረሉ ኢየሩሳሌም ዘለዎ እግዚኣብሔር ዝምለኸሉ ስፍራ ናይ ለዋውያን ዝኾነሉ ቦታ ኣሎ። ኔው ዝኾነ ኸኣ ኣሎ። ወሰንተኛ ኮይኑ ይቕመጥ ነበረ። ንሱ ካብ ቤትልሔም ይሁዳ ሰበይቲ ወሰደ። ሰበይቲ እንታይ? እንታይ ኢኹም ትብሉ እቱም? ሰበይቲ እንታይ? ሰበይቲ ወሰደ ድዩ ድብል? ሰበይቲ ወሰን። እግዚኣብሔር ሓሉና። ሌዋዊ ኣገልጋሊ ንጉስ ስለ ዘይነበረ ሰብ ኣብ ቅድሚ ዓይኑ ቁኑዕ ኮይኑ ተራእዩ ዝገብረሉ ዝነበረ ሰብ ዝነበረ ግዜ ስለ ዝነበረ እንታይ ኮይኑ? ሌዋዊ ሰበይቲ ወሰን ማለት ውሽማ ረኺቡ፣ ውሽማ እቲ ማለት እኳ እዩ። ውሽማ ይበሃል ብትግርኛ ምሽ? ምዚ ዘመን እግዚኣብሔር ካብዚ ይሓሉ። ሰብ ኣብ ቅድሚ ዓይኑ ቁኑዕ ኮይኑ ተራእይሉ ዝገብረሉ ሌዋዊ ሰበይቲ ወሰን። እሞ ኸዓ እሱ ጥራይ ኣይኮነን። እታ ሰበይቲ ወሰን ከ እንታይ እያ ገይራ? ሰበይቲ ወሰን ከ እንታይ ገይራ? እታ ሰበይቲ ወሰን ከኣ መንዘረት። ካብኡ ናብ ቤት ኣቦኣ ናብ ቤትልሔም ይሁዳ ከይዳ ኸኣ ኣብኡ 4 ወርሒ ዝኣክል ግዜ ተቐመጠት። ሰብኣያ ድማ ልባ ኣፍትዩ ክመልሳ ተንሲኡ ደድሕሪኣ ኸደ። ደድሕሪ እታ ሰበይቲ ወሰን። ስለዚ ሰበይቲ ወሰን እንድሕር ኮይኑ እዚ ሰበይቲ ኣላቶ ማለት እዩ። ሓቀይ? ሓቀይ ዶ? ከምኡ እዩ። ሰበይቲ ኣላቶ፣ ሰበይቲ ወሰን ከኣ ኣላቶ። እሳ ኸኣ መንዚራ ከይዳ ገዲፋቶ። በቃ ተገላጊለ ክንድብል ከይዱ ከምጻ ኸኣ ከይዱ። እንታይ ዝበልዎ ዘመን እዩ? ከይዱ ኸ እንታይ ገይሩ? ኣብቲ እንዳቦኣ ከይዱ ለሚኑ ለማሚኑ ኣፍትዩ ኣፈታትዩ። በቃ ሕራይ ኣቢልዋ። ከምትምለስ ከላ ኸኣ ኣብ መገዲ ሓደ ነገድ ብሕልፊ ድማ ቢንያማዊ ዝኾኑ ኣብቲ ቦታ እቲ ክዓቅል ምስ ከደ ነታ ሰይቲ ወሰን መሊሶም ኣነዊሮማ፣ ደፊሮማ። እሱ ድማ ስለ ዝተደፍረት፣ ስለዚ ሕማቕ ዝገበርዋ ኣይገደፋን። መሊሱ ብኻራ ገይሩ ኸኣ ቁርጽርጽ ኣቢልዋ። ሰብ ብኻራ ዝቑረጸሉ ግዜ ይመሳሰል። ናይዚ ነገር እዚ ንምንታይ ከምኡ ኮይኑ ተልካ፣ በቲ ዘመን እቲ ኣብ እስራኤል ንጉስ ኣይነበረን እሞ ሰብ ኣብ ቅድሚ ዓይኑ ቁኑዕ ኮይኑ ተረኣየሉ ዝገብረሉ ግዜ። ካልእ በዓል ኣገልገልቲ ናይ ደቂ ኤሊ ኸኣ እንድሕር ከይድኩም፣ ደቂ ኤሊ ኸኣ ኣብ ቤት መቕደስ ናይ እግዚኣብሔር ዘገልግሉ ግን ድማ ንኣምላኽ ዘይፈልጡ ደቂ ቢልያል ነበሩ ኸኣ እብለካ። ንኣምላኽ ዘይፈልጥ ኣገልጋሊ ድማ ደቂ ቢልያል፣ ርጉማት ማለት እኳ እዩ። ደቂ ቢልያል ሕሱማት። ካብቲ ዝገብርዎ ዝነበሩ ነገር ከኣ ነቲ ቤት ኣምላኽ ካብ ምልምማዶም ዝተላዕለስ ሰባት ናብ ቤት ኣምላኽ መስዋእቲ ሒዞም ክመጹ ከለዉ ንሳቶም ከኣ እንታይ ነይርዎም መስለኩም? ኣገልገልቲ እዮም ምሽ? ጊልያታት ከኣ ነይሮሞም። እንታይ ኢለኩም? ኣገልገልትሲ ቦዲጋርድ ነይሮሞ። ጊልያ ማለት ከምኡ እዩ። ኣገልገልትስ ጊልያታት ነይሮሞም። እቶም ጊሊኦም ከኣ ይጽውዕዎም እሞ፣ "ኪድ እስኪ ካብቲ መስዋእቲ ቅድሚ ምቕራቡ ብሩንዶ ብሩንዶ፣ ዝሕላ ዝሕላ ብሽኳ ጌርካ እትው ኣብል እሞ እቲ ሻኳ ዝሓዞ ሒዝካ እሱ ናባና ኣምጻእ።" ሻኳ ዝነበረዎም ኣገልገልቲ ማለት እዩ። ሻኳ፣ ሽኳ፣ ሻኳ ክልቲኡ ሓዝዎ ወላ። ሽኳ ዘለዎም ኣገልገልቲ ውትፍ ናብቲ መስዋእቲ ክቐርብ ሒዝዎ ዝመጸሲ ከምዚ ገይሮም እትው ኣብሎ እሞ ዝሓዞ ሒዙ ወጽእ። ሽኳ ዘለዎም ኣገልገልቲ ዝነበሩሉ ግዜ እዩ። ነቲ ዝሕላ ከምዚ ገይሮም ነቲ ቤተ መቕደስ፣ ነቲ መስዋእቲ እግዚኣብሔር የራኽስዎ ነበሩ ይብል። ይመሳሰል። እግዚኣብሔር ካብዚ ይሓልወና። ኣገልጋሊ ኣብ ልዕሊኡ ጎይታ ክመልኮ ዝፈቐደ ሰብ ባርያ እዩ። ባርያ ክበሃል ከሎ ኸኣ እናረገጽናዮ ንነብር ደይኮነስ ነኽብሮ ኢና። ግን ካብኡ ሓሊፉ ግን ጊልያ ክገብር ቦዲጋርድ ጌርና ተንመጽእ ሕጂ እኮ ሓደ ናባና ኣይምቐረበን ዓይነት ማለት እዩ። ካብኡ ሓሊፉ ድማ ጊልያታት እዮም እናተኣዘዝዎ እዮም ድኸዱ። እቲ ክፋእ ነገር ንምግባር ከኣ ብኸምኡ ቤት ኣምላኽ ዝተበላሸወሉ ዘመን ኣገልገልቲ። ካብኡ ሓሊፉ ከኣ እቲ ዝኸበደ ኣብ ቤት ኣምላኽ ዝረአ ዝነበረ እንታይ ነይሩ ተልካ፣ መንፈስ ውድድር ነይሩ። ብሕልፊ ሃናን ፐኒናን፣ ሃናን ፐኒናን፣ ሃናን ፐኒናን። ፐኒና በቃ ትወልድ እያ፣ ሃና ኸኣ ኣይነበራን። ዳሕራይ ኩሉ ግዜ ክትመጽእ ከላ ግን እንታይ ትገብራ ነበረት እዩ ዝብል? ተባሳጭዋ ነበረት፣ ተሕርቃ ነበረት፣ ተቆጥዓ ነበረት። ማለት ከ ሃረር ሃረር ድበሃል ነይሩ ምሽ ቀደም? ሃረር። ስለዚ ውድድር፣ መንፈስ ውድድር ብሽም የሱስ ካብ ቤት ኣምላኽ ይውጻእ። ከማን ቃል ኣምላኽ ሓወይ ካባይ ይበልጽ እናበልካ ንሓድሕድካ ብፍቕሪ ትገዛዝኣሉ ደኣ እምበር፣ ኣነ ካብ ሓወይ ይበልጽ፣ ኣነ ካብ ሓፍተይ ይበልጽ እናበልካ ትረኣየሉ ቦታ ኣይኮነን። ስለዚ ኣብቲ ቦታ እቲ መንፈስ ውድድር ካብ ምንባሩ ዝተላዕለ ሃና ኣዝያ ዝተመረረት፣ መንፈሳ ዝጓሃያ ሰበይቲ እያ ነይራ። ስለዚ እቲ ቤት መቕደስ ብምንታይ መሊኡ ነይሩ ተልካ፣ ብንብዓት። ብጓሂ ብሓዘን ዝትመልኣሉ ግዜ እዩ። እዚ ዘመን እዚ ይመስል ዶ? ዘመንና ምፍላጡ እንታይ ይጠቕመና መስለኩም? መሊስና ጌጋ ከይንገብር፣ ንኣምላኽ እናፈራህና ንእግዚኣብሔር ከነገልግል። ኣታ ኣሜን። ፍቓዱ ንኽንገብር ርእስና ከነትሕት ስለ ዝገብረና እዩ። ካብ ኩሉ ኸኣ እቲ ዝኸፍአ እንታይ ነይሩ ተልኩም ኣብ ናይ መሳፍንቲ ዘመን? ኢካቦድ። ካቦድ ኣሎ፣ ኢካቦድ። ክብሪ ካብ ቤት እግዚኣብሔር፣ ክብሪ ካብ ቤተ መቕደስ ዝረሓቐሉ ዘመን እዩ ነይሩ። እግዚኣብሔር ካብዚ ይሓሉ። ስለዚ ኣብዚ ዘመን እዚኣ መርኣያ ናይዛ ቤተሰብ እዚኣ ተገሊጹ ዘሎ እንታይ ነይሩ መርኣይኡ ተልካ? ጥሜት እዩ ኮይኑ። ናይ ሎም ክንደይ ዓመት ኣብ ሓደ ቦታ ነዚ ቃል እዚ ብሕልፊ መጽሓፈ ሩት ንኸገልግል ምስ ከድኩ፣ መጽሓፈ ሩት ጥሜት ኮይኑሲ እታ ቤት ከኣ ካብ ቤትልሄም ናበይ እያ ከይዳ? ናበይ ከይዳ? ናብ ሞኣብ። ሞኣብ ማለት ጣኦት ዝምለኸሉ ቦታ ማለት እዩ። ሞኣብ ማለት 10 ወለዶ ናታቶም ናብ ቤት ኣምላኽ ንኸይኣትዉ ተኸልከሉ እዮም። ዋይ ንምንታይ እግዚኣብሔር ከምኡ ገይሩ ተልካስ ንህዝቡ ስለ ዘይተቐበሉ እኳ እዮም፣ ካልእ እኮ ኣይኮነ። ንህዝቢ ኣምላኽ ክቕበሉ ስለ ዘይከኣሉ ኦረዲ ብዙሕ ክልክል፣ ብዙሕ ሪዘርቬሽን ዝነበሮም ናብኦም ሲ ትኸድ። እንደገና ኸዓ ካብ ኣዋልዶም ከይወስዱ፣ ካብ ኣወዳቶም ከይወስዱ ኸዓ ተኸልከሉ ዓዲ። ግን ብምኽንያት ጥሜት፣ ብምኽንያት ጸገም እዛ ቤት እዚኣ ካብ ቤትልሄም ወፂኣ ናበይ ከይዳ እዩ ዝብል? ናብ ሞኣብ። እሞ እንታይ ጸገም ኣለዎ? ጥሜት እንድሕር ኮይኑ ደኣ ሰብ ክምእርር ኣለዎ እምበር፣ ህይወቱ ዘትርፈሉ መገዲ ክደሊ ኣለዎ እምበር ኢሉ ሓደ ሰብ መጒቱ ማለት እዩ። ኣነ ኸዓ ኣብ ውሽጢ ሓንቲ ቃል ድመጸትኒ፣ ብሕልፊ ኣብ መጽሓፍ ፊልጲ ዘላ ብዛዕባ ኤጳፍራ ዝተባህለት ኣላ። ብኹሉ ፍቓድ ኣምላኽ ርዱኣት ክትኮኑ ብዛዕባኹም ዝጽሊ ኤጳፍራ ኸዓ ሰላም እብለኩም ኣሎ። ሰብ ብኹሉ ናይ እግዚኣብሔር መንገዲ፣ ብኹሉ ነገር ርዱእ ክኸውን እዩ እግዚኣብሔር ዝደልዮ። ጸገም ቦታታት ክመርጸልካ ደይኮነሲ እግዚኣብሔር እንዳሰማዕካ ክትመላለስ እዩ ዝደሊ። ብጸገም፣ ኣብ ጸገሞም ጸኒዖም ዝተዓወቱ ኣለዉ ዶ ተልካ? ይስሐቅ በቲ ዘመን እቲ ጥሜት ኮነ እሞ፣ እቲ ጥሜት ልክዕ ከምቲ ነብኡ ናብ ግብፂ ዝሰደዶ ሓንቲ ኣጋር ሒዙ ዝተመልሰላ፣ ከምኣ ኸዓ ኣጋር ሒዙ ክምለስ ይስሐቅ ኢንቪቴሽን ቀሪብዎ ነይሩ። ንስኻ እውን ኪድ ከም ኣቦኻ ኣጋር ሒዝካ ምጻእ። ይስሐቅ ከዓ እግዚኣብሔር ሰሚዑ ክኸይድ ዶ ምስ በለ ይመስለኒ፣ ኣይትኺድ፣ ኣብዛ ምድሪ እዚኣ ተቐመጥ ኢሉ። ኣታሕሸኩም። ይስሐቅ ድማ በቲ ዓመት እቲኣ ዘርኢ ዘርአ፣ 100 ካዕበት ድማ የእተወ። ዝናብ ዘኒቡ ይብለኩም፣ ማይ ረኺቡ ይብለኩም፣ ፍረ ጥራይ ይነግረኩም። ኣታሕሸኩም። ስለዚ እግዚኣብሔር ኣብቲ ቦታ ተቐመጥ ምስ በሎ፣ ብምኽንያት ጸገም፣ ብምኽንያት ጥሜት ዓዲ ክቕይር እናበለ፣ እግዚኣብሔር ግን ኣብዚ ተቐመጥ ኢልዎ። ስለዚ ገለገለ ግዜ ኣብቲ ጸገም ዘለዎ ዝመስል፣ ኣብቲ ክፉእ ነገር ዝመስል ጽቡቕ ነገር ከውፅእ እግዚኣብሔር ይኽእል እዩ። ኣታ ኣሜን። ስለዚ ገለገለ ነገር ሓደ ልኩት ዝበለ መንገዲ ክረኣየኩም ከሎ እንታይ ደኣ ኣሎ ተኢልኩም፣ በቃ እሞ እንታይ ደኣ ንገብር? ዓቕልኻ ኣይተጽብብ። ከምቲ መጀመርታ ዘለዎ መወዳእታ ኣለዎ። ኩነታት ካይትርአ ንእግዚኣብሔር ኣኽብሮ፣ ንእግዚኣብሔር ኣኽብሮ። ይኽእል እዩ እግዚኣብሔር፣ ይኽእል እዩ ንእግዚኣብሔር፣ ቀሊል እዩ ንእግዚኣብሔር፣ ቀሊል እዩ ንእግዚኣብሔር። ሃሌሉያ። ኩሉ ደሓን፣ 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 ደሓን። ዝሞተ ነገረይ ከምኡ በሉባ፣ ህይወት ሰኺዑሉ። እግዚኣብሔር። ስለዚ ኣብ ግዜ ጥሜት ብምንታይ ክንጠፍ? በቃ ዝብእሲ ይብሎ። ሓቀይ ዝብእ ድዩ? ዝብላዕ ኣሎ ተበልዎስ ናበይ ከይበለ ቡው ኢሉ ኸደ። ናይ ዝብእ ካይዳ እግዚኣብሔር ይገስጾ። ናይ ዝብእ ካይዳ ኣይንኸይድን። ስለዚ ቡው ቡው ዘብል ሎማዓንቲ ግን ህድእ ኢልካ ንእግዚኣብሔር ሰሚዕካ ድምፁ እንዳረኸብካ ብቓሉ ክትምራሕ ኢኻ። ኣሜን። ኢየሱስ ጎይታ እዩ። ሃሌሉያ። እግዚኣብሔር ይመስገን። ስለዚ እንታይ ኣለዎ ድዩ ድበሃል ኣይኮነን። ምኽንያቱ ወላ እውን ዳዊት ረኣይዎ ኢኹም። ኣብቲ ግዜኡ ሲ ሰለስተ ግዜ ጥሜት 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 ምስ ኮነስ፣ ኦ ንዑ እስኪ ኣቱም ናይ ኣየራት ትቋጻጸሩ ከመይ እዩ ዘርእየኩም ዘሎ ገለ ይበለ። ኣብ ቅድሚ እግዚኣብሔር ውድቕ ምስ በለ እግዚኣብሔር ከኣ እቲ ነገሩ ኣርእይዎ፣ መፍትሒ ከኣ ረኺቡሉ። ኣንታ ኣሜን። ስለዚ ኣብዚ ቦታ እዚ እውን ከምኡ እዩ ዘርእየካ። ስለዚ እዛ ቤተሰብ እዚኣ መርኣያ ናይቲ ዘመን መሳፍንቲ እያ እሞ በቲ ግዜ እቲ ናበይ ከይዳ ኢልዋ? ናብ ሞኣብ። ብምኽንያት ጥሜት። ብምኽንያት ጥሜት። ስለዚ ሲ እሞ እንታይ ክትገብር ኣለዋ ተባሂሉ ሲ ቻለንጅ ይግበርኒ። ዋ እንታይ ገይሮም ደኣ በዓል መን ሽሙ? መን ነይሮም ምስኣ? ንሩት ዝተመርዓዋ መን ይበሃል? ቦኣዝ። ኣብቲ ጥሜት ዝነበረሉ ግዜ ኣብቲ ዓዲ ዶ ተሪፉ ይተረፈን? ተሪፉ እባ። ፍሉይ ዝገብራ ናይዛ ቤት እዚኣ ከዓኒ ናይዛ ቤት እዚ ኣቦ መን ይበሃል? ኣሊሜሊክ። ኣሊሜሊክ ማለት ከዓ እግዚኣብሔር ንጉሰ እዩ። እግዚኣብሔር ንጉሰ እዩ ዝበለት ቤትሲ ብምኽንያት ጸገም ቦታ ክትቅይር ናብቲ ዘይእቶ ኣትያ ማለት እዩ። እንዳገለ ኣትያ። እግዚኣብሔር ካብዚ ይሓልወና። ስለዚ ብምኽንያት ጸገምካ እንዳገለ ይትእቶ፣ ንኣምላኽ ሃዲእካ ተጸበዮ። ኢየሱስ ጎይታ እዩ። በቃ እሞ እንታይ ደኣ በቃ መውፅእ መእተዊ ስኢና እንዲና ግድብልኩምን እግዚኣብሔር መገዲ ኣለዎ። መገዲ ኣለዎ። መገዲ ኣለዎ። መገዲ ኣለዎ። መገዲ ኣለዎ። መገዲ ኣለዎ። ኣብ ዝተዓጽወ መገዲ ኣለዎ። መገዲ ኣለዎ። ኣተኣሸኩ መገዲ ኣለዎ። ጥሜት ኮይኑ እዩ ኖ መገዲ ኣለዎ። መገዲ ተዓጽዩ መገዲ ኣለዎ። ሃሌሉያ መገዲ ኣለዎ። ኣብ ልዕሊ ማያት ኣብ ዝተዓጽወ መገዲ ኣለዎ። ኣብ ተሸጎረ ኣብ ተዓጽወ ምድሙድ እዩ መገደይ፣ ዓወት እዩ መገደይ፣ ጻዕዳም እዩ መገደይ፣ ሰላም እዩ መገደይ፣ ዓወት እዩ መገደይ። በቃ ኣሜን ኢልክ ውሰድ ጥራሕ ቋሓም እዮም። ጎይታ እግዚኣብሔር መገዲ ኣለዎ። ልክዕ ሪጋ ምስ በጽሓሲ ዳሕራይ ዕጽው ዝበለ ዝመሰለ ነገር ጎይታ ግን ናይ ይቐጽል ኣዋጅ ብኻልእ መደንገዲ ብኻልእ ዳይሬክሽን ከውፅእን ከኽይድን ከመላልስን ይኽእል እዩ። እዚ ሚስጥራት እዩ፣ ካብቲ ትምህርቲ ወፃኢ እዩ። ንዝርድኦ እዩ ዝርድኦ። እንታይ እታ ድብል ዘሎ መስመር ስሒተ ኸይትብሉ ንግድብልኩምን መስመር ዘይሰሓተ መንፈስ ቅዱስ የንጭዐኩም ኣሎ። ኢየሱስ ክርስቶስ ጎይታ እዩ። ስለዚ ብምኽንያት ጥሜት ንጉሳ ኣምላኽ ዝገበረት ቤት ኤሊሜሊክ ሞት ፈሪሓ ናብ ምድሪ እንዳገለ ኸይዳ። እንዳገለ ኮይኑ ግን ትድፈርሃቶ በፂሕዋ። ታሪክ ስለ ትፈልጡ ኣሊሜሌክ መይቱ፣ ንሳን ምስ ደቃ ክልተ ኸዓ ተሪፉ። እቶም ክልተ ደቃ ኸዓ እንዳገለ ኣትዮም። ከይትምርዓዎ ካብኣቶም ተባህሎ። ጸገም ስቕ ኢልካ እንድሕር ኣሰናጊድካዮ እናጸቐጠ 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 ካብ እንዳገለ ናብ እንዳገለ እዩ ደእትወካ። ከመይ ክንምለስ ግን ጎይታ ከርእየና እዩ። ስለዚ ክልተ ደቃ ኸዓ ከይዶም፣ ኦርጳ ትበሃል፣ ካልኣይቲ ኸዓ ሩት ትበሃል ከዓ ተመሪዖም። ክልቲኦም ከዓ ከይዶም። ንሃቶም ሽም ወላ ክትሪኦ ከለኻሲ፣ እቲ ሓደ መን እዩ ሽሙ? ማሕሎንን ኬልዮንን እዩ ነይሩ። ዝገርመኩም፣ ኣብዚ ዘመን እዚ እኮ ኣይሰኣንን እዩ። ማሕሎንን ኬልዮንን ድብል ሰብ የውፅእ እኳ እዩ ድኸውን። ምኽንያቱ ሰብ ኣብ ቅድሚ ዓይኑ ቁኑዕ ኮይኑ ተረኣይሉ፣ ጎግል ደይኮንካ እንትሓትት፣ ወዲ ውልድ ኣቢልካስ መን ሽሙ ክህቦ? Names of good boy። ሽዑ ማሕሎን ክብለካ ክእል እዩ። ተውፀሉ ዶ? I don't know። ሲዶና ኣብዚ እንድሕር ኣሊኺ ጎይታ ባረኽኪ። ግን ሲዶና ኢሉ ዘውፅእ እኮ ብዙሕ እዩ ሕጂ። ወይለኺ ሲዶና፣ ወይለኺ ኮረዚ እንዳተባሃለ ክትነብር ማለት ድዩ? ወይለይ፣ ወይለይ እንዳበለ። ስለዚ ሲ ኣስማት ንገዛእ ርእሱ ሲ ብጣዕሚ እንታይ ዝበሃል ኣለዉ። ናታቶም ክትርእይዎም ከለኹም ከዓኒ ማሕሎንን ኬልዮንን። ማሕሎን ማለት ሲክ ማለት እዩ እኮ። ሕሙም። ሽም የሱስ። ሕሙም ኢሉ ሽም የውፅእ። ኬልዮን ከዓ ፒኒንግ፣ በቃ ርጉእ ዘይኮነ ፒኒንግ። ኦረዲ ናኣሚ ማለት ከዓ ሓጎሰይ ማለት ምዃኑ ትፈልጡ ኢኹም። ስለዚ ንጉሳ ዝገበረት ቤት ናበይ ትኣቱ፣ ናበይ ትሽመም ኣላ ራእይዎ። ኣብዚ ግዜ እዚ ግን ብሕልፊ ደቃ ምስ ሞቱ ገለ ናይ መጽሓፍ ቅዱስ ሰባት መልኣኽ ተራእዩ ተገሊጽላ ድዩ ተዛሪብዋ ድዩ ዝብል ሓሳብ ይህቡ እዮም። ወይ ከዓ ከምቲ ናይ ነህምያ ዘመን ሰባት መጺኦም ሲ ዓዲ እኮ ሰላም እያ ደላ፣ ቤተልሔም እግዚኣብሔር ዘኪርዋ። ኣታ ሕሸኩም ልብኹም ኣብ ምድርኹም እንድሕር ኣሎ ሲ ቤተልሔም እግዚኣብሔር ዘኪርዋ ክትበሃሉ ከለኹም ኣሜን። ኣታ ሕሸኩም እግዚኣብሔር ሃገር ይዝክር እዩ፣ ንምድሪ ይዝክር እዩ፣ ንህዝቢ ይዝክር እዩ። ክዝከር ዘለዎ ህዝቢ ዘለዎ ሰብ ኣሎ ዶ ኣብዚ ቦታ? እግዚኣብሔር ይዝክር እዩ። ጎይታ ይባረክ። እግዚኣብሔር እስኪ በሉ እንታይ እዩ ድብል? እግዚኣብሔር እንታይ ሰሚዓ? እንታይ ሰሚዓ? እግዚኣብሔር ንህዝቡ ከም ዝበጽሖም እንጌራ እውን ከም ዝሃቦም ሰምዐት። እዚ ብእዝንኻ ክትሰምዖ ኢኻ። እዚ ብእዝንኻ ክትሰምዕዮ ኢኺ። ምረት ናይ ህዝብኺ እንድሕር ኣቆጢዕኪ ኣሎ ውሽጢ፣ በቃ ብውሽጥኺ ተቆጢዕኪ፣ በቃ እግዚኣብሔር ክሳዕ መዓስ ዝብል ሰብ ጎይታ ንህዝቡ ይዝክር እዩ። እግዚኣብሔር ንህዝቡ ከም ዝበጽሖ እንጌራ እውን ከም ዝሃቦም ሰምዐት። ዋይ እሞ ሕጂሲ ብምልኣት ወፂኤስ ብባዶ ክምለስ፣ ኣብዚኣ ደኣ ገርገር ኢለ ክውዳእ እየ እምበር ኣይበለትን። እንታይ ደኣ ንሳ ምስ ክልተ ደቂ ኣንስቲ ወዳ፣ ኣንስቲ ደቃ ተበገሰት። ናበይ? ቤተልሔም ሕሸኒ፣ ቤተልሔም ሕሸኒ። ሞኣብ ኣየዋፅኣንን እዩ። ሞኣብ ኣየኽሰበንን፣ ሞኣብ ኣይጠዓመንን። እሞ እንታይ ደኣ ሓይሽ? ናብ ቤተልሔም፣ ቤት እንጌራ፣ ቤት ኣምላኽ፣ ጎይታ ዝርከበሉ ስፍራ፣ ናብኡ ክወፅእ ኢላ። ስለዚ እታ ናይ መጀመርያ ናይዛ ቤት እዚኣ ንምውፃእ ምኽንያት ዝኾና በቲ ዝሰምዓቶ ዜና ተበጊሳ ንኽትምለስ ምውሳና እዩ። ኣሜን። ስለዚ ምናልባት ኣብ ህይወትኩም ኣብ ሓደ ውሳነ ብምውሳንኩም ብዙሕ በዝን በዝን ዝወቕዓኩም፣ ብብዙሕ ነገራት ከኣ ልብኹም ዝወደቐኩም ሰባት ተሃሊኹም፣ እታ ክትግበር ዝግባኣ ፕሪንስፕል ናይ መጽሓፍ ቅዱስ እንታይ እያ ተልና? ህድእ ኢልካ ሓሲብካ ምምላስ። ኣንተ ኣሜን። መጀመርታ ዝመጸኹም ሰባት እንድሕር ሃሊኹም፣ ኣብቲ ህይወት ዘይጠዓመኩም ነገር እንድሕር ሃልዩ፣ ሎማዓንቲ ሓንቲ እግዚኣብሔር ንዓኻትኩም ዝኸፈታ ደገ ኣላ። እንታይ ትበሃል? ናብ ኣምላኽ ምምላስ። እግዚኣብሔር ይመስገን። ስለዚ ናብ እግዚኣብሔር ምምላስ። እዛ ቤት እዚኣ ናይ ሕውየታ፣ ናይ ፈውሳ፣ ናይ ምውፅኣ ሓደ ኣበርክቶ ዝገበረ ክትወፅእ ክትምለስ ወሲና። ስለዚ ክትምለስ ከላ እንታይ ገይራ? ንኽልተ ሰይቲ ኣንስቲ ደቃ ሒዛ ወፂኣ ማለት እዩ። ዋእ ጽቡቕ ሰሚዕክ እንድሕር ኮንክ ደኣ ንወፅእ ኢለን ከኣ እሳተን። ምስ ተዛረባ ማለት እዩ። ኣብ መገዲ ሽዑኡ ጀሚረዋ ማለት እዩ። ኑኣሚ ተመለሳ፣ ደቀየ ተመለሳ ኢላተን። ምኽንያቱ ወላ ሓንቲ ተስፋ የብለይ። ስለዚ ክትምለሳ ኣብ ቤት ኣቦኽን ኣብ ቤት ሰብኣይክን ሰላም ይሃብክን ኢላ ከተፋንወን ደልያ። እሳተን ግን እንታይ ኢለን? ኣይሐጉሰካን? ኣይፋልከን። ምሳኺ ደኣ ናብ ህዝብኺ ንምለስ በላ። ዋው ጽቡቕ። ትምለሳ? እወ። ቀጺላ ናእሚ። ናእሚ ግና ደቀየ ስለምንታይ ከምሳይ ትኸዳ? ቁጽሪ 11 ተመለሳ ደኣ። ደጊም ዶ ሰብኡትክን ዝኾኑ ደቂ ኣብ ከርሰይ ኣለውን እዮም? ስለዚ ሰብኣይ ዝበሃል እንድሕር ትጽበያ ኣለኽን ሰብኣይ የለን። ብጥቕሚ ይኮነን ክርስትና ኣታሕሸኩም። በቃ ዝኾነ ነገር ክትምእርር ዝኾነ ነገር ጥራሕ ኣብቲ ኣምሓርኛ ብቦሌ ይኹን ብባሌ ድብልዎ ኣለዉ። ወይ ከዓኒ ብዝኾነ ኤኒዌይስ ብዝኾነ ይኹን መውፅኢ ብዝኾነ ይኹን ድኾነ ነገር ጥራሕ ኢሉ ሓደ ነገር ታርጌት ገይሩ ዝመላለስ። ንሳ ግን ነጊራተን ኣይ ካብ ሕጂ ሰብኣይ ዝበሃል የለን። ወላ ሓደ ሓን ክምርዓው እሞ ተተመርዓኹ ከዓ ወዲ ተተወለድኩስ እሱ ዶ ንዓኻትክን ክኸውን እዩ ምስ ተባህለ ሽዑ ኣብዚኣ ሓንቲ መፍለይት ኮይና ማለት እዩ። ኦርጳ እንታይ ገይራታ? ሰዓመታ። ወላ እቲ ትሪኦ ሽዑ መሊሰን ድምፀን ዓው ኣቢለን በኸያ። ዖርጳ ንሓማታ ሰዓመታ። ሩት ግን ምስኣ ተጸግዐት። ኢየሱስ ጎይታ እዩ። እዚ ኣብ ማእከል ሕቶ ምምጻእ ኣብ ናይ ሩት ጥራይ ትሪኦን ኢኻ። ጎይታና የሱስ ክርስቶስ እውን ንሰዓብቱ ኣብ ማእከል መገዲ ደው ኣብሎም እሞ ሰባት ስለ ወዲ ሰብ እንታይ ኢሎም እዮም ዝስዕብዎ ዘለዉ ኢሉ። ኦኬ፣ ዮሃንስ መጥመቕ ኢሎም ክስዕቡኻ ሰሚዕና ኢና። ገሊኦም ከ ካብቶም ነቢያት ሓደ እዩ። ገሊኦም ከ ኣነ በቃ ኤርምያስ፣ ገሊኦም ኤልያስ እዮም ዝብሉኻ። ጽቡቕ ሰብ ዝብሎ ደኣ ምባል ምድጋም ቀሊል እዩ። ንስኻትኩም ከ መን ኢልኩም ትስዕቡን ኣለኹም? ጎይታ የሱስ ኣብ መገዲ ይሓትት እዩ። ህይወት ይሓተካ እዩ። ስለዚ ሙሉእ መልሲ ረኺብካ ብቆራጽ ውሳነ ዝሰዓብ እዩ ክርስትና። ኣተሓሸኩም። ስለዚ ልክዕ ከምኡ ምስ በሎም ጴጥሮስ ትስኢሉ ንስኻ ደኣ ንስኻትኩም ከ መን ትብሉን ምስ በሎም ንስኻ ደኣ ክርስቶስ ወዲ ህያው ኣምላኽ ኢኻ ኢሎም። ሃሌሉያ። እዚ እቲ ኣብ ሰማይ ዘሎ ኣቦ እዩ እምበር ስጋን ደምን ኣይገለጸልካን። እሞ ብፁዕ ኢኻ። ኣታ ኣሜን። ክብሪ ንኣምላኽ ይኹን። ክርስቶስ ወዲ ህያው ኣምላኽ ምዃኑ፣ ክርስቶስ መድሓኒ ምዃኑ፣ ክርስቶስ ትእንኮ ተስፋ ምዃኑ ፈሊጥካ ምስዓብ ብፁዕ ኢኻ የብለካ። ኢየሱስ ጎይታ እዩ። ካብኡ ገለ ነገር ክረክብ የልካ ወይ ከም ገለ ዘይኮነሲ ንዕኡ ብኣውራ ንዕኡ ብዋና እስኪ ብዋና ንየሱስ እየ ዝደሊ በሉ። ጎይታ ኢየሱስ ክርስቶስ ጎይታ እዩ። ስለዚ እዛ ሰብ እዚኣ ኸዓ መጀመርያ ሓቲታተን በቃ ኣይፋልክን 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 ምሳኺ ኢና ንኸይድ ኢለና። መሊሳ ኸዓ ነጊራተን ዓው ኢለን በኸን። ኦይ ካብዚ ብኽያት እዚ ገለ ውሳነ ክመጽእ እዩ ተተባሃለስ ዖርጳ ሽማ ዖርጳ ማለት እንታይ ማለት ምዃኑ ትፈልጡ ዲኹም? ቀልባዕ ከምኡ እዩ ዝብል ትርጉሙ። ሕስብ ተበለሲ ዋ ብዘይ ሰብኣይ ደኣ እሞ እንታይ እያ ክኸውን? እንድዒ ወሊዳ ድያ ተመሪዓ ድያ ኣበይ ኣትያ ወላ ሓንቲ ይፍለጥን እዩ። በቃ ስዒማታ ተመልሰት እዩ ዝብል። ሩት ከ ተጸግዓታ እስኪ በሉ። ሃሌሉያ። ፕሌዛንት ማለት እዩ ሩት ካ። ሃሌሉያ። ሩት ፕሌዛንት። ኢየሱስ ጎይታይ። ጽግዕ ዝብል ህይወት ተጸግዓታ ይብል። እግዚኣብሔር ይመስገን። ሽዑ ኸ እንታይ ኢላታ? ኣይትገድፍን እያ ናእሚ። ንሳ ድማ ሰበይቲ ሓሙትኪ እንሃ ናብ ህዝባን ናብ ኣምላኻን ተመሊሳ፣ ንስኺ እውን ደድሕሪ ሰበይቲ ሓሙትኪ ተመለሲ በለታ። ሰብ ሪኡ ዝስዕብ ሰብ ሪኡ ክምለስ ይኽእል እዩ። ስለዚ እንሃ ሰበይቲ ሓሙትኪ ትምለስ ኣላ። እንሆ እኮ እቲ እከለ ዝበሃል ብዙሕ ግዜ ዘገልገለ ከምዚ ዝገብር ዝነበረ ተመሊሱ እንተ ዝበሃልሲ እንታይ መልስኹም ምኾነ? እዛ ሰብ እዚኣ ግን ስለ ሰበይቲ ሓሙት ኣይኮነትን ትመላለስ ዘላ። ኣተሓሸኩም። ስለዚ ንዓኣ ሪኣ ኣይኮነትን መፅያ። ስለዚ እንሃ ሰበይቲ ሓሙትኪ ትምለስ ኣላ፣ ተመለሲ ናብ ህዝባ እዩ ናብ ኣምላኻ እዩ ምስ ተባህለት፣ እሳ ግን ሃሌሉያ ቆራፅ ውሳነኣ ነጊራታ። እንታይ ኢላታ? የሱስ ክርስቶስ ጎይታ እዩ። ቆራፅ ውሳነ ናይ ሩት ኢለ ፅሒፈ ኣለኹ። እንታይ ይብል? ሩት ግና ሓዲገኪ ካባኺ ንድሕሪት ክምለስሲ ግዲ ትበልኒ። ናብ ትኸድዮ ኸይድ፣ ኣብ ትሓድርዮ ሓድር። ህዝብኺ ህዝበይ፣ ኣምላኽኪ ድማ ኣምላኸይ እዩ። ኣብታ ትሞትላ መውት፣ ኣብኣ ድማ ቅበር። ንኣይን ንኣኽን ብጀካ ሞት ካልእ እንተፈልዩናስ፣ እግዚኣብሔር ከምዚ ይግበረኒ፣ ከምዚ ኸኣ ይወስኸኒ በለታ። ንሳ፣ I mean፣ ምስኣ ንምኻድ ከም ዝቖረጸት ምስ ረኣየት፣ ምዝራባ ሓደገት። ቆራጽ ወሳኒ ፈተናታቱ ደው የብል እዩ። ኣታሕሸኩም። ጸላእ መጺኡ፣ ሕጂ እውን እናፈተነኩም፣ ሕጂ እውን እናፈተነኩም፣ በቃ ነቕነቕ ዘብለኩም ሰባት፣ ቆራጽ ውሳነ ምስ ጎይታ፣ ምስ የሱስ ናብራ ክንደይ ይጥዕም፣ ሰላምካ ምሉእ፣ ኣይትናወጽን፣ ኣይትናወጽን፣ ምስ የሱስ ናብራ ሰላምካ ምሉእ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሃዋርያት ከምኡ ኢሎም እኮ፣ ንስኻትኩም ከ ክትከዱ ተደልዩ ኢኹም? ኖ፣ ኖ፣ ምሳኻ ምንባር። ኣብቲ ኸረን ምቕያር ምስ ደየቡኸ? ንዓና ኣብዚ ምንባር ጥዑም እዩ። ኣታ ምስ የሱስ ምንባር ጥዑም እዩ። ኣታ ሕሸኩም፣ ምስ የሱስ ምንባር ጥዑም እዩ። ስለዚ በቃ ምስኣ ንምኻድ ከም ዝቖረጸት ምስ ረኣየ ምዝራብ ሓደገት። ፈተናታት ሓደ ሓደ ግዜ፣ ሓደ ግዜ ይዝክር፣ ከማን ፓስተር ሃብቶም ዝሰበኻ ስብከት እያ። እንታይ ኢሉሲ፣ ሓደ ከምዚ መስተ ደሸግሮ ዝነበረ ወይ ከዓ ካብ መስተ ዝተፈላለየ ኣዕሩኽቲ ነይሮሞ። ሽዑ በቃ ጎይታ ተቐቢሉ እንድዩ፣ እሶም ከዓ ክፍትንዎ ደልዮም፣ ስተ ብልዎ። ኣይ፣ ሓኪም እኮ ከይትሰቲ ኢሉኒ እዩ። ጽንሕ ኢሎም ኣብ ዝቕጽል ከዓ ክትሕተት ኢኻ እንድሕር ሓኪም ከይትሰቲ እንድሕር ከልኪልካ። ኣገይ እንደገና ከዓ ይሓትዎ። ክሳዕ መዓስ እያ እዛ ፈተና ግን ቀጺላ ተኢሉ፣ ኣነ ኣማኒ እየ። ኣነ ምስ ጎይታ ክስዕብ ወሲነ። ሽዑ እዚ ደኣ እሞ ወሲኑ እንድዩ። ከምቲ ኩሉ ሰብ ዝብሎ፣ በቃ ወሲኑ ቆሪጹ እዩ፣ ወላ ሓንቲ ኣይትበልዎ። ኢየሱስ ጎይታ እዩ። ስለዚ ጸላኢ ኣብ ህይወትና እናመላለሰ እናመላለሰ ዝፍትነና ፈተና ተሃልዩ፣ ሎሚ ግን ነዚ ፈተና እዚ ደው ዘብለሉ ሲስተም እንታይ ኣሎ ተልኩም፣ ቆራጽ ውሳነ ምውሳን። ኣነ ምሳኺ ክኸይድ እየ። ኣምላኽኪ ኣምላኸይ እዩ፣ ህዝብኺ ህዝበይ እዩ። ኣብ ትመትዮ እመውት፣ ኣብ ትቕበርዮ እቕበር፣ ኣብ ትሓድርዮ እሓድር። እዚ ምስ ረኣየት ሽዑ ስቕ በለታ እዩ ዝብል። ዳሕራይ ከ ናብቲ ዓዲ ኣትየን። ኣብቲ ዓዲ ምስ ኣተዋ ኸ ዝኾነ ውጽኢት ናይ ውሳነኣ ኣብዚ ንርኢ ማለት እዩ። ውጽኢት ናይ ውሳነኣ እንታይ ነይሩ? ናብ ቤተልሔም ምስ ኣተዋ እታ ከተማ ብዛዕባአን ተባዕደት እዩ ዝብል። እታ ከተማስ ብዛዕባአን እንታይ ኮነት? ተባዕደት። They shout about them። እንታይ እዩ ሻውት ኣቢልወን ተልካ መንፈሳዊ ትርጉም ዘለዎ ኮይኑ ተሰሚዐና ኣነ። ናኣሚ ድያ እታ እዚኣሲ? እታ ናኣሚ ድያ ኢለን እየን። ካብኡ ንላዕሊ ግን ኣነ ኣብቲ ታሕቲ ወፂኹም ክትሪእዎ ወሪድና ክንሪኦ ኢና። ኣብ ሩት ዝተረኣየ ዓብዪ ክቡር ዝኸበረ ነገር ንዕኡ ዝተረኣየ ይመስለኒ። They shout፣ እታ ከተማ ብምሉኣሲ ብዛዕባአን ተባዕደት እዩ ዝብል። ሽዑኡ ሩት ብዛዕባ ነኣሚ ክዛረብ፣ ነኣሚ ዳሕራይ እሳ ነኣሚ ድያ? ኣይ ነኣሚ ትበላኒ፣ እግዚኣብሔር ኣመሪርኒ እዩ፣ እግዚኣብሔር ሕሲም በቃ ከምዚ ገይርኒ እዩ። ምረት ምረት። ግን ዝገርመኩም ምስ መን እያ ተመሊሳ ዘላ ተልኩም ግን ምስኣ ዝተመለሰት እታ ሞኣባዊት ሩት ምስኣ ነበረት ይብል። ምስኣ ነበረት። መን እያ ሩት ተልኩም? እታ ቆራፅ ውሳነ ዝወሰነት። መን እያ ሩት ተልኩም? ሓጋዝ እርግና ናይ ኖኣሚን። መን እያ ሩት ተልኩም? እታ ካብ ሸውዓተ ኣወዳት እትበልፅ ውሉድ። ኣተሓሸኩም ከምኡ እያ ተባሂላ። እታ ካብ ሸውዓተ ወዲ ትበልፅ እተፍቅራ፣ ነፍሳ ዝሓደሰት፣ ሓጋዚ እርግናኣ ዝኾነት፣ ተስፋ ሒዛ ከም ዝወፀት እዩ ኣብቲ መንፈሳዊ ዓለም ምብዓድ ፈጢሩ ዘሎ። ኣተሓሸኩም። ስለዚ ሓደ ሓደ ግዜ ተስፋ ዘቑርፅ ብዙሕ ነገራት ይመፅእ። በቲ ዝሓለፍኩም ርኢኹም ከኣ ሽምኩም ክትልውጡ፣ ካልእ ከኣ በቃ ኣነ ደኣ ከምዚ እየ፣ ካብ ሕጅስ ንዓይ ከምዚ ይግብኣንን ዘብል ነገር ይመፅእ እዩ። ጎይታ የሱስ ኣብ ምሳና እንድሕር ሃልዩ ግን፣ ምኽንያቱ ሩት ናብ ዘርኢ ጎይታና የሱስ ክርስቶስ ዝኣተወት ሰብ እያ። ሞኣባዊት ናብ ዘርኢ ጎይታና የሱስ ዝኣተወት። ስለዚ የሱስ ዝወፀሉ፣ የሱስ ዝርከበሉ ዘርኢ ዝሓዘት እያ። ኣተሓሸኩም። ስለዚ ነዚ ምስ ረኣየ ጸላኢ ተባዒዱ። እዛ ምስኣ ዘላ ኖኣሚን ግን ኣይፈለጠትን። ኣብቲ መንፈሳዊ ዓለም ግን እዚ ሒዝዎ ዘሎ እንድሕር ቀጺልዎ፣ እዚ ጥረ እዚ፣ እዚ ዘርኢ እዚ በቃ ዘይንኽእሎ ዘርኢ ኢኻ ትበሃል። ንየሱስ ሒዙ ክወፅእ ዝተረኣየ ሰብ ብሓቂ ሰዓር መንፈስ ሒዙ ዝወፅእ፣ ብሓቂ ዕዉት ህይወት ሒዙ ዝወፅእ ሰብ እዩ። ኣሜን። መን ምሳኻ ኣሎ? ንመን ሒዝካ ኣለኻ? መን ሒዝካ ትጓዓዝ ኣለኻ? ናይ ሕጂ ኩነታትካ ኣይትርአ። እግዚኣብሔር ኣብ ቀጻላይ ዝልውጦ ታሪኽ ኣብ ህይወትካ ክረአ እዩ። እስከ ኣሜን በሉ። ክብሪ ንኣምላኽ ይኹን። ስለዚ እዛ ሰብ እዚኣ ሒዛ እያ ተመሊሳ። ብሕልፊ ኣብ ምዕራፍ 4 ኢኹም ትረኽብዎ። እተን ኣንስቲ ኸኣ ንናእሚ፣ እተን ሻውት ዝገበራ፣ ሎሚ ወራሲ ዘይከልኣክ እግዚኣብሔር ይባረኽ፣ ስሙ ኣብ እስራኤል ይሰመ። እታ ካብ ሸውዓተ ወዲ ትበልጽ እተፍቅረክ ሰበይቲ ወድኺ ወሊዳቶ እያ እሞ፣ ንሱ ነፍስኺ ዝሕድስን ሓጋዚ እርግናኽን ክኾነኪ እዩ በለኣ። ሓጋዚ እርግና ረኺባ ኣላ። ኣተሓሸኩም። ሓጋዚ እርግና ካልእከ ነፍሲ ዘድሕን፣ ካልእከ ካብ ሸውዓተ ወዲ ትበልጽ፣ ካልእከ እተፍቅር፣ ምስኣ ጽግዕ ትብል፣ ምጽጋዕ ትፈቱ እያ ሩት። ጎይታ ኢየሱስ ስሙ ይባረኽ። ስለዚ እንታይ ኢና ርኢና ካብዛ መጽሓፍ ተልና፣ ሓደ ኣብ ህይወትና እቲ ናይ መጀመርያ እግዚኣብሔር ናብ በረኸት ንወፃሉ፣ ካብቲ ዲፕ ኢንሳይድ ዝኣተናሉ ንወፃሉ ምምላስ ዝበሃል መጽሓፍ ቅዱሳዊ ፕሪንስፕል ኣሎ። እንተ ተመለስኩምሲ ናባይ ተመለሱ ዝብል እግዚኣብሔር። ናብ ኣምላኽ ክንምለስ እታ ናይ መጀመርያ ስቴፕ እያ። ንመጀመርያ ግዜ ዝመጻኹም ሰባት ተሃሊኹም ከኣ ህይወትኩም ውሕስነት ዘለዎ ክኸውን፣ ኣብ ህይወትኩም ብብዙሕ ክሳራ፣ ብብዙሕ መውቃዕቲ፣ ብብዙሕ ነገራት ተሃሪምኩም ክትኮኑ ትኽእሉ ኢኹም። ነዚ ነገር እዚ ናይ መጀመርያ መፈወሲኡ ግን ገጽካ ናብ ኣምላኽ ምምላስ። ምምላስ ትብል ንኣብነት ንስሓ ማለት እኮ ሜታኖያ ማለት ከኣ ዳይሬክሽንካ፣ ኣቕጣጫኻ፣ መንገድኻ ምቕያር ወይ ከዓ ምምላስ፣ ናብዚ ትኸይድ ነርካ ናብዚ ምምላስ ማለት። ስለዚ እታ ናይ መጀመርያ ብንስሓ ምምላስ። ስለዚ ናይዛ ቤት እዚኣ ካብ ክሳራ ዝወፃትሉ እንታይ እዩ ክብል ከለኹ፣ ሎሚ እውን ኣብዚ ቦታ እዚ ንኽዛረብ፣ እዚ ቃል እዚ ክድረኽ ከለኹ፣ ጎይታ ብምምላስ ዝጥዒ ህይወት ኣሎ ኢልኒ። ብምምላስ ዝሕደስ ህይወት ኣሎ። ብምምላስ ኤገይን ፈሪሱ ዝነበረ ዝህነጽ፣ ዳርጋ ናብ ሞት ዝኸይድ ዝነበረ ነገር ህይወት ተሰኺዑሉ ደው ንኽብል እግዚኣብሔር ክገብሮ ዝዛረቦ ዘሎ ቃል እዩ። ምምላስ፣ የሱስ ጎይታይ፣ ምምላስ ኣይትጽልእዎ። ኣሕዋተይ፣ በቲ ዝኸድካዮ ብኡ ህልም ኢልካ ምኻድ እዩ ሕማቕ። ሓደ ጌጋ ኣብ ሓደ ጌጋ፣ ሓደ ጌጋ ኣብ ሓደ ጌጋ፣ ክትወፀሉ ናብ ዘይትኽእል፣ ክትምለሰሉ ናብ ዘይትኽእል እዩ ዘእትወካ። ነገር ግን ክምለስ ዝኸኣለ ግን መከርኡ የሕፅር እዩ። ኣታሕሸኩም፣ ፈተንኡ ደው የብል እዩ። እዛ ሰበይቲ እዚኣ ክላ ሕጂ ደኣ እንታይ ኣሎ? እታ ክገብርካ ክምለስ። በቃ ኣብዚኣ ዝረኸበ ርከበን ንዓኣቶም እቲ መቓብሮም እንዳሓለኹ እኳ ክቕመጥ ተትብል ኣብኣ ኸዓ መቓብር ኣብኣ ምኾነት ማለት እዩ። ነገር ግን ንሳ ኖ ኖ ናብ ኣምላኽ ክምለስ ኢላ። ኖ ኖ ኖ ናብ ቤተልሔም ክምለስ። እስኪ ክምለስ በሉ። እግዚኣብሔር በቲ ዝምለስ ባህ ይብሎ እዩ። ወላ እውን ፈውሲ ንምድሪ እግዚኣብሔር ክገብር ክደሊ ከሎሲ እዚ ብስመይ እተሰመየ ህዝቢ ትሕት እንተበለ፣ ካብ ክፉእ መገዱ ድማ እንተ ተመልሰ፣ ገጸይ እውን እንተ ደለየ፣ ኣነ ድማ ካብ ሰማይ ክሰምዖ ኢሉ። ንኽስማዕ ክገብሮ ዝግብኦ ሓደ ትሕት፣ ካልኣይ ከ ካብ ክፉእ መገዱ እንተ ተመልሰ፣ ገጸይ እውን እንተ ደለየ፣ ሽዑ ኸ ምድሩ ክፍውሰሉ እየ። ምድሩ ክፍውሰሉ እየ ዝብል፣ ሓጢኣቱ ኸዓ ይቕረ ክብለሉ እየ ዝብል። ስለዚ እግዚኣብሔር ምምላስ ብጣዕሚ ዝፈቱ፣ ብምምላስ ከዓ ሓደ ዓቢ ደገ ዝኸፈተልና። ኣሕዋተይ፣ ናይ ንስሓ ደገ ማለት እቲ ዝዓበየ ንደቂ ሰባት ናብ ኣምላኽ ንኽምለሱ ዝተኸፍተ ደገ እዩ። እዚ ደገ እዚ ሕጂ እውን ኣሎ። ስለዚ ገለ ብህይወትኩም ብኽሳራ፣ ገለ ብህይወትኩም ብብዙሕ ትውቅዑ ዘለኹም፣ ጎይታ እግዚኣብሔር ግን ናብኡ ብምምላስ ህይወትኩም ክትሕድሱ ክትልውጡ ዝደልየኩም ሰባት ኣለኹም። እንታይ ክገብር? ክምለስ። ናበይ? ናብ ኣምላኽ። እግዚኣብሔር ይመስገን። ኣምላኽ ከዓ በቶም ዝምለሱ ባህ ይብሎ እዩ። ካልኣይ እንታይ ኢና ርኢና? ምምላስ ውፅኢት ኣለዎ። ውፅኢት ኣለዎ። ብምምላሳስ እንታይ እያ ረኺባ ተኢልና፣ ናይቲ ቆራፅ ውሳነኣ ሩትን ኖኣሚን እቲ ዝወሰንኦ ውሳነ እንታይ እዩ ኮይኑ ተኢልኩም፣ ሓደ ብግዜ ዓፂድ ናብ ቤትልሔም ኣተዋ። እስኪ በሉለይ፣ ብግዜ ዓፂድ። ደይ መደይ ኢለን ካልኩሌሽን ኣውፅኤን እሞ መዓስ ተኸድና ሓይሽ? ብፅቡቕ በቃ ወላ እዛ ክረምቲ ሕለፍ ኣቢልና ዶ ገለምታት ዝበላ ኣይመስለንን። ግን ናይ እግዚኣብሔር ምግጥጣም፣ ኣታ ኣሜን፣ ዲቫይን ኣፖይንትመንት እስኪ በሉ። ዲቫይን ኣፖይንትመንት ኣለዎ እግዚኣብሔር። ምግጥጣም ተበፅሓስ ኣብ ግዜ ዓፂድ ብዙሕ ፅዒሩ ብዙሕ ደኺሙ፣ ግን ድማ እዚኣተን ኣብ ተፍረ ዘለዎ ግዜ እግዚኣብሔር ይመስገን። ኣታሕሸኩም እግዚኣብሔር ኣምላኽ ናብኡ ንዝምለሱ እንታይ እዩ ዝገብር? ዲቫይን ኣፖይንትመንት እግዚኣብሔር ይሰርዓሎም። ምስቲ ንብዙሕ ዓመት ክረኽቦ ሸንኮለል ዝበልዎሲ እግዚኣብሔር ግን ጎፍ ንጎፍ ግጥም ተራኸብ ክብለካ ማለት እዩ። ጎይታ ስሙ ይባረኽ። ውሰድዎ ክኸውን እዩ። ጎይታ ይባረኽ። ንብዙሕ ዓመት ተፃዒሩ ብብዙሕ መገዲ ተፈቲኑ ዘይመፀ እንድሕር ሃልዩ ናብ ኣምላኽ ብምምላስ፣ ገፅና ናብ እግዚኣብሔር ብምምላስ፣ ቆራፅ ውሳነ ምስኡ ንምኻድ ምውሳንና እንታይ እዩ ዝፈጥረልና? ዲቫይን ኣፖይንትመንት። እዛ እንግሊዘኛ ኣብዚኣ እያ መፅያትለይ። ውሰድዋ ኸ። ዲቫይን ኣፖይንትመንት። እግዚኣብሔር ይመስገን። ብትግርኛና ኸዓ ጻድቕሲ ኮይተቋጸሩ ረኸቡ። ስለዚ እግዚኣብሔር ይመስገን። ብዘይ ቆጸራ ራእይዋ እንዶ። ወላ ሓንቲ መጽሓፍ ቅዱስ እውን ሙሌ ቀዳማይ ትነግረኒ ነይራ። ኣብቲ ናይ ኤልሳእ ዘመን ዝነበረት ሰበይቲ እታ ወዳ ዘተስኣላ ዳሕራይ ክትምለስ ደልያ ናብ ዓዳ። እሳ እውን ጥሜት ድዩ ገለ ኣጋጢምዋ መቸም ከይዳ ነይራ ናብ ገለ። ዳሕራይ ተተመልሰትሲ እቲ ንጉስ ከዓ ሕቶ ሓትት። ኣንታ እዚ ኤልሳእ ዝበሃል ታሪኹሲ ዝገርም እኳ እዩ ይብል። እወ ዝገርም እዩ። ሓንቲ ሰበይቲ መይቱ ወዳ፣ መጀመርያ ወዲ ይነበራን ወዲ ሂብዋ። ዳሕራይ ከ መይቱ ወዳ ከዓ ተንስኢላ። ዳሕራይ ከ ገለ እንዳበለ ከሎስ እሳ ከዓ ኳሕ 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 ተብል። ክፍት ተበለስ እናሃዛ ሰበይቲ እሳ ኢልዋ። ኣታሕሸኩም ከምኡ ክትበሃል ኢኹም። ምስቲ እግዚኣብሔር ዘዳለወልኩም በረኸት እንሆ ዝወደይ መፅዩ፣ እንሆ እዛ ጓለይ መፅያ ኢሉ እግዚኣብሔር ይመስገን በረኸትኩም ዌልካም ክብለኩም እዩ። ኣተኣሸኩም ትንቢታዊ ቃል እዛረብ ኣለኹ። ምስ በረኸትኩም ክትጋጠምዎ ኢኹም። ናብ በረኸትኩም ክትኣትዎ ኢኹም። ውፅኢት ናይ ቆራፅ ውሳነ፣ ውፅኢት ናይ ምምላስ ዲቫይን ኣፖይንትመንት ዝበሃል ኣሎ። ውሰድዮ በዓልቲ ቀይሕ፣ እግዚኣብሔር ኣምላኽ ናይ ዘመናት ሕቶ መፅዩ መልሲ እግዚኣብሔር ይመስገን። ንስኺ በቲ እኩያለ ጌርኪ ዘለኺ ከምዚ ግበሪ፣ ውሰዲ፣ ውሰዲ። ፅቡቕ ኣወሳስዳ እዩ። ፅቡቕ በቃ ውሰድዎ እስኪ ከምዚ ውሰድዎ በቃ። ፅቡቕ ጨብጥዎ በኢየሱስ ስም። ተስፋኹም ጨብጡ። እቲ እግዚኣብሔር ኣባኹም ተዛረቦ ቃል ፍጻመ ለቢሱ፣ ኣካል ለቢሱ፣ ስጋ ለቢሱ፣ ከምቲ ሃና ዝበለቶ ኣብ ኢዳ እንዳረረወት፣ ኣብ ኢዳ እንዳረረወት እግዚኣብሔር ምስቲ ናይ እግዚኣብሔር በረኸት የጋጥምኩም። ስለዚ ውሰድዮ፣ ውሰድዮ። እግዚኣብሔር ይመስገን። ስለዚ ሰለስተ፣ ኣርባዕተ፣ ሓሙሽተ ግዜ ቁርፅ ጅምር፣ ቁርፅ ጅምር፣ ቁርፅ ጅምር። ሕጂ ግን ናይ ፍጻመ ዘመንኪ ይብለኪ ኣሎ። ኦክያለ ጌርኪ ናይክ እቲ ራይት ከማንሲ ሎምዓንስ ካልእ ክዳን ክትገብሪ ሓሲብኪ ነርክስ ናይክ ራይት ሒዛ መፅያ። ስለዚ ራይት ገይርልኪ ኣሎ ጎይታ። ኢየሱስ ጎይታ እዩ። ስለዚ ኣብ መንጎ ኣትዩ ዝነበረ ጸላእ ተወቂዑ እዩ። ናይ ጸላእ ምኽሪ ፈሪሱ እዩ። ናትና ግደ ግን እንታይ ኢና? ናብ እግዚኣብሔር ኣምላኽ ጥራይ ምጥማት። ሃሌሉያ። ይኽእል ኢልካ ምስኡ ግጥም ኢልካ ምስ እወ ስዒምካ ምምላስ ዘይኮነስ ምስኣ ተጸግዐት። ኣተሓሸኩም ምስኣ ብምጽግዓ ቆራጽ ውሳነ ብምውሳና እንታይ እዩ ኣጋጢምዋ ትልኩም? ብግዜ ዓጺድ ሽሻይ ትብልዎ ንዚ እንታይ ዝበለ ሽሻይ? በቃ ርኢ ተበሎስ ዋይ ሓቂ እባ እግዚኣብሔር ትዝበሎ፣ እግዚኣብሔር ንህዝቡ ከም ዝበጽሐ እንጌራ ከዓ ከም ዝሃቦ ሰሚዐ ዝበለት፣ እቲ ብእዝነይ ዝሰማዕኮስ ብዓይነይ ሪኣቶ ኢላቶ። ሃሌሉያ። ብእዝንኹም ዝሰማዕኩሞስ ብዓይንኹም ክትርእይዎ ኢኹም። ብኢየሱስ ስም ብእዝንኹም ዝሰማዕኩሞ ብዓይንኹም ክትርእይዎ ኢኹም። ድምፂ ጥራይ በቃ ተስፋ ጥራይ ዝኾንኩም ሰባት፣ ኣንታ ሕጂ ስኣኽለኒ ተስፋ ስጋ እንዶ ልብሶ እንተ ኣምላኽ ትብልዎ፣ እግዚኣብሔር ብፍጻመ መፅየ ኣለኹ ብላ ኣሎ እግዚኣብሔር። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ብግዜ ዓፂድ ድርግም እንታይ ሒዛ መፅያ ተብሎ ኸዓ ከመይ ዝበለት ሓጋዝ እርግና፣ ሓዳስ ነፍሳ ካብ ሸውዓተ ወዳት ትበልፅ። ተሓሸኩም ክልተ እዮም ነይሮማ፣ ግን ካብ ሸውዓተ ዳሪጎማ። በቃ ካብ ሸውዓተ ትበልፅ እያ ኣለዋ። ክብሪ ንኣምላኽ ይኹን። ካብኡ እተፍቅረኪ ኣንታ ኣሜን። ስለዚ እግዚኣብሔር ኣምላኽ ብርግጽ ምስቲ ዲቫይን ዝኾነ ኣፖይንትመንትኹም እግዚኣብሔር ከጋጥመኩም ብምምላስ፣ ሃሌሉያ፣ ቆራጽ ብዝኾነ ውሳነ። ክብሪ ንኣምላኽ ይኹን። መለለይና ንሱ ክኸውን እዩ ጎይታ ዝደሊ። ከምታ ቀልባዕ ቀልባዕባዕ እንዳበልና መወዳእታና ዘይፍለጥ ክንከውን እግዚኣብሔር ኣይደለን እዩ። ዖርጳ ቀልባዕ ማለት እዩ ኢሎሞ፣ ኢሎሞ እዮም ኢለኩም፣ ኣነ ይበልኩም። ስለዚስ ከይዳ ሩት ግን ምስኣ ተጸጊዓ ኣብ ሽሻያ ኣትያ። ሎሚ ካብዚ ቃል እዚ ንልብኹም ዝተርፈኩም ነገር እንታይ ኣሎ? በዚ ቃል እዚ እግዚኣብሔር ኣብ ህይወትና ንበረኸት ዝጸዋዕኩም ሰባት፣ ብሕልፊ ካብ ዲፕ ኢንሳይድ ወዲቕኩምሉ ዝነበርኩም ትሕቲ መሬት ዝኾነ ህይወት፣ ካብኡ ድማ በቃ ብምንታይ ንወፅእ፣ ብየናይ መደያይቦ ንዝብል ሰብ ጎይታ እግዚኣብሔር ግን ብምምላስ፣ ኣታ ኣሜን፣ ብምምላስ ብቆራጽ ዝኾነ ውሳነ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። በዚ ናብቲ እግዚኣብሔር ዝበለሉ ሓደ ደረጃ ድይብ የብሎ ማለት እዩ። ክብሪ ንኣምላኽ ይኹን። ስለዚ እስኪ ሎሚ ካብዚ ቃል እስኪ ንልባትኩም ዝድግፍ ሓዙ። ጎይታ ካብዚ እንታይ እዩ ዝምህረኒ ዘሎ? እንታይ እዩ ዝዛረበኒ ዘሎ ኢልኩም እስኪ ሕሰቡ። ምናልባት ንመጀመርታ ግዜ ዝመፀኹም ሰባት ተሃሊኹም፣ ናትኩም እዛ መዓልቲ እዚኣ ልክዕ ከምቲ ኣብ ኪሳራ ኣትያ ዝነበረት ቤት ጎይታ ከውፅኣ ዝጅምር ዘሎ፣ ኣብ ህይወትኩም እግዚኣብሔር ንሰላም፣ ንዕረፍቲ፣ ንበረኸት ይፅውዓኩም እዩ ዘሎ። ካብ ኩሉ፣ ካብ ኩሉ ድማ ንናይ ዘለኣለም ህይወት። ናይ ዘለኣለም ህይወት ቃል ኣሎካ፣ ናበይ ክኸይደ እሞ ካባኻ? ምርጫ እዩ ንዘለኣለም፣ ካብ ቤትካ ወፃእስ ኣይነበር ሞኣብ፣ ኣይነበር፣ ኣይነበር፣ ኣይነበር። ናይ ዘላለም፣ ናይ ዘላለም ህይወት ቃል ኣሎካ፣ ናበይ ክኸይደ እሞ ካባኻ? ምርጫ እዩ ንዘለኣለም፣ ካብ ቤትካ ወፃእስ ኣይነበር የሱስ፣ ኣይነበር፣ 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 ኣይነበር። ስጉምትታተይ ይቕጥዋዕ ኣብ ኣሰርካ፣ ካልኢት ኣይደልን ክፍለ ካባኻ። ስጉምትታተይ ይጽናዕ ኣብ ኣሰርካ፣ ደቂቕ ኣይደልን ክፍለ ካባኻ። ኣይደልን ክፍለ ካባኻ ኣይክእልን የሱሰይ ኣይደልን ክፍለ ካባኻ የሱሰይ ነፍሰይሲ እምብዛ እምብዛ ፈትያትካ ኣይደልን ኣይፍለን ኢላ ካባኻ ትጠብቕ ኣላ ኣላ ብድሕሬኻ ትጠብቕ ኣላ ብድሕሬኻ ትጠብቕ ኣላ ኣላ ብድሕሬኻ ትጠብቕ ኣላ ብድሕሬኻ ነፍሰይሲ እምብዛ እምብዛ ፈትያትካ ኣይደልን ኣይፍለን ኢላ ካባኻ ትጠብቕ ኣላ ኣላ ብድሕሬኻ ትጠብቕ ኣላ። ሃሌሉያ፣ የሱስ ስምካ ይባረኽ። ነፍሰይ ዕጋበታ ኣብ ትሕቲ ዕጋበታ ብርኪ ክትብል ክትዓርፍ ካብ ጻዕራ መሊኣ ትትንስእ ብምስጋና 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 ብምስጋና። ከም ህዝቢ ምምላስ ይኹነልና። ከም ቤተሰብ ምምላስ ይኹነልና። ከም ግለሰብ ምምላስ ይኹነልና። ሎር ካላባራባድያና ማሾ ንዓይ ዘላለም ህይወት ቃል ኣሎካ ናበይ ክኸይድ እሞ ካባኻ ምርጫ ይዝዩ ንዘለኣለም ካብ ቤትካ ወጻእስ ኣይነብር ኣይነብር ኣይነብር። መንፈስ ቅዱስ touch your people ኣይነበር። ሃሌሉያ ሃሌሉያ ሃሌሉያ። መስርሕን መስመራት ይስተኻኸል ይተዓረ። ከምቲ ፍቓዱ ዝኾነ ህይወት ናብቲ ንሱ ዝብህጎ እሱ ባህ ዝብሎ ተተመለስኩምሲ ናባይ ተመለሱ ዝበለ ብሓቂ እቲ ንሱ ዝመልሶ ድማ እግዚኣብሔር ብሓቂ ንህዝቡ መሊሱ ክባርኽ ዝፈቱ ኣምላኽ እዩ። ካብ ሽሕ መዓልቲ ብደንበ ረሲኣን ምሳኻ ሕሸኒ ኣብ ቤትካ ምንባር ካባኻ ዘይኮነስ ኣይኹነኒ ንምሉእ ዘመነይ ይትረፈኒ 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 ይትረፈኒ። እስኪ ንዓረይ ነገርና ካብ ሽሕ መዓልቲ ብደንበ ረሲኣን ምሳኻ ምሸኒ ኣብ ቤትካ ምምዃን ካባኻ ዘይኮነስ ኣይኹነኒ ንምሉእ ዘመነይ። በልዎ በልዎ ይትረፍ ይትረፈኒዎ ይትረፈኒ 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 ይትረፈኒ። ካብ ሽሕ መዓልቲ ብደንበ ረሲኣን ምሳኻ ሕሸኒ ዋርድያ። ኣሜን። ኣብ ቤት እግዚኣብሔር ዋርድያ ምዃን ከማን ምርጫ ካባኻ ዘይኮነስ ኣይኹነኒ እስኪ በሎ። ንምሉእ ዘመነይ ይትረፈኒ። ጎይታ ናትካ ጥራይ ኢና ንደሊ። ሎሚ ንኣኻ ነቐድም ኣለና። ኣብ ህይወትና እግዚኣብሔር ንጉሰይ እዩ ኢሉ ዝሾመ መን ኣሎ? ንዕኡ የንግሶ። እግዚኣብሔር ንጉሰይ እዩ ዝበለ ኣብ ቤቱ መን ኣሎ? ንዕኡ ይስምዓዮ። ንጉስ እዩ ክስማዕ ዘለዎ። ንጉስ እዩ ክእዘዝ ዝግብኦ። ስለዚ ንንጉስና ንተኣዘዞ። ኦራ ባድያና ማጋሶላ ባራ ባድያና ማሾዶራ ባድያ። ኢየሱስ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ፈውስና ካብ ምምላስ እዩ ድጅመር። ኣተሓሸኩም እግዚኣብሔር ይመስገን። ፈውሲ ካብ ምምላስ እዩ ድጅመር። ካብ ምምላስ እዩ ድጅመር። ኣብ ህይወትኩም ክትረኽብዎ ትደልዩ ብሬክትሩ ድዩ? ካብ ምምላስ እዩ ድጅመር። እግዚኣብሔር ዘተስፈወና ንኽንወርስ ድዩ? ካብ ምምላስ እዩ ድጅመር። ስለዚ ምናልባት ኣብዚ ማእከል ንመጀመርታ ግዜ ዝመጻኹም ሰባት ተሃሊኹም፣ እግዚኣብሔር ክፍውሰኩም፣ ክባርኸኩም፣ እግዚኣብሔር በቃ ህይወትኩም ክቕይሮ ትደልዩ፣ ናብኡ ክትምለሱ እግዚኣብሔር ዝደልየኩም። እሱ እቲ ናይ መጀመርያ ስቴፕ። ናብኡ ብምምላስ ህይወት ኣሎ። ናብኡ ብምምላስ ዕረፍቲ ኣሎ። ኢየሱስ ጎይታ እዩ፣ ስሙ ዝተባረኸ ይኹን። ስለዚ እስኪ ንጸሊ ኩላትና፣ እስኪ ገለገለ መገድታትና እስኪ ንርኣዮ እሞ ኣበየ ክምለስ ዘለኒ፣ እንታይ ክገብር ዘለኒ ንዝብል ናብ ውሽጥኹም ናብ ቃል ኣምላኽ ንመለስ። ምኽንያቱ ኣብ ዘመን መሳፍንት እዚ ጸገም እዚ ዝፈጠረ እንታይ ተልኩም፣ ኣብቲ ግዜ እቲ ራእይ ውሒዱ ከም ዝነበረ፣ ቃል እግዚኣብሔር ተሳኢኑ ከም ዝነበረ እዩ ቃል ዝዛረብ። ቃል ኣምላኽ ከም ዝወሓደ፣ ራእይ ከም ዝወሓደ እዩ ዝዛረብ። ውጽኢት ናይዚ ኸኣ ሰብ ኣብ ቅድሚ ዓይኑ ቅኑዕ ኮይኑ ተረኣዮ ዝገብረሉ፣ ኣገልጋሊ ዝሽየጠሉ፣ ኣገልገልቲ ብኣውርኡ ጊልያታት ዝነበርዎም፣ ንናይ ቤተ መቕደስ ኣገልግሎት ዘራኸስሉ። እዚ እንታይ እዩ ምኽንያቱ ተልካ፣ ንጉስ፣ ንጉስ፣ ንሕና ግን ንጉስ ኣለና። ንጉስና ኢየሱስ እዩ። ንሱ ክገዝኣና፣ ንሱ ክመልከና፣ ንሕና ኸኣ ንዕኡ ክንግዝኣሉ። ንጉሰይ፣ ንጉሰይ፣ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትነግሰለይ ኣነ ኸንግሰካ። ዘመነይ የሕልፎ ኣብ ትሕቲ እግርኻ፣ እንካ ሕጂ እውን ህይወተይ፣ እንካ ሕጂ እውን ዘሎኒ። እስከ ኣእዳውና ኣልዒልና፣ እንካ ሕጂ እውን ህይወተይ፣ እንካ ሕጂ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ካባኻ ዘይኮነስ ኣይኹነኒ። እንካ ኩለንተናይ ንስኻ ውረሰኒ፣ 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 ኩለንተናይ ውረሰኒ፣ ኩለንተናይ ውረሰኒ፣ ምለኸኒ፣ ምለኸኒ፣ ኩለንተናይ ምለኸኒ። ኢየሱስ፣ ካብ ምረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ኣምልኸካየ ምሉእ ዘመነይ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይኮነ ኣይኹነኒ። እንካ ኩለንተናይ ንስኻ ውረሰኒ፣ ውረሰኒ ኩለንተናይ። ቀጽሉ እስኪ። እግዚኣብሔር ይመስገን። ብሓቂ ብህይወትኩም እግዚኣብሔር ሎሚ ታሪኽ ክሕድስ፣ እግዚኣብሔር ናብ ሞት ዝኸይድ ዝነበረ ህይወት ከጠጥዕ፣ ህይወት ክሰኩዕ፣ ሎሚ እግዚኣብሔር እቲ ክንገብሮ ዝግባኣና ናብ ቤትልሔም፣ ናብ ቤት ኣምላኽ፣ ናብ ቤት እንጌራ፣ ናብቲ ጎይታ ዝርከቦ ማሕደር ዝገበሮ፣ ናብ ጎይታና፣ ናብ መድሓኒና፣ ናብ የሱስ ክርስቶስ ምምላስ፣ ናብቲ ፈቓዱ ምምላስ ይኹነልና። የሱስ ጎይታ እዩ። ስለዚ ኣነ ንመጀመርያ ግዜ መጽየ ዝብል ካብኡ ክጅምር ደሊ ክጽሊ። ጎይታ ይባረኽ። ብሕልፊ ኣብ ህይወትኩም ብዙሕ ክተስልጥዎ ክኸውን ትደልይዎ፣ ግን ድማ ብርሑቕ ጥራይ እንዳረኣኹሞ፣ በቃ ዘይበጻሕክዎ እንታይ እዩ? ወይ ከኣ ኣብ ህይወተይ ከምዚ ዓይነት ቻለንጅታት ኣሎ፣ ንምንታይ እዩ እትብሉ፣ ኣባኻትኩም እግዚኣብሔር ኣምላኽ ለውጢ ከምጽእ፣ ነገራት ክቕይር ይፈቱ እዩ። ስለዚ ንመጀመርያ ግዜ እየ መጽየ፣ ኣነ ንህይወተይ ንጎይታ ከማዕቕቦ፣ ናብ ጎይታ ክምለስ፣ ናብ ኣምላኽ ክምለስ፣ ህይወተይ ክህቦ ደልየ ትብሉ፣ ንዓኻትኩም ክጽልየልኩም ደሊ። ስለዚ ንመጀመርያ ግዜ ዝመጸ ሰብ ተልዩ፣ ኢዱ ተርእይኒ ክጽልየሉ ይኽእል እየ። ጎይታ ይባረኽኩም። ጎይታ ባረኽኪ። ጎይታ ይባረኽ። ሃሌሉያ። ንመጀመርያ ግዜ መጽየ፣ ህይወተይ ከኣ ንጎይታ ክህብ ደልየ፣ ንጎይታ ክስዕብ ደልየ ዝብል ሰብ ተሃልዩ፣ ኣእዳውኩም ኣርእዩኒ እሞ ክጽልየልኩም። እስኪ ርእዩኒ፣ ጎይታ ብርኽ ኣብልኩም። ህይወተይ ንጎይታ፣ ህይወተይ ንየሱስ፣ ካብ ሕጂ ንየሱስ። እስከ ኣሜን። ንየሱስ ኣለኹም። ህይወትኩም ጎይታ እግዚኣብሔር ክርከቦ ዝደሊ፣ ዘመንኩም ውሑስ ክኸውን፣ መጨረሽታኹም ከኣ ጽቡቕ ክኸውን፣ ከዕርፈኩም ዝጽውዓኩም ሰባት ኣለኹም። ስለዚ ኣነ ንመጀመርያ ግዜ እየ መጽየ። ብዙሕ ግዜ እውን መጺኹም፣ እዚ ውሳነ እዚ እንድሕር ደይወሲንኩም፣ እስከ ኣእዳውኩም ኣርእዩኒ ክርእየኩም፣ ክጽልየልኩም። ኣእዳውኩም ኣርእዩኒ እሞ ክጽልየልኩም። ጎይታ ብርኽ ኣብልኩም። እዚ ጉባኤ እዚ ንዓኻ እዩ ተኣኪቡ ዘሎ። ኣብ ህይወትካ እግዚኣብሔር ታሪኽ ክገብር። ኦ፣ እስኪ ክርኢ። የሱስ ጎይታ እዩ። መን እዩ ኢዱ ደልዓለ? ሃሌልኪ። ኣቲ ብርኽቲ ክስኽስና እስኪ። ዋው። ክብሪ ንኣምላኽ ይኹን። ተዓዊታ። ሩት መጽያ፣ ሩት መጽያ፣ ሩት መጽያ። ኣሜን። ሩት እንኳዕ መጻኺ። መዲበየ ክስዕበካ ፈትየ ኣለኹ ክኸውን ናትካ። ሎሚ ጽባሕ ኩሉ ግዜ ኣይምለስን ፍጹም ኢለ መዲበ ክስዕበካ ፈትየ ኣለኹ ክኸውን ናትካ። ሎሚ ጽባሕ ኩሉ ግዜ ኣይምለስን። ደሊ ብሩኽ ክጽልየልካ። የስ፣ የስ፣ የስ። ኣትየን፣ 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 ኣትየን። ጎተቲ ነገራት እግዚኣብሔር ክሰብር እየ ዝሪኦ። ክጎትት ዝደሊ። ስለዚ ሙሉእ ብሙሉእ ሃቦ ህይወትካ። ኣሜን። እስኪ ጸልዩ። ጎይታ መዲበ ክስዕበካ። ብሓቂ ሩት ተረኺባ። ፈትየ ኣለኹ ክኸውን ናትካ። ሎሚ ጽባሕ ኩሉ ግዜ ኣይምለስን። ክውስን ዝደሊ ኣሎ ድዩ? ኣይምለስን ፍጹም ኢለ መዲበ። እንኳዕ መደብኪ ክስዕበካ ፈትየ ኣለኹ ክኸውን ናትካ። ሎሚ ጽባሕ ኩሉ ግዜ ኣይምለስን። ኣላ ክስዕበካ። ፈትየ ኣለኹ ክኸውን ናትካ፣ ሎሚ ጽባሕ ኩሉ ግዜ ኣይምለስን ፍጹም ኢለ። እስኪ ንጸሊ። ካልኦት ኣለኹም ክጽበየኩም። ህይወተይ ንየሱስ። ይኣኽለኒ ቀልባዕባዕ፣ ይኣኽለኒ ምውቃዕ ብብዙሕ ነገር። ሕጂ ግን ኣብ ቤት ኣምላኽ ክዓርፍ፣ ህይወተይ ድማ ከግዝእ ደልየ ዝብል። ክብሪ ጎይታ የሱስ። ዘምጻኹሞም ተሃሊኹም ኣበራትዕዎም፣ ይምጹ። እስኪ ክጽልየልኩም እየ። እዚ ጸሎት እዚ እስኪ ምሳይ ጸልዩ። ብሕልፊ እዚ ውሉድ እዚ እግዚኣብሔር ንዓብ ዓላማ ይደልዮ እዩ። ብኡ መጠን ከኣ ደለይቱ ብዙሓት እዮም። ስለዚ ላንጋ ላንጋ ክገብር ዝደሊ ጸላኢ ክሰብሮ ስለ ዝደለኹ እየ። ስለዚ ወሲንካ ክልተ እግርኻ ተተኺለን ደው ክብላ እግዚኣብሔር ይደሊ ኣሎ። ስለዚ እስኪ ምናልባት ኣብ ቤት ኣምላኽ ብዙሕ ህይወት ነይርኒ፣ ካብ ቤት ኣምላኽ ከኣ ርሒቐ ኣለኹ ዝብል ሰብ እንድሕር ሃልዩ፣ ንዕኡ እውን ሕጂ ዝምለሰሉ ሰዓት እዩ። ስለዚ ንዓኻትኩም እውን ክጽልየልኩም እደሊ። ነዚኣቶም ክጽሊ እሞ ክምለስ እየ። እስኪ ንጸሊ ኩላትና። እግዚኣብሔር ኣምላኸይ እስኪ በሉ። ኣመስግነካ ኣለኹ ጎይታ ኢየሱስ፣ ምእንቲ ሓጢኣተይ ከም ዝሞትካ፣ ምእንቲ ጽድቀይ ከም ዝተሳእካ፣ ብልበይ ኣሚነ፣ ብኣፈይ ኢየሱስ ክርስቶስ ጎይታ ህይወተይ እዩ፣ ኣምላኸይ እዩ ኢለ እቐበለካ ኣለኹ። ብምፍላጥ ይኹን ብዘይምፍላጥ ዝበደልክዎ በደልን ሓጢኣትን ይቕረ በለለይ። ብደምካ ሕጸበኒ። ጎይታ ኢየሱስ፣ በዛ ምሸት እዚኣ ብፍቓደይ እቕበለካ ኣለኹ። ዓለም ኣይናትክን እየ፣ ሰይጣን ኣይናትካን እየ፣ ሓጢኣት ኣይናትካን እየ። ኣነ ብፍቓደይ ናይ ጎይታይ፣ ናይ መድሓንየይ፣ ናይ ኢየሱስ ክርስቶስ ኮይነ፣ ኮይነ በልጆ። ኣሜን ኮይኪ። የስ፣ ናይ እግዚኣብሔር ሓዊ ሕጂ ብህይወታ እግዚኣብሔር ይውረድ። ይውረድ ዘጽንዕ መንፈስ፣ ይውረድ ዘበርትዕ መንፈስ። ህይወታ ከም መሳቕል እግዚኣብሔር ኣቦ ኣብ ህይወታ ዝተሰርሐ ናይ ጸልማት ሓይሊ፣ ናይ ጸልማት ሓይሊ ሎማዓንቲ የፍርሶ ኣለኹ። ዘመና ከበላሹ፣ ህይወታ ከበላሹ፣ ብዝኾነ ይኹን ነገር ማእሰርቲ ዝገበረላ ሎሚ ኪድ ካብ ህይወታ በኢየሱስ ስም። ኪድ ካብ ህይወታ፣ ብጥሰካ ኣለኹ። ውጻእ ካብ ህይወታ። ውጻእ ካብ ህይወታ። ዘርግሑ ኣእዳውኩም። እዛ ሰብ እዚኣ ካብ ዲፕ ዝኾነ ዳውን ህይወት ጎይታ እግዚኣብሔር ከውፅኣ ደልዩ ኣሎ። ምኽንያቱ ጸላኢ ቀቢረያ እየ፣ ኣይትወፅእን ኢልዋ እዩ ነይሩ። ሎሚ ግን እግዚኣብሔር ረኺበያ ኢልኒ። ሎሚ ግን እግዚኣብሔር ከምልጣ ኢልኒ። ምኽንያቱ ናይ ሎሚ 15 ዓመት ብስማ ዝተገብረ ዝኾነ ይኹን ማእሰርቲ እብጥሶ ኣለኹ። Fire of Holy Ghost, fire of Holy Ghost፣ ሓዛ። ኪድ በኢየሱስ ስም ውጻእ፣ ውጻእ፣ ውጻእ ኣብ ህይወታ። መርገም ሰብረካ ኣለኹ፣ ድግምቲ ሰብረካ ኣለኹ፣ መስተፋቕር ሰብረካ ኣለኹ። ናይዛ ህይወት እዚኣ ዘመን ክትበልዕ ዝተላእካ ኪድ ደው ኢኻ ውጻእ፣ ውጻእ ኣብ ህይወታ። ዘመና ኩሉ ዝበልዐ፣ ታሪኻ ኩሉ ዝበልዐ ሎሚ ኣብ ህይወታ፣ ህይወታ ኩሉ የስ ይለወጥ። ቀጽሉ፣ ቀጽሉ፣ ሓው በሉ፣ ሓው በሉ። የስ፣ ዘርግሑ፣ ዘርግሑ። ሩት ተረኺባ ኢልኒ፣ ሩት ተረኺባ። ሎሚ ካብ ማእሰርቲ ትወጽእ ኣላ። ኪድ ደው ኢኻ ውጻእ፣ ኪድ ደው ኢኻ ውጻእ። ኪድ ብሓያል፣ ብሓያል ኣውያት። የስ፣ የስ፣ ሓው በሉ፣ ሓው በሉ፣ ሓው በሉ፣ ሓው በሉ፣ ሓው በሉ። ኣብ ልዕሊ ብዙሓት እውን ከም ምፍታሕ ክገብር እዩ እግዚኣብሔር። ኣብ ልዕሊ ብዙሓት ምፍታሕ ክገብር እዩ። እዛ ሰብ እዚኣ ክትወፅእ ከላ ብዙሕ ህይወታ ክወፅእ እዩ፣ ናብራኣ ክወፅእ እዩ፣ ቤተሰባ ክወፅእ እዩ፣ ዝፍታሕ እዩ። ኪድ ካብ ህይወታ እንታ ጸልማት ናይ ሞት መንፈስ። ክልተ ሳዕ ብሓያል ሓደጋ ክወቕዓ ሓሲቡ ነይሩ። ሎማዓንቲ ግን እግዚኣብሔር ኣምሊጠያ ኢለኒ። ኪድ ደው ኢኻ ውጻእ፣ ውጻእ በኢየሱስ ስም፣ የስ፣ ሓው፣ ሓው፣ ሓው በሉ። በሉ እስኪ፣ ዘርግሖ ኣእዳውኩም። ናይ ክብሪ መንፈስ፣ ናይ ክብሪ መንፈስ። ነዲድካ ኢኻ። ቀጽል፣ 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 ቀጽል። ኪድ፣ ኪድ፣ ኪድ በኢየሱስ ስም። ካብ ጸጉሪ ርእሳ። ብሽም የሱስ ካብ ጸጉሪ ርእሳ። ኪድ በኢየሱስ ስም። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ኪድ ኣውሪኻ ውጻእ። ሰለስተ ሳዕ ኣውሪኻ ካብ ቤተሰባ፣ ካብ ህይወታ፣ ካብቲ ዝተሰርሐ ነገር ሎማዓንቲ ብሽም የሱስ ኪድ በኢየሱስ ስም። ኪድ! ፋየር! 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 ብሓያል ኣውያ! ብሓያል ኣውያ! ብሓያል ኣውያ! ብሓያል ኣውያ! ቀጽል! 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 ናይ መወዳእታ! ናይ መወዳእታ! ናይ መወዳእታ! ናይ መወዳእታ! እናኣወኻ ኢኻ ትወጽእ። ቀጽል! ካብ ልባ በል! ካብ ልባ በል! ካብ ልባ። ካብ ኣእምሮኣ! ካብ ኣእምሮኣ። ካብ ኩሉ ኣካላታ! ካብ ኩሉ ኣካላታ። ሓዲግናያ! ሓዲግናያ። ክንወጽእ ኢና! ክንወጽእ ኢና። ኣይንምለስን ኢና! ኣይንምለስን። ተተመሊስና! ተተመሊስና። ሓዊ እግዚኣብሔር ይቃጽለና! ሓዊ እግዚኣብሔር ይቃጽለና። በል ሰለስተ ሳዕ ኣውሪኻ ውጻእ ሕጂ። ዋይ! ሓደ። ቀጽል ናይ መወዳእታ። ኪድ ናይ መወዳእታ። ክብሪ ንኣምላኽ ይኹን። ጎይታ ኢየሱስ ስምካ ይባረኽ። ሕጂ እውን ሓይሊ፣ ሕጂ እውን ሓይሊ። ኦፕራስዮን ይገብር ኣሎ ብህይወታ። ዘመና እግዚኣብሔር ኦፕራስዮን ይገብሮ ኣሎ። ታሪኻ ተለዊጡ። ታሪኸይ ለዊጥካ፣ ታሪኸይ ለዊጥካ፣ ደው ኣቢልካኒ ኣብ በሪኽ ቦታ፣ ኣብ በሪኽ ቦታ። እቲ ዘይከኣል ዝመስል፣ እቲ ዘይከኣል ዝመስል ኣብ ቅድሜኻ ቀሊል እዩ። ኣበይ ጸኒሕኪ? ኣበይ ጸኒሕኪ? ናባይ ራእይ። የሱስ ህይወትካ ኣትዩ። ነቲ ቃል ኣምላኽ ኣብ ውሽጥኺ ክትኣትዊ ከሎ ሰላም ክህበኪ እግዚኣብሔር መጺኡ። ክቐትለኪ ዝሓሰበ ጸላኢ ተሰቢሩ። ኣታ ክብረይ፣ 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 ኣታ ክብረይ። እስኪ ንእግዚኣብሔር ክብሪ ሃቦ፣ ክብሪ ሃቦ፣ ክብሪ ሃቦ። ጎይታ እግዚኣብሔር ኣብ ህይወቱ፣ ኢየሱስ ኣብ ህይወቱ ክበር፣ ክበር። ሺላራላባ፣ እስኪ ነዚ ጎይታ እዚ ክብሪ ሃብዎ። ምስኡ ተራኸብ። እወ፣ ሓዞ። እዚ ሰብኣይ እዚ እግዚኣብሔር ኣብ ዓላማ ደልይዎ ኣሎ። ግን ሰባት ኣለዉ ከም ኣዕሩኽቲ እናቐረቡ ክሕዙኻ ዝደልዩ ክኣስሩኻ፣ ሎሚ ግን እግዚኣብሔር ንኽብሩ ፈቲሑካ ኣሎ፣ ነጻ ኣውጺእካ ኣሎ። ስለዚ ካብ ሕማቓት ሰባት ፈልየካ ኣለኹ እብለካ ኣሎ። ንኽብሩ ክጥቀመልካ ትደሊ ዲኻ? ደድሕሪኡ ስዓብ። ዝረኸቦ ኢኻ። ተባረኽ። እንኳዕ ሓጎሰኪ። እንኳዕ ሓጎሰኪ። እንታይ ከ እዚኣ? እንታይ ከ? ሓፍቱ። እንኳዕ ሓጎሰኪ ሓፍቱ። ሓፍቱ እያ እዚኣ። ጎይታ ስምካ ይባረኽ። ኣብ ህይወታ እውን ናይ ክብሪ መንፈስ ብምልኣት ጎይታ እግዚኣብሔር ሓደራ ዘይበልዕ ኣምላኽ፣ ናይ ቤትኩም ጉዳይ ሓደራ ኣይበልዕን እየ ዝብል ዘሎ። ናይ ቤተሰብኩም ጉዳይ ሓደራ ኣይበልዕን። እግዚኣብሔር ኣቦ ክብሪ ንዓኻ ይኹን። መንፈስካ ኣብ ህይወታ ብምልኣት ይገለጽ። እስኪ። ክንጽሊ ኢና። ሓንቲ እዛ መዝሙር እዚኣ እሞ ክዝምር ክምለሰኪ እየ። እስኪ ንጎይታ እስኪ ክብሪ ሃብዎ። ኣይዘሓልኩን ኣለኹ ማለት እዩ። ረስኒ ስምዓኒ ኣሎ ድዩ? ምኽንያቱ በዚ ዘሊለኩም ብሽም የሱስ። ከመይ ኢለ ዘሊለዮ? ማይ ሎርድ፣ በዚ ኸ ደይበ። ስለዚ ነዚ ኣምላኽ እስኪ ክብሪ ሃብዎ። ጎይታ ይባረኽ። ብምምላሳ ርኢኹም ዓቢ ዓወት ኣብ ህይወታ ተኣዊጁ። ኣታ ክብረይ፣ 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 የሱሰይ ክፍሊ ርስተይ፣ የሱሰይ ክፍሊ ርስተይ፣ የሱሰይ፣ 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 የሱሰይ ክፍሊ ርስተይ። በልዎ፣ በልዎ እስኪ፣ እስኪ። ኣታ ክብረይ፣ ኣታ ክብረይ፣ ኣታ ክብረይ። ኣሜን፣ ኣሜን። ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ የሱሰይ ክፍሊ ርስተይ፣ የሱሰይ ክፍሊ ርስተይ፣ የሱሰይ፣ የሱሰይ፣ የሱስ፣ የሱሰይ ክፍሊ ርስተይ፣ የሱሰይ ክፍሊ ርስተይ። ኣለኹ በልዎ፣ ኣለኹ፣ ኣለኹ ብዛ ምድሪ፣ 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 ኣለኹ፣ ኣለኹ ብዛ ምድሪ። ጎይታ ክብሪ፣ ብኣምላኽ ጎይታ ክብሪ፣ ጎይታ፣ ጎይታ ክብሪ፣ ብኣምላኽ ጎይታ ክብሪ። ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ ኣታ መን ይኹን ጎይታ? ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ የሱሰይ ክፍሊ ርስተይ፣ የሱሰይ ክፍሊ ርስተይ፣ የሱሰይ፣ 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 የሱሰይ ክፍሊ ርስተይ፣ የሱሰይ ክፍሊ ርስተይ፣ የሱሰይ፣ የሱሰይ፣ ኣለኹ በልዎ። ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ። ብጎይታ፣ ጎይታ ክብሪ፣ ንስልጣን ጎይታ ክብሪ፣ ብኣምላኽ ጎይታ ክብሪ፣ ብኣምላኽ ጎይታ ክብሪ። ምሁራት ይገላበጥ፣ ኣኻውሕ የንቀጥቅጡ፣ ማዕበላት ይንቀጣቐጥ፣ መጠራት ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ። ንስልጣን ጎይታ ክብሪ፣ ብኣምላኽ ጎይታ ክብሪ፣ ብኣምላኽ ጎይታ ክብሪ፣ ብኣምላኽ ጎይታ ክብሪ፣ ብኣምላኽ ጎይታ ክብሪ። ኣታ ክብረይ፣ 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 የሱሰይ ክፍሊ ርስተይ፣ የሱሰይ ክፍሊ ርስተይ፣ የሱሰይ፣ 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 የሱሰይ ክፍሊ ርስተይ፣ የሱሰይ ክፍሊ ርስተይ፣ የሱሰይ፣ የሱሰይ፣ የሱሰይ። ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ፣ ኣለኹ፣ ኣለኹ ብዛ ምድሪ። ንስልጣን ጎይታ ክብሪ፣ ንስልጣን ጎይታ ክብሪ፣ ብኣምላኽ ጎይታ ክብሪ፣ ብኣምላኽ ጎይታ ክብሪ፣ ብጎይታ ጎይታ ክብሪ፣ ብጎይታ ጎይታ ክብሪ። ሰይ! የሱስ ክብሪ፣ ክብሩ፣ ክብሩ፣ ክብሩ ዝኾነ። ሰይ! ሰይ፣ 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 ሰይ! ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ ኣታ ክብረይ፣ ኣታ መዝሙርኪ እዩ እዚ። የሱስ ክብረይ፣ የሱስ ክብረይ፣ የሱስ ክብረይ። የሱስ ክብረይ፣ የሱስ ክብረይ፣ የሱስ ክብረይ። የሱሰይ ክፍሊ ርስተይ፣ የሱሰይ ክፍሊ ርስተይ፣ የሱሰይ፣ የሱሰይ፣ የሱሰይ። ሃሌሉያ፣ ሃሌሉያ፣ ሃሌሉያ። የሱሰይ። ጎይታ የሱስ ስምካ ይባረክ። ሪባና ባራባዳና ማሶላራላ ባዲያና ማሾ። እስኪ ነዚ ጎይታ እዚ ክብሪ ሃቦ፣ ካብኡ ሃቦ። ቀጽሉ። ኣብ ህይወትኩም እናጸዋዕኩም። እሰይ ኢየሱስ። ሃሌሉያ ኢየሱስ። ኣብ ማእከል ህያዋን ኢየሱስ ከማኻ የለን። ኣብ ማእከል ቅዱሳን ኢየሱስ ከማኻ የለን። ኣብ ማእከል ከማኻ የለን። እግዚአብሔር ከማኻ የለን። የብልካን ተወዳዳሪ የብልካን፣ ተመሳሳሊ የብልካን፣ ተወዳዳሪ የብልካን፣ ተመሳሳሊ። ነገስታት ትሸይም፣ ነገስታት ተውርድ፣ መን ከምዚ ጌርካ ኢሉ ዝሓዘካ የለን። ማሕደርካ ብሩኽ ምስጢር፣ ብስጋን ደምን ዘይምርመር፣ ብዙሓት መን እዩ ንሱ ኢሎም ከይረኸቡኻ ሞት ኣርኪባቶም። ኣሰር ኣሰርካ ዝብሎ ይበጽሖን ንዘለኣለም ዓለም ምስትውዓል ምልኣታት ምየካፍላት ኢድካያ። መን እዩ ንሱ? ኢየሱስ፣ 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 ኢየሱስ። ተወዳዳሪ የብልካ፣ ተመሳሳሊ የብልካ፣ ተወዳዳሪ የብልካ፣ ተመሳሳሊ የብልካ፣ ተወዳዳሪ የብልካ፣ ተመሳሳሊ። እግረም ኣለኹ ኣነ፣ እግረም ኣለኹ ኣነ፣ እግረም፣ እግረም፣ እግረም ኣለኹ። ጻድቕ ምዃንካ እግረም፣ እግረም፣ እግረም። ኢየሱስ፣ ኢየሱስ፣ ኢየሱስ። ጸውዕዎ። ኢየሱስ፣ ጸውዕዎ። ኢየሱስ። የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። እስኪ ብጣቕዒት በእልልታ። ህያዋን ኢየሱስ ከማኻ የለን። እግዚአብሔር መንፈስ። ኣብ ማእከል ቅዱሳን ኢየሱስ ከማኻ የለን። ኣብ ማእከል ህያዋን ኢየሱስ ከማኻ የለን። ነፃነት እውጃ። ኣብ ማእከል ነፃነት እውጃ። ነፃነት እውጃ። ነፃነት እውጃ። ነፃነት እውጃ። የስ፣ ኣእምሮ፣ ኣእምሮ፣ ኣእምሮ ይመለስ። ኢየሱስ፣ ኢየሱስ፣ ኢየሱስ። ክብር ኢለኒ ይቅጥቀጡልካ፣ የለን ከማኻ። ሰይጣን ባዕሉ ይቅጥቀጠልካ፣ የለን ከማኻ። ኣጋንንቲ ይቅጥቀጡልካ፣ የለን ከማኻ። ሰይጣን ባዕሉ ይንቅጥቀጠልካ፣ የለን ከማኻ። ኢየሱስ፣ ሃሌሉያ። ኢየሱስ፣ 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 ኢየሱስ የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። ኣጋንንቲ ይንቅጥቀጡልካ፣ የለን ከማኻ። ሰይጣን ባዕሉ ይንቅጥቀጠልካ፣ የለን ከማኻ። ኢየሱስ፣ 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 ኢየሱስ። ሰይጣን ባዕሉ ይንቀጥቀጠልካ፣ የለን ከማኻ። ኣጋንንቲ ይንቀጥቀጡልካ፣ የለን ከማኻ። ኢየሱስ፣ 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 ኢየሱስ። ፍጥረት ኩሉ ይንቀጥቀጠልካ፣ የለን ከማኻ። መንግስቲ ጸልማት ይንቀጥቀጠልካ፣ የለን ከማኻ። ሰይጣን ባዕሉ ይንቀጥቀጠልካ፣ የለን። ፍጥረት ኩሉ ይንቀጥቀጠልካ፣ የለን ከማኻ። መንግስቲ ጸልማት ትንቀጥቀጠልካ፣ የለን ከማኻ። ፍጥረት ኩሉ ይንቀጥቀጠልካ፣ የለን ከማኻ። መንግስቲ ጸልማት። ኢየሱስ፣ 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 Jesus, ኢየሱስ፣ Jesus, ኢየሱስ፣ ኢየሱስ፣ ኢየሱስ። ኢየሱስ ለምውን ስሙ ሓይሊ ኣለዎ። እጽውዖ እየ ክደጋግሞ። ኢየሱስ ለምውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። ኢየሱስ፣ ኢየሱስ ለምውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። ኢየሱስ፣ ኢየሱስ ሎምውን ስሙ ስልጣን ኣለዎ። ክጽውዖ እየ ክደጋግሞ። ፋየር! ክጽውዖ እስኪ ዘርግሑ ኣእዳውኩም። ክደጋግሞ። ዘርግሑ። ክጽውዖ እየ ክደጋግሞ። ክጽውዖ እየ ክደጋግሞ። ክጽውዖ እየ ክደጋግሞ። ኢየሱስ ጎይታ እዩ። እስከ ኣእዳውኩም ዘርግሑ ንላዕሊ። ንላዕሊ ዘርግሑ። ሓይሊ መንፈስ ኣምላኽ ተጸባበዩ። ቀጽሉ፣ ቀጽሉ። ካብቲ ክትምለስዎ ዝግባኣኩም እንዳተመለስኩም፣ ካብቲ ክትንስሕዎ ዝግባኣኩም እንዳተነሳሕኩም፣ ናብ እግዚኣብሔር ቅርብ ንበል። ቅርብ፣ ቅርብ እንተበልኩኻ፣ ቅርብ፣ ቅርብ እንተበልኩኻ፣ መመሊስካ ትቕረብ ኣምላኽ ኢኻ። መመሊስካ ትምለኽ ኣምላኽ ኢኻ። መመሊስካ ትቕረብ ኣምላኽ ኢኻ። መመሊስካ፣ come on, ማይስ። ናቸው። እስኺ ቅርብ፣ ቅርብ እንተበልኩኻ፣ ቅርብ፣ ቅርብ እንተበልኩኻ፣ መመሊስካ ትቕረብ ኣምላኽ ኢኻ። መመሊስካ ትቕረብ ኢኻ። መመሊስካ ትቕረብ ኣምላኽ ኢኻ። መመሊስካ ትቕረብ ኣምላኽ። ሰይ! ተስፋ ዘይብለይ ኣይኮንኩን፣ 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 ተስፋ ዘይብለይ ኣይኮንኩን። ዘርግሑ ኣእዳውኩም። ሎማዓንቲ ምፍታሕ እውጅ ኣለኹ። ምፍታሕ እውጅ ኣለኹ። ምፍታሕ እውጅ ኣለኹ። ካብ ዝኣሰሮም ነገር፣ ካብ ዝጎቶም ነገር፣ ካብ ዘጨነቖም ነገር፣ ካብ ዝኸበዶም ነገር ሎሚ እግዚኣብሔር ህዝብኻ ዝወፀሉ ምሸት ይኹን። ይውፃእ በኢየሱስ ስም፣ ይውፃእ በኢየሱስ ስም፣ ይውፃእ በኢየሱስ ስም፣ ይውፃእ በኢየሱስ ስም፣ ይውፃእ በኢየሱስ ስም። ህዝብኻ ዘርግሕዎ እዳውኩም፣ ዘርግሕዎ እዳውኩም። ናይ እግዚኣብሔር ሓይሊ ተጸባበዩ ብህይወትኩም። ናይ እግዚኣብሔር መንፈስ ተጸባበዩ ብህይወትኩም። ዘውፅእ መንፈስ ኣብዚ ቦታ ዘሎ፣ ዝረድእ መንፈስ ኣብዚ ቦታ ዘሎ፣ ዝሕግዝ እግዚኣብሔር ንህዝቡ ከም ዝበጽሐ፣ እንጌራ ድማ ከም ዝሃቦም ሰምዐት ኢሉ ቃሉ። ሎማዓንቲ እቲ እግዚኣብሔር ዝባርኽ፣ እቲ ዝበጽሕ ኣምላኽ ኣብዚ ኣሎ። ይበጽሕ እዩ በኢየሱስ ስም፣ ይበጽሕ እዩ በኢየሱስ ስም፣ ይበጽሕ እዩ ንምድርና፣ ይበጽሕ እዩ ንህዝብና፣ ይበጽሕ እዩ ሎማዓንቲ ኣብቲ ዝኸበደካ ብፋሚሊ ደረጃ ይበጽሕ እግዚኣብሔር፣ ይዝክር እግዚኣብሔር። ሎሚ እግዚኣብሔር መንፈስ ቅዱስ ኣብ ህይወት ኣሓተይን ኣሕዋተይ ናትካ መንፈስ ብምልኣት ይኹን፣ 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 ይኹን። ሪፓላቦ ሬሻካ ዲናሞሳ ኤላብራስ ካቲናንዶራ ሲያደቦሳ ኣጂና ሶንቶ ፕራዳ። ናይ ጸልማት ምኽሪ። Fire of Holy Ghost! Fire of Holy Ghost! ሎማዓንቲ ካብ ዝጎትት ዝስሕብ ዘዳኽም ሓይሊ ሓፍተይ ብፍጹም ነጻነት ትመላለስ። ሎሚ ጎይታ ኢየሱስ ዘድከማ፣ ልቢ ዝደክም፣ ልቢ ዘድክም፣ ዓቕሊ ዘጽብብ፣ ዓቕሊ ዘጽብብ ነው። ፓያዶሳ ካዲና ሞሳ። ሎሚ መንፈስ ቅዱስ ኣብ ህይወት። የስ! ወዲቑ፣ ወዲቑ ጸላኢኺ። ዝጻብኣኪ፣ ተስፋ ከቑርጽ፣ ባዶነት ጥራይ ክመልእ፣ ኣበሎ ደኣ እንዳበለ ዝኸስስ ከሳሲ ወዲቑ ብለኒ ኣሎ። ቼስ! የስ፣ ሓዊ፣ ሓዊ፣ ሓዊ። ዘርግሕ የእድኪ። የስ። ካብ ጸልማት ዘውፅእ ጎይታ። ቀጻላይ እንታይ እዩ ኣይትፈልጥዮን። ምርዳእኪ ብምሉኡ ዕፀውፀው ከብል ዝደሊ። ሎሚ ግን ጎይታ ስሒበ ኣውፅእ ኣለኹ ኢለኒ። ትጥምቶ ኣለዋ፣ ትጥምቶ ነቲ ተሰቕለ ነፍሰይ ከይትሕለልሲ። ትጥምቶ ኣለዋ፣ ትጥምቶ። የስ፣ ሓዛ፣ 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 ሓዛ መንፈስ ቅዱስ። ሓዛ፣ ትሕት ኣብል። የስ፣ ሼካ ፓሳ፣ ሼክ ራባ ሶቶ ፕሬቬድያ። ኣብኡ እግዚኣብሔር ይርከባ። እግዚኣብሔር የጸናንዓ ኣሎ። እግዚኣብሔር ልቢ ዝጠገነ ዝሕድስ መንፈስ ቅዱስ። ኪድ ካብ ህይወቱ፣ ኪድ ካብ ህይወቱ ዝኾነ ይኹን ተግዳሮታት፣ ዝኾነ ይኹን ተጻብኦታት፣ ኪድ ካብ ህይወቱ። እስኪ ብሽም የሱስ በሉ ኩላትኩም። ብሽም የሱስ። ቀጽሉ፣ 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 ቀጽሉ። ሓዊ፣ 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 ሓዊ ጸውዖም። ሓዊ መንፈስ ቅዱስ፣ ሓዊ መንፈስ ቅዱስ፣ ሓዊ መንፈስ ቅዱስ፣ ሓዊ መንፈስ ቅዱስ፣ ሓዊ መንፈስ ቅዱስ። ኣብ መንጎ እንዳኾላለፈ ናይዚ ህይወት እዚ ክጻባእ፣ ናይዚ ህይወት እዚ ከይቅጽል ዝተገብረ ድግምትታት ይኹን፣ ኣቦይ ማእሰርትታት ይኹን፣ ሎሚ ንብጥሶ ኣለና። ካፓ ሰዲ። የስ፣ ኣባካ ጂሰስ። ናብ ዝኸዶ ዝጠፍኦ፣ መስመራት ኩሉ ተዓጽዎ፣ ጀሚሩ ምውዳእ ዝኸኣለ ዝሰኣነ፣ ሎማዓንቲ ግን እግዚኣብሔር ንፍጻመ ጠሚትካ ስለ ዘሎ፣ ናብኡ ክትጥምት፣ ኣብኡ ክትጽጋዕ፣ ኣብኡ ክትውከል። ሰለስተ ሰባት ብሕልፊ፣ ክልተ ኣዋልድ ሓደ ወዲ፣ ናይዚ ሰብ እዚ ነገር ብብዙሕ ነገራት ክጻብኡ፣ ብሕልፊ ናብ ሕርቃን፣ ናብ ቁጥዓ እሞ ክፉእ ውሳነ ንኽውስን ንኽገብሩ ዝደፋፍኡ ርኤ። ጎይታ እግዚኣብሔር ግን ሎሚ ካብ መንትጎም ኣድሒነየ ይብለኒ ኣሎ። ካብ ፍላጾም ኣድሒነየ ይብለኒ ኣሎ። ዋው፣ ዋው፣ ዋው። ካብ ፍላጻኦም ድሒኑ፣ ካብ መንትጎም ድሒኑ እዩ። ሎሚ እግዚኣብሔር መፈንጥራ ተበትከ፣ ተበትከ፣ ንሕና እውን ኣምለጥና። እግዚኣብሔር ይመስገን፣ ኣዚና ሰፊዕና፣ ምድሪ ክንወርሳ ኢና። መዝሙርካ እዚ፣ በዚ መዝሙር እዚ ኸዓ እግዚኣብሔር ስራሕ ጀሚሩ ኣሎ። ስለዚ ስለ ገለ እንዳገለ ይትኺድ፣ ስለ ገለ እንዳገለ ይትሕሰብ። ጎይታ ግን ናባይ ብምጽጋዕ ሓይልኻ፣ ናባይ ብምጽጋዕ ምርኮኻ፣ ናባይ ብምጽጋዕ ሓይልኻ ክመልሶ ኢልካ ኣሎ። ፋየር! የስ! ተበጢሱ ኢልካ። ገመዳት ነይሮም፣ እግዚኣብሔር ይመስገን። ተበጢሱ፣ ተበጢሱ፣ ተበጠሰ፣ ተበጠሰ በል፣ ተበጢሱ በል። በሎ፣ በሎ፣ በሎ። ኢየሱስ ጎይታ እዩ። ጎየ ተደሊኻ፣ ሕጂ ተደሊኻ። ከምዚ ጎይኻ እስኪ ምጻኒ። ግዲ ብልኩምን፣ ኣሜን። ሓደ ሓደ ግዜ ኮግየኪ ዶ ንዓኹም? ኮግየኪ። ንዓይ፣ ንዓይ ባ ተዝብለኒ ኢላ እኮ ተብኣ ኸላ። ኪድ በል ጉየይ ዝሓፍተይ። ጉየይ፣ ጉየይ፣ ጉየይ። ወፀት ኣምሊጣ፣ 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 ኣምሊጣ ወፅያያ። መፈንጥራ ተበትከይ። ዋ። ማለት ተበቲቑ። ኢየሱስ ጎይታ እያ። ከምዚ እስኻ በዚ ክትከይድ ሓሰብካ ኣብ መንገዲ ዲኹም ትመሳሰሉ ዲኹም? እ? ኦኬ። ትመሳሰሉ ኢኹም? በቃ ዓቢ ነገር እዩ። መፈንጥራ ተበቲኹ። ክልቲኦም ካብ ዓቢ ጉድጓድ እዮም ወፂኦም። እግዚኣብሔር ኣምላኽ ብኢደይ ሒዘ እዮም ኢለኒ። ኣነ ኸመርሖም ከኣ ኣብ ህይወቶም ናብ በረኽቲ ትወፅሉ። ብብዙሕ ከም ተቐደምክ እንድዩ ዝመስለካ ሓቀይ። ብዙሓት ቅድሚ ድሕሪኺ መፂኦም፣ ብዙሓት ድሕሪኺ ከምዚ ኮይኖም፣ እስኺ ግን ኣብቲ ዘለኽዮ፣ ኣብ ዘለናዮ ዝበሃል ዝነበረ ናይ ቀደም ጸወታ፣ እቲ ሓንቲ ጥሪ ኢላ ኣብዚ ዝበፂሓ ኣብ ዘለናዮ እስኺ። ሕጂ ግን ጎይታ ካብ ዘለናዮ ወፂኺሲ እግዚኣብሔር ናብቲ ዝበሎ መሪሑ ከውፃኪ እዩ። ብናትኪ ድሌትን ከምቲ ጽቡቕ ኮይኑ ተረኣይክን ዘይኮነሲ፣ ከምቲ ኣምላኽኪ ዝፈቐዶ እዩ ዝኸውን። ምኽንያቱ ከምቲ ጽቡቕ ዝመሰለክሲ፣ ብዙሕ ጽቡቕ መሲልኪ፣ ጽቡቕ ዘይኮነታት ብዙሓት እዩ። ሎሚ ግን ብናይ እግዚኣብሔር ምኽሪ፣ ብናይ እግዚኣብሔር መሪሕነት ናትኪ ነገር ተሰሪሑ ክትርእዩ ኢኺ። ወፂኺ ኢኺ። እግዚኣብሔር ይመስገን። ተሓጎሲ እስኺ። ካልኣይ ትሕሰቢ፣ ንእግዚኣብሔር ኣኽብሪ። ብሽም የሱስ ክርስቶስ። ዘፍዝዘኪ ሓደ፣ ለይቲ ለይቲ ዝዋግኣኪ ክልተ፣ ሳልሳይ ከኣኒ ዝሓለፈ ሰሙናት ቀጨው ጨው ጨው ምስ ሰብ ዘየሰማምዕ ሓቀይ፣ ካብኡ ሓሊፉ ድማ በቃ ሕማቕ ሕማቕ ትምኒታት ሓቀይ። ጎይታ እግዚኣብሔር ግን ሎሚ ጓለይ ዘኪረያ ኣለኹ በላ ብለኒ ኣሎ። ርእየኪ ኣለኹ ብለኪ ኣሎ የሱስ። ስሙ ሓይለይ እዩ፣ እወ ስሙ ሰላም እዩ፣ እወ ስሙ ትምክሕተይ እዩ፣ እወ ስሙ ሰላም እዩ። ከይጸዋዕክዎ ኣይውዕልን፣ ከይጸዋዕክዎ ኣይሓድርን። ብዘይ ብኡ ዘይኮነለይ ቃስ የብሎምን ወሃዮታተይ። ብዘይ ብኡ ዘይኮነለይ መንፈስ ኣምላኽ ነፊስዎ። ሰላምኪ ተመሊሱ እዩ። ካብ ሰሙን እዚ ጀሚሩ ኣብ ህይወትኪ ድቃስኪ ስሩዕ ክኸውን እዩ። ድቃስኪ ስሩዕ ኣይኮነን ደሎ። እወ፣ ካልእ ከኣ ስክሪናት ከኣ ቀንሲ። ድቃስኪ ብጸሎትን ብቓል ኣምላኽን ጥራይ ድኸውን። ኣሜን። ሕራይ ብሽም የሱስ። ኣዒንትኺ ኣሜን። ክሕሎ ኣለኹ። ጎይታ ባርኽኪ። ብሽም የሱስ ናይ እግዚኣብሔር ጸጋ ኣብ ህይወታ። ሎሚ ዝዋጋእ ሓይሊ ሰቢረዮ። ኣሜን። ዝቃወሞ ሓይሊ ሰቢረዮ። ባዶ ክገብር ዝወፅእ ሓይሊ ሰቢረዮ። እስከ ኣነ ኣብ ቅድሚ እግዚኣብሔር ኣምላኸይ በለ። ክቡር እየ በለ። ኣምላኸይ ከዓ ሓይለይ በለ። ኣሜን። ክብርቲ ኢኺ። ክብርቲ ኢኺ። በኢየሱስ ስም ሃሌሉያ። መስተንክርን ድንቅን፣ መስተንክርን ድንቅን፣ መስተንክርን ድንቅን፣ መስተንክርን ድንቅን ጌርካ ፈጢርካያ ኢኻ። ሎሚ ኣብ ህይወታ ኣተሳይ፣ ኣተሳይ፣ ናይ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ። ሓይሊ መንፈስ ቅዱስ። ኪድ። ፓወር። ጂባ ሰታፓ፣ ጂባ ሳካፓዳ ሳታፓሩ። ሎራባዲያና ማስካትሮ ላባዲያ። ኣሰራርሓኻ ፍሉይ፣ ፍሉይ። ኣሰራርሓኻ ፍሉይ። እግዚኣብሔር ብግዚኡ ዝፍጸም ቃል ኣሎኒ። እግዚኣብሔር ብግዚኡ ዝመልእ ቃል ኣሎኒ። ኣይክድንጉን እየ፣ ፈጺመ ከዘንቐኩም እየ፣ ፈጺመ ከደንቐኩም እየ ብለኪ ኣሎ ጎይታ እግዚኣብሔር ስሙ ይባረክ። ሕጂ እውን ምልኣትኩም ኣነ፣ ሕጂ እውን ሓይልኹም ኣነ፣ ሕጂ እውን ቅብእኹም ኣነ፣ ሕጂ እውን ተስፋኹም ኣነ። ኣይክትሕለሉን ኢኹም ይብለኩም ኣሎ እግዚኣብሔር ኣምላኽኩም። ተቐቢኡ ተመስገን፣ ክብሪ ንዓኻ ይኹን ጎይታ። ስለ ኣቦና ነመስግነካ ኣለና። ኣብኡ ስለ ዘሎካ ዓላማን ሓሳብን ተመስገን። ዕዉት ኢኻ፣ ዕዉት ኢኻ። ተዓዊትካ ኢኻ፣ ተዓዊትካ ኢኻ። ናይ ኪሳራ ታሪኽን ዘመንን የብልካን። ተዓዊትካ ኢኻ። ነቲ ጻድቕሲ ተዓዊትካ ኢኻ፣ ፍረ ጻዕርኻ ትበልዕ ኢኻ በልዎ ዝብል እዩ። ኣብ ቤትካ ተዓዊትካ ኢኻ፣ ኣብ ትውልድኻ ተዓዊትካ ኢኻ፣ ኣቦ ብዙሓት ኢኻ፣ ተዓዊትካ ኢኻ። እዚ ጥራይ ኣውጀሉ ኢልኒ። ዕዉት ምዃኑ ንገሮ ኢልኒ። ዝጎደለ ዝኸሰረ ነገር የለን። ኣነ ግን ኣቦኻ እሙን እየ፣ ጎይታ ምሳኻ ኢልካ ኣሎ ጎይታ። ዕዉት ኢኻ፣ ዕዉት ኢኻ። ኣታ ዕዉት፣ ኣታ ጀግና፣ ኣታ ሓያል፣ እግዚኣብሔር ምሳኻ እዩ። ሮባ ጋያ ባሳ ካርዶሳ ዲያ ፓራዳና ማስጋ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ጎይታዬ ስምካ ይባረኽ። ኢደይ ኣብ ርእስኻ ከይገብር እኳስ ተኸልኪለ። ኣኽሊል ኣለዎ ኢለኒ። ኣብ ዝኾነ ይኹን ሰብ ኢደይ ኣብ ልዕሊኡ ክገብር ኣይከብደንን፣ ግን ኣኽሊል ኣለዎ። ተዓዊትካ በሎ ኢለኒ። ኣቦ ብዙሓት፣ ሃሌሉያ። ኣቦ ሓያላት፣ ኣቦ ብርቱዓት፣ ኣቦ ወለዶ ጌርካ እግዚኣብሔር ስሙ ይባረኽ። ስለዚስ ንደቂቓ ትጠዓሰሉ፣ ዋይ እቲኣ ትብላ ዘይብላ ህይወት ሒዝካ ክትጓዓዝ ኣነ ረዲኤካ ወደየ፣ ኣነ ምሳኻ እየ። ተዓዊቱ ምዃኑ ንገሮ ኢለኒ። ክብሪ ንኣምላኽ። እስኪ ነዚ ጎይታ እዚ ክብሪ ሃቡ። እግዚኣብሔር ስሙ ይባረኽ። እንኳዕ ሓጎሰኪ። ተወዲኡ እዩ ነገራት። ስለዚ ብሕልፊ ዝጋርድ ኣብዚ ዓይንኺ ሽፍን ከብል ዝደሊ ዝነበረ ተሰቢሩ እዩ። ካብዚ መዓልቲ እዚ ጀሚሩ ግን ለውጢ ክትርኢ ኢኺ። ረኣዩ። ሃሌሉያ። እግዚኣብሔር ከም ሓያል ጅግና ሎሚ እውን ምስ ህዝቡ እዩ። እንኳዕ ሓጎሰኪ። በቃ ተወዲኡ። ስለዚ በቃ ኣሜን ትብላ ኣላ። ሓግዝዋ፣ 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 ሓግዝዋ። ንስኻ እሳ እውን ኣሜን ትብላ ኣላ። ሓግዝዋ። ጎይታ ባርኽኪ። እንኳዕ ሓጎሰኪ። ኣደ ብዙሓት ገይርኪ ኣሎ። ዘርእኺ ብዙሕ እዩ። እግዚኣብሔር የተመስገነ ይኹን። ተሓጎስ፣ ወፂኻ ኢኻ። ስለዚ ካብ ማእሰርቲ እግዚኣብሔር በጣጢሱ እዩ። ኣብቲ ዱብ ኢልካ ክትወድቕ ከለኻሲ ብመንፈሰይ ዝረኣኹስ ልክዕ ከምኡ ከምቲ ብቑመትካ ዘፍ ኢሉ ዳሕራይ ክትስእ ከለኻሲ ከምዚ ቅላጥ ቅላጥ ነገር ቅርፊት ቅርፊት ትርፍ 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 ኢሉ ንሱ ግን ቦለኽ ኢሉ ወፂኡ ካብ እንቋቑሖ። ኣታ ሕሸኩም ነዚ ጎይታ እስኪ ክብሪ ሃብዎ። እግዚኣብሔር ዝተመስገነ ይኹን። ሃሌሉያ። እግዚኣብሔር ይመስገን። ምምላስ ትብል ጀሚራ ኣላ። ክንቅጽላ ኢና። ስለዚ ሕጂ ወላ ብልብና ክንምለሶ ካብ ዝግብኣና ሓሳብ ድዩ ምለሶ ካብ፣ ኣታ በዓል ቆቢዕ ጎይታ ይደልየካ እዩ። ኣድራሻኻ ድማ ናቱ ጥራይ ክትከውን እዩ ዝደልየካ። ኣብ ቤቱ ጥራይ ክትጸንዓሉ። ኣሜን። ወዲእካ ዲኻ? ሒዝካ ኣለኻ? እሞ ኣጽኒዕካ እባ ሓዞ። ኣትሪርካ ሓዞ። ኣሜን። ኣብ ቤትካ፣ ኣብ ህይወትካ እግዚኣብሔር ክሰርሖ ብዓቢ ኣጀንዳ። ማስ እግዚኣብሔር ሲሪየስ ገይሩ እንድሕር ጉዳዩ ቋጺሩ መጺእኩም ናባኹም ሲ፣ ንስኻትኩም ከኣ ሲሪየስ ገይርኩም ጉዳዩ ኣቋጽርዎ። ትግርኛ ድዩ? Yes. That's it። ጎይታ ይባረክ። እግዚኣብሔር ሲሪየስሊ ሒዘኩም ኣለኹ ተይልኩም፣ ንስኻትኩም ከኣ ኣነ ከኣ ሲሪየስሊ ሒዘካ ኣለኹ። ኣታ ሕሸኩም። ስለዚ እግዚኣብሔር ይመስገን። ኣብ ህይወትኩም ናይ ምልማዕ ናይ ምዕንባብ ሃይለ ተሓዲስካ ኢኻ። ናተይ እዩ ሃይልካ እዩ። ጎይታ እግዚኣብሔር ይመስገን። ስለዚ ብምጽጋዕካ ትዓርፈሉ፣ ብምቕራብካ ትዕወተሉ፣ ኣብ ኢድ እግዚኣብሔር ኣምላኽ ብምውዳቕካ ዕቑባ ትረኽበሉ ናይ እግዚኣብሔር ጸጋ እዩ ዝርኢ ዘለኹ። ኣሜን። ስለዚ ንጎይታ ጥራይ ኣኽብሮ፣ ጎይታ ድማ ንዘኽበሮ ንኸኽብር እየ ዝብል። ስለዚ ዘን ኣእጋርካ ኩሉ ሳዕ ክርከባ ከለዋ ረኣየን ኢኻ። ኣበይ ኣለኺ በላ። ኣብ ቤት ኣምላኽ ተይላትካ። እንድሕር ኣብ ካልእ ኣላ ግን ዘሊልካ ውጻእ፣ ኣታ ሕሸካ። ምኽንያቱ ኣብ ቤቱ ጥራይ ኮይንካ ካብ ቤቱ ካብ ገጽካ ናይ ሓጎስ ጽጋብ ኣሎ፣ ካብ የማንካ ድማ ናይ ዘለኣለም ብጽእና ስለ ዝብል፣ እዚ በረኸት እዚ በረኸትካ፣ እዚ ግደ እዚ ግደኻ። ጎይታ ስሙ ዝተባረኸ ይኹን። ሃሌሉያ። እግዚኣብሔር ይመስገን። ንስኻ እውን በዓል ቆቢዕ እግዚኣብሔር ይመስገን። ብሕልፊ ኣብ ዘመን እዚ ካብ ዝሓማምስ ሓሳብን ምኽርን እግዚኣብሔር የውፅእኹም። ካብ ዝጎታትት ሓሳብን ምኽርን የውፅእኹም። ናቱ ጥራይ ብምዃን እግዚኣብሔር ተኽብሩ ህይወት ይሃብኩም። እግዚኣብሔር ኣምላኽ እሙን ይብለካ ኣሎ። ስለዚ ፒ ትመስል ሓንቲ፣ ፒ ትመስል ሓንቲ ሲ ካብኣስ ርሓቕ እብለካ ኣሎ። ፒ ኣይነግረኩምን እየ። ንዑ ግን ኢለ ኣለኹ። ፒ ካብ ትበሃል ነገር ርሓቕ። ኤስ ናብ ትበሃል ስፒሪቹዋል፣ መንፈሳውነት። ሄይ ወዲዮ፣ የስ፣ ሓይሉ መንፈስ ቅዱስ፣ ሓይሊ መንፈስ ቅዱስ። የስ፣ ርኢኻ? ኣትዎ፣ ኣትዎ መንፈስ ኣምላኽ፣ ኣትዎ ብህይወቱ። የስ፣ ኣቕርበለይ በል፣ ኣቕርበለይ፣ ኣቕርበለይ፣ ኣቕርበለይ። ኣብ ህይወቱ እግዚኣብሔር፣ የስ፣ የስ፣ ፋየር ኦፍ ሆሊ ጎስት፣ ፋየር ኦፍ ሆሊ ጎስት፣ ፋየር ኦፍ ሆሊ ጎስት። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ሓግዝዎ፣ ሓግዝዎ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ በልዎ። ሓዊ እስኪ በሉ፣ ሓዊ በሉ፣ ሓዊ በሉ። ካብ ፒ ወፂስ ናብ ኤስ ክኣቱ ከሎ እግዚኣብሔር ይመስገን። ራእይዎ ዘፍ፣ ዘፍ በኢየሱስ ስም፣ ዘፍ በኢየሱስ ስም። ሙሌ ኺዲ። በኢየሱስ ስም ናይ ጸልማት ሓይልታት ተፍርስ ኣለኹ። በኢየሱስ ስም ኣምጹለይ ናብዚ። ብሽም የሱስ ኣፍርሶ ኣለኹ፣ ኣፍርሶ ኣለኹ። ሻምቦ ሻምቦ ኢልኩም። የስ፣ ፋየር ኦፍ ሆሊ ጎስት። ሓዊ እንዳጸዋዕኹም ገጸውዖ። ሓዊ እንዳጸዋዕኹም ኣብቲ እዝኑ ሓዊ፣ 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 ሓዊ። የስ፣ የስ፣ ማእሰርቲ፣ የስ፣ ገመዳት ይበጣጠስ። ማካሻቲ ካርዶና ማሳ ላካርዶሳ ፕራቫድያ። ቀስ ኣልካ፣ ቀስ ኣልካ፣ ቀስ ኣውርዶ፣ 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 ኣውርዶ። ኪድ ካብ ህይወቱ በኢየሱስ ስም። ኪድ ካብ ህይወቱ በኢየሱስ ስም። ኪድ ካብ ህይወቱ በኢየሱስ ስም። ኪድ ካብ ህይወቱ። እቲ መተርኣስ ሕጂ እዩ ዘድሊ። ኪድ ካብ ህይወቱ ብሽም የሱስ ክርስቶስ። ማክራባሳቲ ካላቦር ዴኔሜ ካሳታፓ። መንፈስ ቅዱስ ህይወቱ ሎማዓንቲ፣ ሎሚ እግዚኣብሔር ኢድካ፣ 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 ኢድካ። ቀጽሉ። ዘርግሑ ኣእዳውኩም። ዘርግሑ ኣእዳውኩም። ናይዚ ህይወት እዚ መከራ ከብዝሕ፣ ናይዚ ሰብ እዚ መከራ ከብዝሕ ዝተለኣኸ፣ ሎማዓንቲ ግን እግዚኣብሔር ነጻነቱ እውጅ ኣለኹ። ነጻነቱ ይእውጅ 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 ኣለኹ። ውጻእ ካብ ህይወቱ መርገም። ውጻእ ካብ ህይወቱ መፈጠራ። ውጻእ ካብ ህይወቱ ድግምቲ። ውጻእ። ለይቲ ለይቲ ዝሓንቆ፣ ናብ ምድረ በዳ ናብ በረኻ ዝወስዶ ናይ በረኻ መንፈስ ውጻእ ካብ ህይወቱ በኢየሱስ ስም። ብዓቢ ኣውያት፣ ብዓቢ ኣውያት፣ ብዓቢ ኣውያት፣ ብዓቢ ኣውያት፣ ብዓቢ ኣውያት እንዳወኻ፣ እንዳወኻ ዘመኑ ሕደጎ። ቤቱ ሕደጎ፣ ቤተሰቡ ሕደጎ፣ ዘርኡ ሕደጎ፣ ዘመኑ ከርተት ኣቢሉ ከጥፍኦ፣ ኣብ በረኻ ከትርፎ እየ ዝበለ፣ ውጻእ በኢየሱስ ስም። ኣቃጽልዎ፣ ኣቃጽልዎ፣ ኣቃጽልዎ። ይቃጸል ሕጂ፣ ይቃጸል። ውጻእ በኢየሱስ ስም። ኣንታ መርገም፣ ናይ ጠንቆላ መናፍስቲ፣ ናይ ድግምቲ መናፍስቲ፣ ኪዳኑ የፍርስ ኣለኹ። ይፍረስ፣ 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 ይፍረስ። ውጻእ! ትኸይድ ዲኻ? በል! ውጻእ ካብ ህይወቱ ብሽም የሱስ። ቀጽሉ፣ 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 ቀጽሉ። እቲ ሓዊ፣ እቲ ደቂስዎ ዘሎ ሓዊ፣ እቲ ደቂስዎ ዘሎ ምድሪ ሓዊ፣ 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 ሓዊ። ቀጽል፣ ተቃጸል፣ ተቃጸል። ንደድ፣ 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 ንደድ። ውጻእ፣ ውጻእ። ካብ P ናብ S እኳ እዩ ተመሊሱ። ኣታ ካብ P ናብ S ትምለሱ፣ ተመለሱ። ካብ P ናብ S ትምለሱ፣ ተመለሱ። በኢየሱስ ስም ናይ መርገም ሓይሊ ሎማዓንቲ ሰብረ ኣለኹ። በል። ካብ ልቡ በል፣ ዓው ኢልካ። ካብ ልቡ በል። ካብ ልቡ በል፣ ዓው ኢልካ። ካብ ልቡ በል። ካብ ልቡ በል በኢየሱስ ስም። የስ፣ ኣቃጽሎ፣ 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 ኣቃጽሎ። ሓዊ፣ ሓዊ፣ ሓዊ። በል በኢየሱስ ስም። ካብ ልቡ በል፣ ዓው ኢልካ። ካብ ልቡ በል። በኢየሱስ ስም እዘካ ኣለኹ። ናንታ ናይ ጥንቆላ መናፍስቲ፣ ናይ ድግምቲ ሓይሊ፣ ድቃስ ዘይብሉ፣ ሰላም ዘይብሉ ተሕድሮ። ሎሚ ግን ብሽም የሱስ ክርስቶስ፣ በቲ ዝሰዓረካ፣ በቲ ኣብ መስቀል ዘዋረደካ ኢየሱስ እመጽእ ኣለኹ። ውጻእ ካብ ህይወቱ፣ ውጻእ ካብ ቤቱ። ዘሕርቆ፣ ዘበሳጭዎ፣ ምስ ሰብ ክበኣስ፣ ምስ ሰብ ጥራይ ኣይኮነን፣ ምስ መንደቕ፣ ምስ እምኒ፣ ምስ ዕንጨይቲ ዘባእሶ፣ ምስ ሓጻውን ዘባእሶ። በቃ ሰውነቱ ከምኡ እየ ዝሪኦ። ሎሚ ግን ናይ መወዳእታኻ እዩ። ውጻእ በኢየሱስ ስም። ትወጽእ ዲኻ? ትወጽእ ዲኻ? ትወጽእ ዶ? ይኣኽለካ። ሓዊ እግዚኣብሔር እዩ። ተንበርከኽ፣ ተንበርከኽ። ትኽ ኢልካ ተንበርከኽ። ትኽ ኢልካ ተንበርከኽ። ብሽም የሱስ እዘካ ኣለኹ። ትኽ፣ ትኽ፣ ትኽ ኢልካ ተንበርከኽ። ተንበርከኽ። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ተንበርከኽ። ትኽ ኢልካ ተንበርከኽ። ብሽም የሱስ እዘካ ኣለኹ። ናብ ኣእምሮ ከይትመልሶ ተንበርከኽ። ቀጽል፣ ቀጽል፣ ተንበርከኽ። ትኽ ኢልካ። ቀጽል፣ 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 ቀጽል። የስ፣ የስ፣ ኣትዩ፣ ኣትዩ፣ ኣትዩ። ተንበርከኽ። ቀጽል፣ ቀጽል። ተንበርከኽ፣ ተንበርከኽ። ጂሰስ ሪፓራ ሻካርዶስ። ኣትዩ ሓዊ፣ ኣትዩ ሓዊ፣ ኣትዩ ሓዊ። ትኽ ኢልካ ተንበርከኽ። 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 ቀጽል፣ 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 ቀጽል። ሽም ናይ የሱስ ይሕዝካ። ኢድካ እንድሕር። የስ። ተንበርከኽ። ከይትጎድኦ ተንበርከኽ። ከይጎዳእኻ ተንበርከኽ። ከይጎዳእኻ ተንበርከኽ። ተንበርከኽ። ቀጽል። ቀጽል፣ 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 ቀጽል። ከይትጎድኦ፣ ከይትጎድኦ፣ ከይትጎድኦ። ተንበርከኽ። ትኽ፣ ትኽ ኢልካ። ትኽ። ናዝሬቱ በኢየሱስ ቀጽል፣ ስም። ቀጽል። እሳት። ትኽ፣ ትኽ፣ ትኽ። እሳት። ትኽ። እሳት። ፋየር። እሳት። ኢድካ ንድሕሪት እሰሮ። ኢየሱስ። ኢድካ ንድሕሪት እሰሮ። ኢየሱስ። እሳት። ንድሕሪት። እሳት። እሳት። ትኽ ኢልካ ሕጂ። እሳት። ካብ ልቡ በል። እሳት። በኢየሱስ። ፋየር። ካብ ልቡ በል። ፋየር። እሳት። በኢየሱስ። ካብ ልቡ በል። እሳት። ካብ ልቡ በል። እሳት። ካብ ኣእምሮኡ። እሳት። ካብ ኣእምሮኡ በል። ኢየሱስ። ካብ ኣእምሮኡ በል በኢየሱስ። በኢየሱስ ስም። ካብ ኣእምሮኡ። እሳት። በል በኢየሱስ። እሳት። ካብ ኣእምሮኡ። እሳት። እሳት። ጌታ በኢየሱስ ክርስቶስ። ካብ ኩሉ ኣካላቱ ሓዲግናዮ። እሳት በኢየሱስ። ኣይንመለስን ኢና። ተተመሊስና ሓዊ እግዚኣብሔር እሳት። የቃጽለና። እሳት። በል ሰለስተ ሳዕ ኢኻ ውጣ። ባባ፣ ባባ። ውጣ በኢየሱስ ስም። ባባ። ውጣ በጌታ በኢየሱስ ስም። ባባ። እሳት። እሳት። ቀጥል ሰለስተ ሳዕ። ውጣ በጌታ በኢየሱስ። ህይወቱ ከተበላሹ ነፍሰ ቀታሊ። ኪዳው ኢኻ ሰለስተ ሳዕ። ባባውያ። በል ጀምር። ጀምር። ሓደ። ናይ መወዳእታ። ሽድ በኢየሱስ ክርስቶስ። ኢየሱስ። ኣሰራርሓኻ ፍሉይ ፍሉይ። ኣሰራርሓኻ ፍሉይ። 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 የለን ከማኻ ዝበለ ኣምላኽ። የለን ከማኻ ዝበለ ንጉስ። የለን ከማኻ ዝበለ ሓያል። የለን ከማኻ ዝበለ ስልጡን። ብጣዕሚ። የለን፣ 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 የለን። ቤታ ተበሉኻ ደቂ ሳላ ትብሎም። ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ዘይከም ናይ ሰብ ፍሉይ ቋንቋኻ። ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ናይ ሰብ መወዳእታ ናትካ መጀመርታ። ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ኣሰራርሓኻ ፍሉይ ፍሉይ፣ ኣሰራርሓኻ በሎ፣ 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 በሎ። ኣሰራርሓኻ ፍሉይ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ ፍሉይ፣ ኣሰራርሓኻ ፍሉይ። ኣሜን፣ ኣሜን። ኣሰራርሓኻ ፍሉይ ፍሉይ፣ ኣሰራርሓኻ ፍሉይ። ናይ መወዳእታ። የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ስልጡን፣ የለን ከማኻ ዝበለ ሓያል፣ የለን ከማኻ ዝበለ ስልጡን። የለን፣ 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 እስኪ ብእልልታ። የለን፣ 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 የለን። ነዚ ጎይታ ዘኽብር ሃብዎ። እንታይ ኢኺ? ክብሪ ንኣምላኽ ሃብዎ። ኣሜን። ከሐጎሰኪ። ሓጎስ ኩልና፣ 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 ሓጎስ ኩልና። ኢየሱስ። እዚ ሰብ እዚ ናይ ጎይታን ንጎይታን ጥራይ እዩ። ኣሜን፣ ኣሜን። ካብ ዘመን ኩሉ ንጎይታ ሓዚእና። ተስእ፣ ተስእ ብሩኽ፣ ተስእ። ሃሌሉያ። ሓጎስ ኩልና፣ ሓጎስ ኩልና። እስከ ራእይን እስከ። የሱስ ከይፈለጠ እንድዩ ዝኸዶ ዝነበረ መንገድታትን ኣካይዳታትን ከይተረድኦ። ጎይታ ግን ሕጂ ነዚ ቤት እዚ መሊሰዮ። ኣብ ቤትኩም ከኣ ሕጉሳት፣ ቤትኩም ከኣ ብሰላም ክመልኦ ፈቲነ። ካብ ሕጂ ቁጸሪ። ሓደ በልለይ፣ ክልተ በልለይ፣ ሰለስተ በልለይ፣ ኣርባዕተ ብምርጫኺ። ኣርባዕተ በልለይ፣ ኣርባዕተ፣ ኣርባዕተ ብምርጫ። ክብሪ ንኣምላኽ ይኹን። ንስኻ ጥራይ ክበር ኣብ ህይወተይ፣ ኦ፣ ክበር ኣብ ህይወተይ፣ ክበር ኣብ ህይወተይ። የሱሰይ ጥራይ ክበር። ሩት፣ ክበር ኣብ ህይወተይ፣ ክበር ኣብ ህይወተይ። ኣምላኸይ ጥራይ ክበር ኣብ ህይወተይ። የሱስ ጎይታ እዩ። ክበር ኣብ ህይወተይ። ደጊም ንርእሰይ ኣይነብርን፣ ዝብረት ይትረፈኒ፣ ሓላፊት እያ ዓለም። ደጊም ንርእሰይ ኣይነብርን፣ ኩሉ ይትረፈኒ፣ ሓላፊት እያ ዓለም። እግዚኣብሔር እሙን ኣምላኽ እዩ። ኣብ ዘለኹም እስኪ ኮፍ በሉ ብኽብረትኩም፣ ጎይታ ባረኽኩም። ዋው፣ እናጸበቐ። እወ፣ ንሐጉሰኩም ወዲኤ ኣለኹ። ንሐጉሰኩምስ ወዲኤ ኣለኹ። ምኽንያቱ ሰዓትኩም ከመይ እዩ? ደሓን ድዩ? 8፣ እወ፣ ይኣኽለኒ። ምእታን ኣብዚ ደስ ድብል ቦዳ ቦዳ የለን ምሽ? ኡበር እዩ ደሎ ምሽ? ቦዳ ቦዳ ኣለዋ ድየ? ኦ፣ ግን ብዙሓት በቃ ከምዚ ከሽከሽ ሒዝኩም እየ ዝርእየኩም እኮ። ኣተሓሸኩም። ማማ እንኳዕ ሓጎሰኪ። እወ፣ ኣሰይ። እትብሰርሉ ነገር ኣሎ። ትብሰረሉ። ጎይታ ይባረኽ። እትብሰረሉ። ብስራት ዝእወጀሉ። ጎይታ ስሙ ይባረኽ። በቃ ሓይላ ክሕድስ እየ ጸዊዐያ ኢሉ። ተስፋኣ ከለምልም እየ ጸዊዐያ ኢሉ። እግዚኣብሔር ይመስገን። እንኳዕ ሓጎሰኪ ማሚና። ተባረኺ፣ ተባረኺ። ጎይታ ኢየሱስ ስሙ ይባረኽ። ኣምላኸ ተመስገን። ጎይታ የሱስ በሊ እስኪ ማሚና። ኣመስግነካ ኣለኹ። ስለቲ ዝሃብካኒ ዘመን ኩሉ ተመስገን። ስለቲ ዝሃብካኒ ሓጎስ ኩሉ ተመስገን። ጎይታ የሱስ፣ ንስኻ ኣምላኸይን ጎይታይን ኢኻ። ኣብ ዙፋን ልበይ ሸይመካ እየ። ኣነ ናትካ እየ። ኣሜን። ናቱ ኢኺ ብሓቂ። ኢየሱስ ጎይታ እዩ። ኣብ ህይወትኪ ዘመንኪ ኩሉ ባሪኽዎ እዩ። ኣሜን። ስለዚ ኣብዚ ቅንያት ግዜ፣ ኣብዚ ቀረባ ግዜ ግን ጎይታ ብብስራት፣ ብዓወት፣ ብሓጎስ እትብሰርሉ ነገር ስለ ዘሎ ጎይታ ይባረክ። ስለዚ እልል፣ ሓግዝዋ፣ ሓግዝዋ፣ እልል ኢላ ሓግዝዋ። ኢየሱስ ጎይታ እዩ። እልል፣ እስኺ እስኪ ናትኪ እልል፣ እስኪ እልል በሊ፣ እስኺ እልል እስኪ በሊ። ኦ፣ እዚኣ ማለት እዩ። እስኺ፣ እስኪ ኣምፅያ ናይ ኩናማ ዲኺ እስኺ፣ እስኪ መን እያ ናይ ኩናማ እልል ዝበለት ኣብዚ? በል እስኪ፣ ኦ። ኢየሱስ ጎይታ። ቀጥሉ እስኪ፣ ቀድስዎ በልዎ። ኣሜን። ወስኹሉ። በቃ ብእልልታ ክወፂኺ ኢኺ። ናይ እልልታ ዘመን ክመጽእ እዩ። ናይ ሓጎስ ዘመን ክመጽእ እዩ። ጎይታ ስሙ ይባረክ። እልልታ ዝፈልጥ ህዝቢ ምስጉን እዩ። ጎይታ ይባረክ። ኣብ ድንኳን ጻድቃን ድምፂ እልልታን ምድሓንን ኣሎ። ድምፂ እልልታን። ስለዚ እልልታ እንድሕር መጺኡ ምስኡ እንታይ ኣሎ? ምድሓን ኣሎ። ስለዚ እግዚኣብሔር ይባረክ። እንኳዕ ሓጎሰኪ፣ ጎይታ ባረኽኪ። እግዚኣብሔር ይመስገን፣ ስሙ ይባረክ። እስኪ ነዚ ጎይታ እዚ እልልታ፣ እልልታ። ኖ፣ ቀይርያ፣ ቀይርያ። ቸንጅ። ክብሪ ሃቦ ነዚ ኣምላኽ እዚ። እግዚኣብሔር ይባረክ። እግዚኣብሔር ይመስገን። ሃሌሉያ። እዚ ክንጽልየሉ እንዲና ዳሕራይ ግን ክትሓዝ ዘለዎ እዩ። እግዚኣብሔር ይመስገን። ሩት ከ? እወ፣ እቲ መንእሰይቲ ኸ? ኤገይን እዚ ሕንጻጽ ሕንጻጽ ዝገበረ ሓወይ እውን ጎይታ ይባረክ። ጥብቕ በል እስኪ ከም ሩት። እወ፣ ጥብቕ በል እሞ፣ ምኽንያቱ ኦልሞስት 40፣ እዚ ኣብዚ ሕንጻጽ ሕንጻጽ እዚ ሸራጥ ሸራጥ፣ እወ፣ እስኻ ማለት እዩ ነዊሕ። ስለዚ ሲ በቃ እግዚኣብሔር ይመስገን፣ ናብቲ ክትጠብቆ ዝግባኣካ ጠቢቕካ፣ ካብቲ ክትርሕቆ ዝግባኣካ ክትርሕቕ ኢኻ። ስለዚ ናብቲ ክትጠብቆ ዝግባኣካ ተደይ ቀሪብካ፣ እንድሕር ዘይጠቢቕካ ግን እቲ ክስሕበካ ግድን ስለ ዝኾነ፣ ስለዚ ሎሚ እግዚኣብሔር ኣምላኽ በቲ ዘሎ መሳምር ብምሉኡ ተበጣጢሱ እዩ። በቃ እቲ ፍላጻታት ብምሉኡ ብጥስጥስ ኢሉ እዩ። ኔትወርኩ ከማን፣ ኔትወርክ እየ ዝርኢ ነይረ። እግዚኣብሔር ኔትወርክ እዚ ናይ በቃ ኦሪጂናል፣ እዚ ኦሪጂናል ኔትወርክ። እግዚኣብሔር ግን እቲ ኔትወርክ ብምሉኡ ብጥስጥስ ኣቢልልካ እዩ። ናብ ጎይታን ናብ ማሕበርን ናብ ቤት ኣምላኽን ከኣ ጠብቕ። ጎይታ ብርኽ ኣብልኩም። እግዚኣብሔር ይመስገን። ደሓን ደቅስ ቁርብት። ስለዚ ጎይታ ባረኽኩም። ጽባሕ ክንቅጽል ኢና። መጽሓፈ ሩት ምዕራፍ 2፣ ምዕራፍ 1ን ምዕራፍ 2ን ምዕራፍ 3ን ኣንቢብኩም ምጹ ኢኹም። ኣሜን። ክንደየትኩም ተባሪኽኩም ኣለኹም? ሓደ ነገር ክነግረኩም። ኣብ መጽሓፍ ሩት ማርያም፣ እዚኣ ሩት ኣላ ምሽ? ሩት ከኣ ካበይ ኢለኩም እየ? ዘርኢ ሃረግ ናይ ኢየሱስ። ከመይ ኢላ እያ ኣትያ? ብምምላስ፣ ብቆራጽ ውሳነ፣ ብምጥባቕ። ኢየሱስ ጎይታ እዩ። ሕጂ ድማ ኣብ ህይወትና ዝኸውን ክንርኢ ኢና። ጎይታ ባረኽኩም፣ በርትዑ። እግዚኣብሔር ብርኽ ኣብልኩም። ፓስተር፣ ግዜ ከይወስደኩም፣ በዛ ረስነተይ ክውስኽ እየ። ይሓድር እየ። እወ። ኢየሱስ ጎይታ። ዎ፣ ክባርኾ፣ ጎይታ ይባረኽ። ንዕበሉ ተባረኹ። ትንቢታዊ ዝኾነ በረኸት። ሃሌሉያ። እንኳዕ ሓጎሰኪ ከኣ እስኺ። ኢየሱስ ጎይታ እዩ። እስኪ ነቲ ጥቓኹም ደሎ እንኳዕ ሓጎሰካ ደይ ትብሎ? እንታይ በቃ። ሓጎስ ኩልና፣ ሓጎስ ኩልና፣ ሓጎስ ኩልና፣ ኣሁ፣ ሓጎስ ኩልና። ንበረኸት ኣእዳውኩም ኣልዕሉ በሉ። ተሲእኩም እግዚኣብሔር ይመስገን። ጎይታ ህዝብኻ ሎሚ ድማ ክትባርኽ፣ ጸጋኻ ከተብዝሕ፣ ኣብ ልዕሊኡ በቲ እተዛረብካዮ ቃል ንእውጅ ኣለና። እግዚኣብሔር ይባርኽኩምን እግዚኣብሔር ይሓልኹምን። እግዚኣብሔር ገጹ የብርሃልኩም፣ እግዚኣብሔር ጸጋ ኸኣ ይሃብኩም። እግዚኣብሔር ገጹ ናባኹም ይመልስ፣ እግዚኣብሔር ሰላሙ ድማ ይሃብኩም። ካብ ቤት እግዚኣብሔር ብስም እግዚኣብሔር ብሩኻት ኢኹም። ብምውጻእኩም ብሩኻት ኢኹም፣ ብምእታውኩም ብሩኻት ኢኹም። ብሽም የሱስ ኣሽሓ ኣእላፍ ኩኑ። ዘርእኹም ድማ ደገ ጸላእቲ ይውረስ። ዝተንከፍኩሞ ዘበለ ኩሉ ብሩኽ ይኹን። ንስኻትኩም ብሩኻት፣ ቤተሰብኩም፣ ቤትኩምን ብሩኻት፣ ውሉድኩም ብሩኻት እዮም። በኢየሱስ ስም ካብ ቤት እግዚኣብሔር ብስም እግዚኣብሔር ንባርኸኩም ኣለና። ኣመንቲ ኸኣ እንታይ ይብሉ? ኣሜን ኣሜን ከኣ ይኹነልኩም። ተባረኹ። ኣብ ዘለኹሞ ኮፍ በሉ። ኣቑሑትኩም ከይትርስዑ። ምናልባት ክትነጥሩ ክትብሉ ዘነጠረ ሳንቲም ተሎ፣ መፍትሕ ተሎ ኣልዕሉ። ናብ ፓስተር ከሕልፈኩም። ተባረኹ። እሺ፣ እግዚኣብሔር ይባርኩም። ጽባሕ ሰዓት 4፣ ናይ ጽባሕ ሰዓት 4 እያ ትጅመር። እግዚኣብሔር ይባርኩም። ተባረኹ። ብሰላም ብደሓን ኪዱ።